كما أجتكر بفرات بسماء بلايل وبمر بتايتا أملك جيورجيس بسماء مكاتيوبسا وجسسين تعبني كما سنكتا ጊዮርጊስ ቅረብ ለምህረት ወለተሳእሎት ተወከፍ ወትረ ጸሎተነ ወቃለ ጽራህነ ኩሎ እስመ ልበ አምላክ ወሩሃ ምን ኪስየት በእንተ ኩሉ ዘገበርኪ ሊተ ማርያም ሰናይ ዘተገረ በረተ ሶስታከቢ ዘዚአየ ኃጢአት ሚሃሌው ኩራተሳተ ድንግል ወድንግል በስጋኪ እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ በስብከ ኦ ምልዕተ ጸጋ እግዚአብሔር ምስለኪ كم بحدش نملك مرت لمنو لنا أبراهام نجسات كوجم كواجم كل دردا خيو إيسا كم حرز دردا خيو يعقوب كم مجد زمرح خيو أبتحور زقم الله أبراهيم تترى خيو يسوع وجر بعد زق خيو እግዚአብሔር አምላክና ኢኻ ዛኢበይኮ ለዮሴፍ በብሔር ባይት እግዚአብሔር አምላክን ሰማያት ነበር አቡነ ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከምድር ምድር ይኩን ዕለት ምግብና ለማህበርና እናንስ በደሉና በደሉን ከምታደግናለን በደልና አሳና ደገልና ከክፉ አድነና ወደ ፈተና አይቴቶና መንግሥትን ኃይልን ክብርን ዘላለም ናት አሜን። ኦ ዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኩ ልናፈ ድንግሊት ስጋኮን ድንግሊት አደ እግዚአብሔር ጸባኦት ጐይታ ሰራዊት ሰላም ለክልኹም ስፈይካዋን ስብርብቴል ረከርስኹም ብሩክዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናፈቶ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። እወ ጐይታናን መድኃኒትና መርከብ መራሕኾንካ ዘሳገርካዮ ዳንኤል ካብ ኣባና ብሽቲ ሶስና ካብ ዝረበናት ሙሴ ምስ ዓብዪ ረድኤት ዝለኣካዮ ንህዝብኻ ድማ መዓልቲ ብደመና ብለለይቲ ካብ ብርሃን ዝመራሕካዮ ኣብ ልዕሊ ነቢያት ተዛረብካ ኣብ ልዕሊ ሃዋርያት ድማ ብሓደ ቤት ተኣኪቦም ከለዉ ፀጋኻ ዘርአኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ብቋንቋ ኩሉ ኣህጉራት ከዓ ተዛረቡ። ኦ ሰማይ ምድሪ ዝፈጠርካ እቲ መንፈስ ዝስደደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባርኽ ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ዘለካ ለምን ኩሉ ሰዓት ንዘለዓለም ዓለም ይእዝየኒ ወዘልፈኒ ወለዓለም ዓለም አሜን።
ናሰበኮነ ወዲ ስቤት አምር ሀምዘማ ለመጸዋት ንጉስ ለትነብሩ ተንሶ ወለታረሙ አውሶ ማርያ መሃ በቃለ ስብሐት ጸውዑ ተአምረ ድንግል ከመ ትስምዑ ለቅድስት ድንግል መርዓተ አብ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም መድኃኔ ኩሉ ዓለም ኑንስግድ ወንግነይ ላቲ ኑንትፈሳ ወንታሰይ ባቲ እስመ አምላኬቴ ድንግልናቲሃ ክልኤቴ ዛቴ ኤቴ ትንቢቶም ለነቢያት ንጉሠ ስብከቶም ለሐዋርያት እሞሙ ለሰማዕት ወኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ። ኦ
መሐረነ ክርስቶስ መሐረነ ክርስቶስ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበ በእንተ ማርያም እምከ መሐሪ ስረይ ለነ እግዚኦ ምሕረትከ በላዕሌነ እግዚኦ ማተከ
እግዚኦ ክርስቲያን እግዚኦ ነሳጣን ወርቲከ ዋይማቲከ ክብሎም ክርስቶሳውያን ነሳቡነ አንቶኒዮስ እግዚኦ ጳጳሳቲነ መቃርዮስ ወሲኖዳ እግዚኦ ሀገሪትነ ኤርትራ እግዚኦ ሰላም መድኃኒዓለም ወደ ተወሳይናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና በረኸታት ጌና ቅድስት ድንግል ማርያም ክፈለልና ብመላእክትኻ ሓልወና ንብሳታ ግርቲካ ማቲከ ናሆም ተክለ እግዚእ ኃይለ ማርያም ብርሃነ መስቀል ተስፋ ስላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይ ነፍስ ሁሎም ሰማዕታተ ኤርትራ ናይ ነፍስ ዕረፍቲ ሃበለና ሃበና ሕዙናና ጻናን ሓልና ብሰማያት ትነብር ኣባና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ሃበና ንዓና ዝበደሉና በደሉን ከም ዝሓደግና በደልና ንእሳና ንበደሉ ካብ ክፉ ኣድሕነና እምበረ ፈተና ይትውክለና ንግሥትን ሓይልን ክብርን ዘለዓለም ናትካ ይመ ወዝቴ ማርያም ብናይ ቅዱስ ገብርኤል መላው ሰላምታ ሰላም ለክም ሕሊና ከደንግል ኢለይ ብስጋኹም ድንግል እንደ እግዚአብሔር ጽባኦት ጌታ ሰራዊት ሰላም ለክሉ እስሬ ካብ ኣንስቲ ብረክቲ ኢለይ ፍረከር ጽኹም ግሪ ኦ ምልዕተ ጸጋ እግዚአብሔር ምሳኽሪ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍርቲ ወድኸ ኢየሱስ ክርስቶስ ምንታና ምሕረት ለምነልና አሜን። ተስሃልከ እግዚኦ ምድረከ ሂሩቱ በላዕሌነ ሰርዓለነ ሰንበተ ለዕረፍተ ዚአነ ወሰላም ወሚጥማተከ ምኔነ ለከ ሃሌሉያ
ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ንጉሠ መስቀሉ ወአብጥር ኔቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወጥረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ሐረነ ዘነገሮሙ ዲነ ወአምላክነ እምላነ ኢየሱስ ክርስቶስ እንድኅረ ትንሣኤሁ እሙታን እምቅድመ ዕርገቱ ሰሰማይ ሳልዎ ምሕረቱ የሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ
ክርስቶስ بنبيات والناس كان أو أملاك على غاية ذكر كان سلزوا بيتنا إحنا بورتك نعاقنا أملاكنا بنودسم بزي مقراص كل ساعة كان مسكين برانا والناس بقول نعاقي ودس اللو
ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስና ዘለኣለም መንግስቲ ራዚ ምስጋና ዝንሳልሳ ግዜ ከኣብና ነቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ ኩሉ ነብሰሮ ኩሎም ነብሳት ጻድቃን ባኻ ጸኒዖም ነብሩ መናፍስ ዘምጽኦም ማሕፅማ በላት ካባና ዘዳኻ ቃልጥባት ወደ ቢኦ ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድኻን ዘለዎ ፀጉ መበይ ዝኾንካና ንስኻኻ ነቶም ባሕሪ ጭነቑ ተድሕን ነቶም ምድረ በዳ ዘሎ ካብ ጸጋኻ ትኸውን ነቶም ኣብ ጽማ ስር ዘሎ ካምሳቶም ትነብር ካብ ማእሰርቲ መዝበታኻና ንመሳኺን ዝበኺኑ ዝናዞር ነቶም ጻኑን መው ድማ ብመስቀል ዝብጀኦም ነቶም ኣብኡ ተወከልና ኩሉ መዓት ካባና ዝመልስ እንደርቕ ንስኻኻ ኦ ጐይታ ነቢያትን ሃዋርያትን ብሕጎን ዘመስግንኻ ንዓኻ ንውድስን ነመስግነካና ኣለና እማደር ህይወት ምንቲ ከንዕርፍ ባኻ ኣሚንና ፍቓድካ እናገበርና ትእዛዝካ ከም እንመላለስ ግበረና ጐይታ ንኩሉ ንኣሽቱን ንዓበይትን መማሓደሩ ንህዝቡን ንጓሳን ንመጓሲኦም መምሕረትካ ሓልፉ ኦ ጐይታናን ኣምላኽና እምበር መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎማን ኩሉ ሰዓን ንውሉድ ወለደን ዘይውዳን ዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ ለዓለም ዓለም ጸጋ ዘእግዚአብሔር ያሃሉ ምስለ ኩልክም ምስለ መንፈስ ሰብሖ ለአምላክ ርቱ هلنا لبك ዘበሰማያት አቡነ ዘበሰማያት ጋባነ እግዚኦ ውስተ መንሱት እግዚአብሔር አብ ወአብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉም ዝሕሉ ካብቲ እንትጀምር ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍኻ ገዝብ ካብ መዕንቀፍ ጸልማ ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባኻና ኣመን ካብ ማእሰርቲ ፈትሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይጽናን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝመርምር ከይለመናዮ ዘልየልና ፈሪጡ ፍቓዱ ይበና ብዘይ ምጥርጣር ክንፅዎ ከለና ሰምዓና ዘይምርመር ብርሃን ብሰራዊት ሰማያት እዩ
أيتام حد من ذنوب كان ملاك مسجانا مال السماء أو بيتان لمن كلنا سمعنا نعخان مسكين نعخان ودسين نعخان باركنا لنا بآخر ما كنت سنب من ذي قارس كلها بنا أو بيتان إحنا بارد كان مسكين كلنا نعورات برهان نحن كاسات قرين لن سامات منسي بحمام تتحزن محوي نسامامات وصفن كايوم ما زلفون سلمات كاسقايو برهان فتر زي عرب صحي زي تفمراتي كل سعب كل سان زبر صحي بمد فتام كل سلمات عالم فتر يسبن برهان توليد كان كل تقلت كان نفس ملس كان سرا كان كل ما ببزل يقدم كحل كان ملعت فتر كان أبا كل جيس عالم نمدرس فتر كان سرا زي الوطنات كان نتاب كان بوها ما سرت ما تكون سعر قبر كان كابسم راح تكون نتام باخذ عن كن علنا ذهب كان سرا كان كل حل سلام من بس من رد صاب كان زي بتاعكم فتر ما مساب بها فقر قبر كان أما أخذناهم كان معرك كان أوبيتا نتم دل من غاسم عيم أوبيتا إزم إن لمن كانين كسس أبغى زي خصيصة بالعلي صلاة دعوت هبنا كم ثلاث صلاة كم حلو زي قرط ثلاث هبنا أوزل أنا مسمع نبلت أنا زهتمات كاتقبل بحاتيات بالرسولة كانسه نعيا شعلب بنتفاعات ملاس أبيض ناصر تندلو عدهن أوبيتا من أملاخنا بروح من قسنات كائما كلنا تسقعوا فنانا اسم لك ابيئو أملاكنا من قس برو نسرت أباتن عقب ألبابنا عيبنا نزبرا غلنا صلمات هلنا نو أرحيك كابنات كايم رزق للكمان سراغا نتنتفاتو فين يتسر مسقلو دخاد حنكايو بزيت أبك عدس كاد ذات كاد ما سحتتات فين تتفر اللقايب متو دخان تبجا خايو وقيتا من تزن احنا برد كان مسكنك كان لنا باقديتم ماليتم كل ساعة مسكون خانة كل مسكانة يقدم ساقات نورينات كقلنات كم هرنات كتوبنات كم صحن لاكايها عليهم كيدا بترم ساقال وزغنا قوة بار سبن مدحم سقات تقل سقال كبار طاتيات حراز وسعنا ودهم بوركان قويتنا يسكر الساسيو سلازا قويتنا احنا ورد كان ود سكال لنا نود
ነፍስ ትሖታ ዝርእን ጭንቕ መንፈስ ሰለ ዘይበለነቶም ተሰሉ ዝቕበሎም ዝረደሙ ነተመረድ ረጋሕትያቶ ሃይቶም ሰቐይ መድኃኒ ጥምያት ዝሓልን ግፋዓት ዝበቀለሎም ዓርክመናን ጻድቃን ዝምስክረሎም ንንጽሕን መደሪኦም ብጽድቅን ዝጽውዕዎ ሰማይ መበለት ቀዳን ዘኽተማት ዝኣልነት ኣምራ ብዝጋና እምነትን ጓዕ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መራዘት ኦ ጐይታ ከዕረፍና ኩሉ ሰዓና ኻልና ወደስና ብኣምሳል መንግሥትኻ ብልባትና ንፈልጥ ኣለና ባኻም ትቕር ወድኻን ጐይታና ኢየሱስ ብምስጋናን ጽንዓቱን ዘለካ ንዘለዓለም ዓለም በእንቲ ኢየሱስ ዘባቱ ለከ ስብሐት ወኢሕዝን ለዓለመ بماريام ولادت لمننا حر أملاك محرمنا يقرب على أملاك يقرب لنا صلاتنا على منانا صومنا كل أملاكنا تقبل لنا عدوة وسعينا خبرنا تنسى غدنا ودحانا سلاما بصحنا نتوما بحمام زلو بصلوات ذكرنا زورنا أسمعتهم نفلتم دي نفلتم نسحاقنا كلهم تفلتم يخمو فوسا محرتك على أفضلهم نيات نسعلنا رقعات كدلنا سرات فتحلنا وفرود دحن يتولنا زقشو دحن ملسلنا ولدنا أيام كلهم باريك قديس كانت كاقر كعبيلنا نعنا دم أملاقنا كم محرد كمبر لنا يتغيدنا ودسا مودعتو انت تصبق أيمو مودعتا كلنا دم أتصبق لنا نفساتا أكبر تكو عماتك نهوم تكلك زي هاي لماريام برهان مسكال تصفى سلاسي تصفى ميكايل ولتاي بانت ولتصيان اسكال مريم اسكال وين نفس كلهم سمعتها تيرترانا نفس قربتها بلنا زونا نصانا نعلنا بركات دينا قدس رنجل مريم كفلنا بسمايات تنبرا بونا سمكاي قدس منغستات تنسى فاركام تاب سماي كمرنا تريكو نعلت مكبنا لما هبلنا نانا ودلنا بدلنكم تحرقنا بدلنا عسانا دقلنا رب فادحنا ننبر فتنا يتتولنا من قسم حيلين كبر نزل عالمنا تكايما امين وزتي مريم ناي قدس جبريل ملا سلام تا سلام لكلهم حلنا قد انقلي في بسقاهم انقلي ديزا بير صلوات ويتا سراوي سلام لكلهم مسفيكا وان السبرب تيفي ركرسهم روحي ام تسقى يا بير مسافي اوفستي دسبلكي اتياتنا صلينا في الطول دخي يسوع كريستوس منتانا حرات لنا امين Sawanan kongana لازولد እግዚኦ
ወይሰርህ ለነ ተግባረ እደዊነ እግዚአብሔር አምላክነ ላዕሌነ ስብሐት ለዓለም ወለዓለመ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከአቦ ለንጉሥ ስብሐቲሁ ኩሎ ጊዜ ላይኩን
ምስኪናኒከ ለደቂቀ ምስኪናኒከ ለደቂቀ ምስኪናኒከ
كم بحدش كل زحجيا به رب قويتنا مدحنا يسكر صوت ضمنا لنا نحاطي تسلا زحلونا نمسكن لنا كاب سلماتنا برهان كاب تفاتنا بهوات كاب دنقرنا نافت صنفتات بصحنا يوم لمعات الماء بكل سلام طعنا نكحلونا ويسرزو بهايل ملائكتهم زلا كل قبر بركات شيطان بطوم زي أبهر أملاكنا سمايات تنقربونا سمكان كدس مسترات فالكاهم تاب سماي كم الماضي نالت مقبنا لما ناس بدلهم كم زحدقنا لهم بدلنا ناسنا كفاد حنا ننبر فتنا يتفون من قستين حيين كبر نزل على المتكاين وزتي مريم بني قدس قبريل ملا سلامتا سلام لكم لهلنا فدنقلقي سقاقون دنقلقي أدي جابير تباور ويتا سراوي سلام لكم إسري كابان السبرم تيغي فركرسهم بروي وملتا تسقى جابير مساقي وفصيتي داسي بلكي حتياتنا سريلنا نفتو ودقي يسوس كرسوس ننتانا حرات لمن لنا آمين ونقول التحز قويتا نحط ديتي زحلقنا نسقاي خمم لمعات الماء بكل سلام بدحانين كمنو القبرنا ونقول التحز قويتا روح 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 مرحبا مرحبا الأكاس لنا كما يتقرها ربلنا كم بزمحرات كادما بس أنا دمسس كوانا نحدك هاب صقها وصنفلي ناي تكبر من تأتي قبل لنا تسمي عبسم كالك ربلنا ناي تحدقنا أبكرني خان أبكرني كرسوس ودخان مقوس كن ركبابنا مسؤول منفذ كل سن مسقانا صنعات بؤذر لك من كل سعن نزل عالم عالمي ولا أعلم صحيح
ውስተ ዕረፍትየ ዘይትስወር አምላኽኻ ንስምካ ከመስግኖም ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንቃሕርሩ ኣለዉ ዘፈጠርከ ለስምከ ይሴብሑ ወያእኩቱ እግዚአብሔር አምላክን ሰማያት አቡነ ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ወበምድር ይኩን በለነ በደለና በደሎም ከምዝሓደግና በደልና ነፍስና ይበደልና ከክፉ አድኅነና ፈተና ይቅርበልና መንግሥትን ኃይልን ክብርን ዘላለሙ ወእግዝእትየ ማርያም ቅድስት ገብርኤል ሰላምታ ሰላም ለክልኹ
ኢየሱስ ክርስቶስ ምንታና ምህረት ለምንልና አሜን። አምላኽና አምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓትሮ ቤተ መቕደስካ ካባኻ ስርየትን ህይወትን ክልምኑ ፃምዮም ዝመፁ ሰብቱና ንፅምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ጉሪ ሓጢኣቶም ኣይትጠምት ንስኾኦም ተቐበል ጸሎቶም ከም ጥዑም መዓዛ ኣብ ቅድሜኻ ይብፃሕ ወጎይትናን ኣምላኽና እንትርኢ እምበር ኣይትርእን ኢኻ እኮ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ምስኡ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዝየኒ ዘልፈኒ ወለዓለም ዓለም አሜን። መኑ ውእቱ ገብርኄር ወመኒ ዘይረድኦ እግዚኦ በምድባረ ሰናይ ወይሰይሞ ዲበ ኩሉ ንዋዩ ካበ ይቤሎ እግዚአብሔር ገብርኄር ወመኒ ዘበውሁድ ነኮንከ ዲበ ብዙኅ ሰይመከ ውስተ ፍስሓሁ ለእግዚእከ ኩሉ ነዋዩ ካይበ ይቤሎ እግዚአብሔር ገብርኄር ወመኒ ዘበውሁድ ነኮንከ ዲበ ብዙኅ ሰይመከ ውስተ ፍስሓሁ ለእግዚእከ ሃሌሉያ ሃሌሉያ
ሃሌሉያ ሃሌሉያ መኑ ውእቱ ገብርኄር ወምእመን ዘይረክቦ እግዚኦ በምግባር ሰናይ ወይሰይሞ ዲበ ኩሉ ንዋዩ ሃሌሉያ ሃሌሉያ ዘይረክቦ እግዚኦ በምግባረ ሰናይ ወይሰይሞ ዲበ ኩሉ ነዋዩ ካዕበ ይቤሎ እግዚአብሔር ገብርኄር ወምእመን ዘበውእድ ምእመነ ኮንከ ዲበ ብዙኅ ሰይመከ ውስተ ፍስሓሁ ለእግዚእከ
ፈውስ ስልጣን በቱ እግዚአብሔር አምላክን እግዚአብሔር ዘኩሎ ትዝ ምስለከውን አስተውቋከ ለድውያን አሃው ህወተ ሎሙ ጾም መንፈሰ ደዌ ሰዓር ኩሎ ደዌ ወኩሎ ሕማም ላዕሌሆሙ አዕልፍ ፍጡነ ይርከበነ ሳይልከ እግዚኦ እግዚኦ ተሳሃለነ መፈውሰ ነፍስ ወመፈውሰ ሥጋ ህዋጽያ አንተ ለኩሉ ዘሥጋ ወእለ እምኀበ መናፍስት ርኩሳን ይጽያሩ አግዕዝ ለኵላ ምንድብት ወጥውቅት ሀብሳይተ ወሀብ ዕረፍተ ኩሎ ደዌ ስድድ እምዝንቱ ቤት ወመለይፄውኡ ቅዱሰ ወቡርከ ስመከ ወለህልቅ ነፍሳቲነ እንከ ደዌ ፈዊሰከ ፍጹመ መድኃኒተ ጸጉ ባህዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝን ይእዜኒ ወዘልፈኒ አምላኬ አምላኬ እገይስ ሀቤከ ገብርኄር ወገብርኄር ወገብርኄር ምእመን ገጸ መዓት ነፍሴ ለከ ገብርኄር ወገብር ምእመን እፎ እስፋ
ባህለከ ሥጋዬ ገብርኄር ወምእመን በምድረ በዳ ሀበ አልቦ ዕፅ ወማይ ከመዝ በመቅደስከ አስተርአይኩከ ወከመ አእምር ኃይለከ ወስብሐቲከ አምላኬ እገይስ ሀቤከ ወገብር ጽማናብዝለከ ገብርኄር ወገብር ምእመን ከሥጋ ገብርኄር ወገብር በምድረ በዳ ሀበ አልቦ ዕፅ ወማይ ከመዝ በመቅደስከ አስተርአይኩከ ወአእምር ኃይለከ ወስብሐቲከ እስመ ኢይእዜሰ እማይውሳእለከ ገብርኄር ወገብር ምእመን ዝባርከከ በሕይወትየ ገብርኄር ወገብር ምእመን ወበስመ ዚአከ አነስእ ገብርኄር ወገብር ምእመን ከመ ዘምስቦ አንጉሥ ጸግበት ነፍሴ ከናፍሬ ፍሥሓት ይሴብሐ ለስምከ ወምስካበ የኒዝ የከረከበ ጽባሕ አነብር ለከ እስመ ኮንከኒ ረዳእየ በጽላሎተ ከነፊከ ገብርኄር ወገብር ምእመን ተለወጥ ነፍሴ ድሬከ ገብርኄር ወገብር ምእመን ሊተሰተ ወክፈተኒ የማንከ ገብርኄር ወገብር ምእመን ዘለከንቶ አሰስዋ ለነፍስ ለይባው ውስተ ማዕበግቲ ዓለም ወይግቦ ውስተ ደሰር ክብለ ቆናጽል ለይኩኑ ንጉሥ ይትፌሳህ በእግዚአብሔር ገብርኄር ወገብር ምእመን ወይከብር ኩሉ ዘይምልክያሁ ገብርኄር ወገብር ምእመን እስመ ይትፈጸማ ዘይነብብ
አመፃ ገብርኤል ወገብር ሚመን ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ገብርኤል ወገብር ገብርኤል ወገብር ሚመን ገብርኤል ወገብር ምእመን ገብር አስመሮ ለእግዚኦ ሚበዙ ለይሳቅዮኒ ሐራሴ ገራይት ገብር ሐራሴ አይትገብር ንዋመ ሌሊት ወቀትር ኢታብዝህ ለግሙራ ንዋ ኢታብዝህ ለግሙራ አመኮነ ቀስመ ጊዜ ትፍስሕት እንዚራ ጊዜ ትፍስሕት እንዚራ ጊዜ ትፍስሕት ጊዜ ትፍስሕት እንዚራ እምከመ ኢይኩን ለከ እምከመ ኢይኩን ለከ እምከመ ኢይኩን ለከ ለባሕቲትከ ጥቀ ለባሕቲትከ ጥቀ ረሃበ ሥጋ መከራ ረሃበ ሥጋ መከራ
ብዙኃን ቆሙ ላዕሌ ሐራ ሲገራ ይትገብር ንዋየ ሌሊ ወቀትር ኢታብዝ ለግሙራ አመኮ ነገስመ በጊዜ ትፍስሕት ጊዜ ትፍስሕት ጊዜ ትፍስሕት እንዚራ እምከመ ይኩን ለከ ለባሕቲት ከጥቀ ረሃበ ሥጋ መከራ ብዙኃን ሐራሴ ገራይት ገብር ነዋመ ሌሊት ለቀትር ነዋመ ሌሊት ለቀትር ኢታብዝ ለግሙራ አመ ኮነ ቀስመ አመ ኮነ ቀስመ ጊዜ ትፍስሕት እንዚራ እምከመ ኢይኩን ለከ ለባሕቲትከ ጥቀ ለባሕቲትከ ጥቀ ረሃበ ሥጋ መከራ
አንተ እግዚኦ ምስካዬ አንተ ወመልዕለ ርእስ ሀበ ጸራይኩ ወሰማኒም ደብረ መቅደሱ አንስ ሰከብኮ ወተንሳይኩ እስመ እግዚአብሔር አንስአኒ ይፈርም አእላፍ አሕዛብ በቶኒ ወቆሙ ላዕሌየ ተንሥእ እግዚኦ አምላኪየ ወአድኅነኒ አንተ ቀሰፍኮሙ ለኵሎሙ ለይጻረሩኒ ስነኒ ሆሙ ለኃጥኣን ሰበርከ እግዚአብሔር አድኅኖ ላዕለ ሕዝብከ ወበረከትከ ስብሐት ለአብ ወወልድ ሐረሰ ገዳይት ገብር ሐረሰ ገዳይት ገብር ነዋመ ሌሊት በቀትር ወቀትር ኢታብዝ ለገሞራ ኢታብዝ ለገሞራ አመኮነ ቀስመ አመኮነ ቀስተ ጊዜ ትፍሲት እንዚራ እምከመ ኢይኩን ለከ
ትከ ጥቀ ለባሕቲት ከጥቀ ረሃበ ሥጋ መከራ ሥጋ ቃል አጽም እግዚኦ እግዚኦ ቃልየ አጽም እግዚኦ ሃሌሉያ ሃሌሉያ ለቡ ጽራህየ ሃሌሉያ ሃሌሉያ ዋትማኒ ቃለ ስለትየ ንጉሥየኒ ወአምላክየኒ ሀቢከ እስየሊ እግዚኦ ሃሌሉያ ሃሌሉያ በጽዋ ስማኒ ቃል ሃሌሉያ ሃሌሉያ በጽባሕ ቀውም ቅድሜከ ወአሰሪ ለከ እስመ ኢኮንከ አምላክ ዘአመፃ ያፈቅር ወኢየሃድሮ እኩያን ምስሌከ ሃሌሉያ ሃሌሉያ ወይነብሩ አማጽያን ቅድመ አዕይንቲከ ሃሌሉያ ሃሌሉያ ጸላእከ እግዚኦ ኩሎሙ ገበርተ ዓመፃ ወትገድፎሙ ለኵሎሙ እለ ይነቡ ሐሰት ብእሴደም ወጉላዌ ብእሴደም ወጉላዌ ያስቆርር እግዚአብሔር ሃሌሉያ ሃሌሉያ ወአንሰ በብዛ ምሕረትከ በውእቴከ ሃሌሉያ ሃሌሉያ ሰግድ ውስተ ጽርሐ መቅደስከ በበሬወትከ እግዚኦ ምርሃኒ በጽድቅከ ወበነጸላእትየ ፍኖትየ ቅድሜከ ሃሌሉያ ሃሌሉያ ሃይማኖት ጎሳሆሙ ሃሌሉያ ሃሌሉያ ልቦሙኒ ከንቱ ከመ መቃብር ክሶት ጐራኢቶሙ
ሃሌሉያ ሃሌሉያ ዋንና ሙዚዮ ወይደቁ በውዴቶሙ ሃሌሉያ ሃሌሉያ ከመዛብሎም ስሪዶሙ እስመ አምረሩከ እግዚኦ ويتفسوا بك كلهم إلا يتوكلوك ሃሌሉያ ሃሌሉያ ለዓለም የታሰይ ወተሃደል አልዮም ሃሌሉያ ሃሌሉያ ويتمكوا بك كلهم اللي يفكروا اسمك اسم አንተ ትባርኮ ለጻድቅ እግዚኦ ከመ ወልዳ ስሙር ከለልከነ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ሃሌሉያ አብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም መኑ ገብርኤል ጠቢብ ወምእመን ዘይረክቧ እግዚኦ በድሉ ኢከልሃ ምንተ ቀርነ ማህሌት ደርሆ ኢከል ሃምንተ ቀርነ ማህሌት ትደሮ እንበለ ድምፁ ይሰማ አንታነናው ጸቢሆ ለድምፁ ይሰማዕ ናሁ ጸቢሆ አምጣንናሆ ጸቢሆ ኢከል ሃምንተ ቀርነ ማህሌት ደርሆ ቀርነ ማህሌት ደሮ ኢከላ ምንተ ቀርነ ማህሌት ደርሆ እንበለ ድምፁ ይሰማ አምጣንናሁ ጸቢሆ ኢከልሃ ምንተ ቀርነ ማህሌት ደርሆ ቀርነ ማህሌት ደርሆ ቀርነ ማህሌት ደርሆ ኢከል
በለ ድምፁ ይሰማ ለድምፁ ይሰማ አምጣንናሁ ጸቢሆ ኢከልሃ ምንተ ቀርነ ማህሌት ደርሆ ወካዕበ ናሰበኩ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለይነግዱ አኀዊነ ወበእንተሂ እለሃለው ይንግዱ እመሂ በባሕር ወእመሂ በአፍላክ ወእመሂ በቀላያት ወእመሂ በፍኖት መዘኮነ መንግደ ይገብሩ ከመ ኩሎ ያብጽሕ ውስተ መርሶም ዘኩሎ ይእዝ እግዚአብሔር አምላክነ ጸልዩ በእንተ እለይነግዱ እግዚአብሔር ዘኩሎ ትእዝ ምስእለከ ወናስተበቅዐከ ለለነገዱ አኀዊነ ወበእንተሂ እለሃለው ይንግዱ ለነጂደ አርትዕ ሁቡረ ምስሌሆሙ ከዊነከ ፍቅድ ፍጡነየ ከበነ ሳይልከ እግዚኦ ንበር ኩልነ እግዚኦ ተሳሃለነ አብጽሖሙ ውስተ ዘመድህን መርሶ አፉ ለሰብኦሙ በፍስሐ ወበሐሴት እንዘ ይትፌስሑ ወያስተፌስሑ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእዝ ይእዜኒ ወዘእልፈኒ ዓለም አሜን። ጸኒሃ ጸናህክዎ ጸናህክዎ ለእግዚአብሔር ለእግዚአብሔር
ምሕረትከ ምሕረትከ ሰማኒ ወተመይጠኒ ሰማኒ ወተመይጠኒ ምሕረትከ ምሕረትከ ወሰማኒ ወሰማኒ ቃለ ስእለት ቃለ ስእለት ምሕረትከ አውፃኒ ምሕረትከ አውፃኒ ማዘግተ ህርትምና ወምጽውር ማዘግተ ህርትምና ወምጽውር ዋቀሞን ውስተ ኮኩ ለእገርየ ምሕረትከ ወጽድቅከ ዘልፈ ይርከባኒ ስመር እግዚኦ ከመ ታድነኒ ጸኒሃ ጸናህክዎ ለእግዚአብሔር ምሕረትከ ሰማኒ ወተመይጠኒ ምሕረትከ ወሰማኒ ቃለ ስእለቴ ዋውፃኒ ማዘግተ ህርትምና ጽቡራማ ዋቀሞን ውስተ ኮኩ ለእገርየ ዋጽንዖን ለከየድየ ምሕረትከ ወወደይ ውስተ አፉየ ስብሐት አዲሰ ምሕረትከ አዲሁ ለአምላክነ ይራዩ ብዙኃን ወይፍሩ ወይትወከሉ በእግዚአብሔር ብፁዕ ብእሲ ዘስመ እግዚአብሔር ትውክልቶ ምሕረትከ ገበርከ እግዚኦ አምላኬ መንክረከ ምሕረትከ ወአልቦ ዘይመስሎ ለሕሊናከ አይዳይኩ ወነገርኩ ወበሳምህ መስዋዕተ ወቁርባነ ይፈቀርኩ ሥጋከ አንጽህ ሊተ መስዋዕተ ዘበንተ ኃጢአት ኢሰመ ምሕረትከ ወእተ ጊዜ የኔነታቱ ምሕረትከ ውተርእሰ መጽሐፍ ተጽሕፈ በእንቲአነ ከመ እንግር ፈቃደከ መከርኩ አምላኬ ወግከኒ በማእከለ ከርስየ ዜኖኩ ጽድቀከ በማኅበር አብይ ወናሁ ኢከላይኩ ከናብርየ
ምሕረትከ እግዚኦ ሌሊከ ተአምር ጽድቅ ምሕረትከ ወይሃባይኩ ሰልቤ ርትዓከ ወይሰወርኩ ሳይለከ ምሕረትከ ማይበራቢ አንተ እግዚኦ ኢታርቅ ሳይለከ እምኔ ምሕረትከ ወጽድቅከ ዘልፈ ይርከባ ምሕረትከ እስመ ረከበተኒ ኪድንተ አልባቲ ውልቅ ምሕረትከ ረከባኒ ኃጣውየ ወስንኩለ ጽሩ ወበዛም ስርተ ርእስየ ልብን ያደገኒ ስመር እግዚኦ ከመ ታድነኒ እግዚኦ ነጽር ውስተ ረድኤትየ ምሕረትከ ይጣመሮ የሰሮ ውረድ ለይፈቅድ ወያትትዋ ለነፍስየ ምሕረትከ ለይጎድር የሆሙ ይታፈኑ ለይፈቅዱ ሊተኩየ ወይትፈለዩ በጊዜ አሳሮሙ ለይብሉኒ እንቋ እንቋ ለይትበስዩ ብከ ኩሎም ለያሱከ እግዚኦ ወይበሉ ዘልፈ አብይ እግዚአብሔር እለ ይፈቅዱ አድኅኖተከ በኩሉ ጊዜ ምሕረትከ አንሰ ነዳይ ወምስኪናነ ምሕረትከ ረዳይ ሞራኒ አንተ አምላኪ ወትጎንዲ ስብሐት ለአብ ወወልድ ወመንፈስ ዘይልያቡ ላይለ ነዳዬ
ምስኪን ለመክሊተ ወልድ አልዓዛር ዘሃቢኦቱ ሃለከ ዘሃቢኦቱ ሃለከ መኑመ የሃብኦ መኑመ ሃካይ ገብረ መቃብረ ሐዘን ወወዎ ይገብር መቃብረ ሐዘን ወወዎ መቃብረ ሐዘን እስመ አፍ አቤትከ መጻ እስመ አፍ አቤትከ መጻ ወልደ ማርያም ማስያስ ወልደ ማርያም ማስያስ እምዘሃባይኮ ያውጾ እምዘሃባይኮ ያውጽኦ እምለተችት ያዶኖ እግዚአብሔር ለመቃብረ ወልድ አልዓዛር ለመክሊተ ወልድ አልዓዛር ዘሃቢኦቱ ሃለከ ዘሃቢኦቱ ሃለከ መኑመ የሃቦ መኑመ የሃቦ ሃካይ ገብረ ሃካይ ገብር መቃብረ ሐዘን ወወዎ መቃብረ ሐዘን እስመ አፍ አቤትከ መጻ እስመ አፍ አቤትከ መጻ ወልደ ማርያም ማስያስ ወልደ ማርያም ማስያስ እምዘሃባይኮ ያውጾ ዘሃባይኮ ያውጽኦ እግዚአብሔር ያዕቅቦ ወያየዎ ወያበጽኦ ዲበ ምድር ለመክሊተ ወልድ አልዓዛር
መኑም የሃቦ ሃካይ ገብር መቃብረ ሐዘን ወወውኦ እስመ አፋ ቤትከ እስመ አፋ ቤትከ ነጻ ወልደ ማርያም ማስያስ ወልደ ማርያም እምዛሃይኮ ያውጾ ወኢያገብኦ ውስተ ደጸላኢሁ እግዚአብሔር ይረዶው ሳራተ ሕማሙ ወይመይጥ ሎቱ ኩሎ ምስካቢሁ እምደዌሁ አንሰ እቤ እግዚኦ ተሳሃለኒ ወስርላቲ ለነፍስ የስማበስኩ ለከ ተላይት የተላይት እኮ ያይቤሉ ላይል ማእዜ ይመውት ወይሰዓር ስሙ ልቡ አስተጋብአ ኃጢአተ ላዕሌሁ ይወፅአፋ ወይትናገር ወያብር ላዕሌየ ወይትቃጸቡኒ ኩሎሙ ጸላእትየ መክሮ እኩየ ላዕሌየ ነገረ ጌጋይ አውፅኦ ላዕሌየ መሰይነክን ወንከ ብእስየ ሰላምየ ዘኪያሁ እታመን ዘይስየሰይክልየ አንስ ሰኮናሁ ላዕሌየ አንተ እግዚኦ ተሳሃለኒ ዋንሳኒ እፍድዮሙ እንተ ዝአእመርኩ
ከመሰመርከኒ ጸላእትየ ላዕሌየ ዋጽናዕከኒ ቅድሜከ እግዚአብሔር አምላከ እስራኤል ስብሐት ለአብ ወወልድ ወመንፈስ ቅዱስ ለመክሊተ አካይ አልዓዛር ለመክሊተ ወልድ አልዓዛር ዘሃቢኦቱ ሀለይከ ሀቢኦቱ መኑመ የሀቦ የሀብዋ ሀካይ ገብር መቃብረ ሐዘን ወወዎ እስመ አፈ ቤትከ መጻ ወልደ ማርያም ማስያስ እምዘ ሀባይኩ ያውፅኡ ከመ ያፈቅር ኃየል ሀበ አንቅይተ ማያት ሃሌሉያ ከማሁ ታፈቅር ነፍሴ ሀበ እግዚአብሔር ሃሌሉያ ሃሌሉያ ነፍሴ ሀበ አምላኬ የሕያው ማእዝየ እበጽሕ ወርያ ይገጾ ለአምላክየ ሲሳይ ኮነኒ አንብየ መዓልተ ወሌሊተ ሃሌሉያ ሃሌሉያ ይብሉኒ ኩሉ አሚረ ውእቱ አምላክከ ሃሌሉያ
ሃሌ ሃሌ ዘንተ ተዘኪየ ተክወ ነፍስየ በላዕሌየ እስመ ውስተ መካን ማይደረ ስብሐት ቤተ እግዚአብሔር በቃለ አሚን ወበትፍስሕት ደምጾ እለ ይገብሩ በዓለ ሃሌሉያ ሃሌ ሃሌ ለምን ትቴክዝ ነፍስየ ወለምን ትተሐወክኒ ሃሌሉያ እመኒ በእግዚአብሔር ከመ እገኒ ሎቱ መድኃኔ ገጽ አምላክየ ተሐውከት ነፍስየ በላዕሌየ ሃሌሉያ ሃሌሉያ በምድረ ዮርዳኖስ በአርሞንዔም በደብርኖስ ቀላይለ ቀላዊ ትፄውዖ በቃለ አስራቢከ ሁሉ ማዕበልከ ወሞገድከ እንተ ላዕሌየ ሀለፈ ሃሌሉያ ሃሌ ሃሌ መዓልተ ኢየሱስ እግዚአብሔር ሳይሎ ወሌሊተ ይነግር ሃሌሉያ ሃሌሉያ ብሳተ ሕይወትየ ለእግዚአብሔር ሎሙ ለእግዚአብሔር አምላክየ አንተ ለምን ትረስዓኒ ለምን ታድገኒ ወለምን ትኩዝየ አንሶሱ ሃሌሉያ ሃሌሉያ መድቦኒ ጸርየ ሃሌሉያ ሃሌሉያ ወያጸነጵዎኒ አዕፅምትየ ወይጼሎኒ ኩሎሙ ጸላእትየ ሕዝበ ይብሉኒ ኩሉ አሚረ አይቴ ውእቱ አምላክከ ሃሌሉያ ሃሌ ሃሌ ለምን ትትየክዚ ነፍሲ ወለምን ትተሐወክኒ ሃሌሉያ ሃሌሉያ እመኒ በእግዚአብሔር ከመ እገኒ ሎቱ መድኃኔ ገጽ አምላክየ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት
ወወልድ ወመንፈስ ቅዱስ ለዓለም ወለዓለመ ዓለም አምላክ አዳም ሰርዐ ሰንበተ ለብዙ አዝማን እረፍት ለለውሰደይን ትፍስሕት ወሐሴት ለጻድቃን መካን ይብልዋ መካን ይብልዋ ለመክሊተ ሀካይ ሳይዳ ለመክሊተ ሀካይ ሳይዳ ድህረ ሰርጋዊሃ በክብር ድህረ ሰርጋዊሃ በክብር እስመ ኢወለደት ወልዳ እስመ ኢወለደት ወልዳ ሀካይ ይብልዋ መካን ይብልዋ መካን ይብልዋ ለመክሊተ ሀካይ ሳይዳ ለመክሊተ ሀካይ መካን ይብልዋ ለመክሊተ ሀካይ ሳይዳ ድህረ ሥጋዊሃ ሥጋዊሃ በክብር እስመ ኢወለደት ወልዳ እስመ ኢወለደት ወልዳ መካን ይብልዋ ለመክሊተ ሀካይ መካን ይብልዋ ለመክሊተ ሀካይ ሳይዳ ለመክሊተ ሀካይ ሳይዳ ድህረ ሥጋዊሃ በክብር እስመ ኢወለደት ወልዳ እስመ ኢወለደት ወልዳ መካን ይብልዋ መካን ይብልዋ ለመክሊተ ሀካይ ሳይዳ ለመክሊተ ሀካይ ሳይዳ ሀካይ ሳይዳ በእንተ ዝናማት ከመ ዝናሙ ይፈን ሳበ ይትፈቀድ መካን በኩሎ ይእዝ እግዚአብሔር አምላክነ
ሰማያት ነበር አቦና ስምካ ይቀደስ ንስኻት ንጻእ ባትካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝውደልና በደሎም ከምዛ ሓደጋ ንበልና ወስና ሕደገና ኣጓልና ነፍትና ይጠርቱና መንግስትን ሓይልን ክብርን ንዘለዓለም ናትካ ይማኒ ኣክሱም ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም እና ክደግል ከምስጋኹን እግዚአብሔር ጎይታ ሰራዊት ሰላም ለክለኹም ስብረት ፍረማሃትከንኩም ብሩኹም ወምልዕተ ጸጋ እግዚአብሔር ምሳኺ ወስደት በልክ ኃጢአትና ማሓርና ናፍቶ ደስ ክርስቶስ ምንታና ምሕር ዘምንልና አሜን። እግዚአብሔር ለኩሎ ትዝም ስበከውና ሰበኳከ ዝናማትከ ፈኑ ሳበይት ፈቅር መካነ አሰብስህ ገጻረ ምድር ወአርዌተ ለሚሃ በዘር ወለማይረረ ዘምሃበሩትከ ፍጡነ ይርከበነ ሳይልከ እግዚኦ እግዚኦ ተሳሃለነ በእንተ ነዳያን ሕዝበከ ወበእንተ ኩሎሙ እለ ይሴፈውከ ግበር መስልየነ በከመ ምሕረትከ ወሲስ ልብነ በመልኮተ ትምህርት ወለብዎ ዘማቤከ ባዕድ ወልድከ ዘቦት ለከ ምስሌሁ ወምስለ ቅዱስ መንፈስ ስብሐት ወሕዝየኒ ወዘልፈኒ አሜን። ፍታህሊተ እግዚኦ ወተበቀር በቀልየ ፍታህሊተ እግዚኦ ወተበቀር እምሕዝብ ጽዋን እምብሲ አማጺ ወጽልህወ ባልሃኒ እስማ አንተ አምላኬ ለምን ታደገኒ ولمن تكوز ينسو صوب يعمل دبوني فنو برهانك وصدقك مانتو إبراني ويسداني دبر مقدسك ووسط أبياتك ሀብ አምላክ የዛስተብሳል ውርዙቴ እገኒ ለከ አምላኪ በበሰቆ ለምንት ትትየክዚ ነፍስየ ወለምንት ታውክኒ በእግዚአብሔር ከመገኒ ሎቱ ከመገኒ ሎቱ ከመገኒ ሎቱ መድኃኔ ገጽየ አምላኪየ
ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም እግዚኦ ሰማይነ በእዘኒነ ዋድነነ በእንተ ስምከ ዋበዊነ ይዜነውነ ወአድነነ በእንተ ስምከ ግብረ ዘገበርከ በመዋዕሊሆሙ በመዋዕለ ትካት እዴከ ሰረወቶሙ ለጸር ወተከልከ ኪያሆሙ ሳቀይኮሙ ለአሕዛብ ወሰደርኮሙ ዘአኮ በኲናቶሙ ወረስዋ ለምድር አድነነ ለስምከ ንገኒ ለዓለም አድነነ ወይትድፈነ ለዝሉፉ ሰማይነ በእዘኒነ ዋድነነ በእንተ ስምከ ዋበዊነ ይዜነውነ ወአድነነ በእንተ ስምከ ግብረ ዘገበርከ በመዋዕሊሆሙ በመዋዕለ ትካት እዴከ ሰረወቶሙ ለጸር ወተከልከ ኪያሆሙ ሳቀይኮሙ ለአሕዛብ ወሰደድኮሙ ዘአኮ በኲናቶሙ ወረስዋ ለምድር ወመዝራዕቶሙ ቶሙኒ ያድኃኖሙ ዋድነነ በእንተ ስምከ በለየማንከ ወመዝራዕትከ ወብርሃነ ገጽከ ወአድነነ በእንተ ስምከ እስመ ተሳልኮሙ አንተ ውእቱ ንጉሴ አምላኬ ዘአዘዝከ ምናኒቶ ለያዕቆብ ብከ ንወግኦሙ ለኵሎሙ ጸርነ ወበስምከ ነሐስሮሙ ለለቆሙ ላዕሌነ ዋድነነ በእንተ ስምከ አዛኮ በቀስቴ ታመን ወአድነነ በእንተ ስምከ
ኩናት የኔ ያዳነኒ ወአድኃንከነ እምለሮዱነ ወአሳፈርኮሙ ለኵሎሙ ጸላእትነ በእግዚአብሔር ንከብር ኩሎ አሚረ ወለስምከ ወለስምከ ንገኒ ለዓለም ምሕረትከ ነበእንተ ስምከ ዘገደፍከነ ወአሳፈርከነ ወአድኅነነ እንተ ስምከ ወይተወፅእ አምላክነ ምስለ ዓይንነ ዋግዋይከነ ድሬና በጸሩነ ወተማሰጡነ ጸላእትነ ወወሃብከነ ይብሎነ ከመ አባግዕ ከነ ውስተ አሕዛብ ወአድኅነነ በእንተ ስምከ ወመጦከ ሕዝበከ ዘእንበለ ሴት ወአድኅነነ በእንተ ስምከ ወአልቦ ብዝለይ ባብሔር ረሰይከ ንጽሕለተ ልጎርነ ሰሐቀ ወስላቀ ለአድያሚነ ወረሰይከነ አምሳለ ለአሕዛብ ወውሰተ ርእስህ ለሕዝብ ወአድኅነነ በእንተ ስምከ አሚረ ቅድሜ ውእቱ ኀፍረትየ ወአድኅነነ በእንተ ስምከ ወከደነኒ ኀፍረ ገጽየ እምቃል ዘይጥን ወይዘረግ እምገጸ ጸራዊ ዘይወርዝ ዝንቱ ኩሉ በታ ላዕሌነ ወኢረሳዕናከ ወያመጽነ ኪዳነከ ወአድኅነነ በእንተ ስምከ ወይገባድርዮሙ ልብነ ወአድኅነነ በእንተ ስምከ ወይተግሣ አሰርነ ፍኖትከ እስማይመምከነ በብሔር እኩል ወደፈነነ ጽላሎተ ሞት ሶበ ረሳይነ ስሞ ለአምላክነ ወአድኅነነ በእንተ ስምከ ኮኑ እግዚአብሔር እምታስሶ ለዝንቱ ወአድኅነነ በእንተ ስምከ እስመ ውእቱ የአምር ዋተ ልብነ በእንቲአሁ ይቀትሉነ ኩሎ አሚረ ወኮነ ከመ አዋግዕ ዘይጠብሑ ንቃ እግዚኦ ለምንትትነ ተንስ ወኢትግድፈነ ለዝልሁ ወአድኅነነ በእንተ ስምከ ወለምንት መይትገጸከ እምኔነ ወአድኅነነ በእንተ ስምከ ወተጽናነ ማምነ ወተጽናስነ እስመ ሐስረት ውስተ ምድር ነፍስነ ወጠጋት በምድር ከርስነ እግዚኦ ርድአነ ወአድኅነነ በእንተ ስምከ
ስብሐት ለአብ ወወልድ ወመንፈስ ቅዱስ አድኅነነ በእንተ ስምከ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ስብሐት ለአብ ወወልድ ወመንፈስ ቅዱስ ለስምከ ንገኒ ወኢትድፈነ ለዝኑፉ ጓጻልብየ ቃለ ሰናየ ሃሌሉያ ሃሌሉያ ዋና የደ ገብርኤል ንጉሥ ሃሌሉያ ሃሌሉያ ዘተበተበ ይጽፍ ልሳንየ ይሴንላህዮ እምውሉደ እጓለ እመሕያው ወሞገስ እምከናፍር ሃሌሉያ ሃሌሉያ ዝባረከ ከእግዚአብሔር ለዓለም ሃሌሉያ ሃሌሉያ ሰይፈከ ሰይፈከ ኃያል ውስተ ሐውኬከ በስንከ ወበላህይከ አርት ተሰራእ ወንገስ ሃሌሉያ ሃሌሉያ በእንተ ጽድቅ ወርት ወየዋህ ሃሌሉያ ሃሌሉያ ወይመርአከ ስብሐተ የማንከ አይጻእከ ሲኦል ኃያል ሃሌሉያ ሃሌሉያ ተርጎሙ ለጸላእተ ንጉሥ ሃሌሉያ ሃሌሉያ መንበርከ እግዚኦ ለዓለመ ዓለም በትረ ጽድቅ ወበትረ መንግሥት
መንግሥትከ ቀርከ ጽድቀ ወአመፃ ጸላይከ ሃሌሉያ ሃሌሉያ በእንተ ዝከባከ እግዚአብሔር አምላክከ ሃሌሉያ ሃሌሉያ አጥፍ ዘይትምለከ ማከ ከርቤ ወቀንአት ወሰሊዮት እምነ አልባሲከ እንኩዳን ለአቅርንት ዘእምኔሆሙ አስተፌስሐከ ሃሌሉያ ሃሌሉያ ንግሥት ለክብርከ ሃሌሉያ ሃሌሉያ ትቃወም ንግሥት በየማንከ በአልባሰ ወርቅ ኦጽት ወበርስ ወለትየ ወርእይ ወአጽምዕ ሃሌሉያ ሃሌሉያ ወርስ ሕዝበኪ ወቤተ አቡኪ ሃሌሉያ ሃሌሉያ ሰበተወ ንጉሥ ሰነጅ እስመ ውእቱ እግዚእኪ ወይሰግዳ ሎቱ አዋልደ ጢሮስ ባምሃ ሃሌሉያ ሃሌሉያ እጅግ ማለሉ ኩሎም አሕዛብ ቦላነ ምድር ሃሌሉያ ሃሌሉያ ኩሎ ክብራ ለወለተ ንጉሥ ሐሴቦን በዘአስዋረ ወርቅ ኦጽተ ወውበርት ወስዶ ለንጉሥ ደናግለ ድሬሃ ሃሌሉያ ሃሌሉያ ወቢፀ ለከ ሃሌሉያ ሃሌሉያ ስድዋን በትፍስሕት ወበሐሴት ወያበውእዎን ውስተ ጽራን ህየንተ አበውቺ ተወልዱ ለቺ ደቂቅ ሃሌሉያ ሃሌሉያ ወሰይብዮሙ መላእክተ ለኩሉ ምድር ሃሌሉያ ሃሌሉያ ወይዘክሩ ስመኪ በኩሎ ትውልደ ትውልድ በእንተዝ እንተዝ ይገንዮ ለከ አሕዛብ እግዚኦ ለዓለም ወለዓለመ ዓለም ሃሌሉያ ሃሌሉያ ስብሐት ለአብ ወወልድ
መንፈስ ቅዱስ ወወልድ ወመንፈስ ቅዱስ ለዓለም ሃሌሉያ ሃሌሉያ ኩኑ እንከ አግብርት ሄራን ኩኑ እንከ ከመ አግብርት ሄራን ሃሌሉያ ኩኑ እንከ ከመ አግብርት ሄራን ወከመ አግብርተ ክርስቶስ ምእመናን እለ ይጸንዑ እግዚኦሙ እስከ የአርቱ እምሰምካብ ዘበሰማያት ያከብርዋ ለሰንበት ወገብርህ ምእመን ዘበውሁድ ምእመነ ኮን ዘበውሁድ ምእመነ ኦ ገብርኄር ሃሌሉያ ኦ ገብርኄር ዘበውሁድ ምእመነ ኮንከ ዲበ እሰይመከ ውስተ ብጽሐሁ ለእግዚእከ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት አኮኑ እግዚአብሔር ፈጠሮ ለአቡነ አዳም ወነ
ሕይወት ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት መኑ ያምር ህሊና ዚአከ ወመኑ ያምር ዘውስተ ልብከ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት ዘገብረ እግዚእነ ዘንተ ኩሎ አርአያ ከመ ይመንሰባ ሰንበተ ሰንበታቲሁ እስመ ሰንበትሰ በእንተ ሰብእ ተፈጥረት ባዕላይከኒ ያምኑ ወነዳያኒከኒ ሰሙ ተሰሃልከ እግዚኦ ምድረከ ሃሌሉያ ተሰሃልከ እግዚኦ ምድረከ ሃሌሉያ ገብርኄር ገብርኄር ወገብር ምእመን ወገብር ምእመን ተሰሃልከ እግዚኦ ምድረከ ሃሌሉያ ገብርኄር ወገብር ምእመን ዘበውሁድ ምእመነ ኮንከ ዲበ ብዙኅ እሰይመከ ባኤ ውስተ ብዝሃሁ ለእግዚእከ በሰላም ትቤዞኮ ሕዝበከ ለዕረፍት ሰንበተ ሰራይከ ወመኑ መሐሪ ዘከማከ ሰንበተ ይቤላ እግዚእነ እምኩሉ አክብራ ለተስካረ ስሙ ዘከለላ ወይቤሎሙ ባኡ ቤትየ ወህድሩ አግብርተ እግዚአብሔር ሳይለከ ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ናይ አብ ናይ ወልድ ናይ መንፈስ ቅዱስ ሰላም ኣብ ልቢ ኩልና ይሕደር ሰላም የብዝሓልና ጸሎትና ምላና እግዚአብሔር መስዋዕትና እግዚአብሔር አምላክና ይቀበለልና ነፍሳት አግብርቲ ዋይማት ይሁናሆም ተክለ ጊዜ ኃይለ ማርያም ብርሃነ መስቀል ተስፋ ስላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይን ብርሃነ መስቀል ነፍስ ሁሉም ሰማዕታት ገነት መንግሥተ ሰማይ አልፈልና ንዝሓመም ፈወሰልና ዝተኣስሩ ፍትሓልና ፈሓዝበላ ክበልና እግዚአብሔር አምላክና ጠሚዮም ዘሎ ኢድካ ይድበረኸ ዘርግሓሎም
ለሁሉ ተመስገን በሰማያት የነበረ አቦና ስምህ ይቀደስ መንግሥትህ ሰማይ ከምድር ምድር ይሁን ዕለት እንጀራና በመሃበና እናንስ በደልና በደሎም ከም ዝሓደግናሎም በደልና ነብሰና ሓደገርናን ከፋድህና መላእክተና ይትወና መንግሥትን ኃይልን ክብር ዘላለም ናት ከኢማም ይነድና ስንደ ማርያም እና ቅዱስ ገብርኤል መላእክት ሰላም ለከለኹም እና ድንግል የተስጋውን ድንግል የታድ እግዚአብሔር ጌታ ሰላም ለከለኹም ሰላም ሰላም ያፍራና ሐሳን ከምብረው قوم تتقل الجوير مساقب سدس بركعت يحنا نحرقنا نخطوة كرسوس من تانا مهزم من الماء آمين هللويا تسهلني اجزيئو تسهلني اسمك يا كتوكلت نفسي سهلني እግዚኦ ሳለኒ እስመክ ያ ከተወከለ ሃሌሉያ ተሳሃለኒ እግዚኦ ተሳሃለኒ እስመክ ያ ከተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አይረፍ ነፍሳት አግብርቲከ ወአእማቲከ ኩሎም ክርስቶሳዊ እግዚኦ አይረፍ ነፍሳት አግብርቲከ ወአእማቲከ ኩሎም ክርስቶሳዊ አይረፍ ነፍሳት አግብርቲከ ወአእማቲከ ናሆም ተክለ ጊዜ ኃይለ ማርያም ብርሃነ መስቀል ተስፋ ሥላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ምፀንና ሓዋኻ ይመስኻ ፃናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንደገልና ባድሕና በረ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማን ኦምስቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ከለኹ እግዚአብሔር ጻዊት ጌታ ሰላም ለክለኹ ንስኻባን ስብሕት በረከትዎም ርኡዩ ምልተጸጋ እግዚአብሔር ምሳኺ ወፍስሕት ደስ በል ዳግና አድገልና ናፍቆ ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን ሃሌሉያ ወስረይላቴ ለነፍስየ እስመ አበስኩ ለከ ሃሌሉያ ወስረይላቴ ለነፍስየ እስመ አበስኩ ለከ ወስረይላቴ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳት አግብርቲከ ወአእማቲከ ኩሎም ክርስቶስ አይረፍ ነፍሳት አግብርቲከ ወአእማቲከ ኩሎም ክርስቶስ አይረፍ ነፍሳት አግብርቲከ ወአእማቲከ ናሆም ተክለ ጊዜ ኃይለ ማርያም ብርሃነ መስቀል ተስፋ ሥላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይን ብርሃነ መስቀል ነፍሲ ኩሎም
ሰማዕታት ኤርትራ ናይ ነፍሲ ዕረፍቲ ሃበልናና ዘለና ድማ እኽልማይን ጥዕናን ፍቕርን ሰላምን ሃይማኖትን እምነት ናይ ተጉደልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዘሓለና ኣለዎም በደለና ንኣንሳና እንድገልና ካብ ኩሉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ድሕና ከይድንግል ነፍስጋ ሞትን ኣደ እግዚአብሔር ጻወት ጌታ ሰራዊት ሰላም ለክለኹን ስብኻባን ስብረት ረገጽሙ ብርግ ተጸጋ እግዚአብሔር ምሳኸ እዩ ኦ ፍስሕቲ ደስ ይበልኪ ሓደርና ሓደርና ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመ አንቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመዓኒ ቃልከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመዓኒ ቃልከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመዓኒ ቃልከ ነፍስ ያሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስመዓኒ ቃለከ ነፍስ ያሰሰትከ ሃሌሉያ ሃሌሉያ
ገጸከ ዋስምዓኒ ቃለከ ነፍስየ አስተስክር ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አክብርቲከ ወአይናቲከ ነፍሳት አክብርቲከ ወአይናቲከ ነፍሳት አክብርቲከ ወአይናቲከ ናሆም ተክለ እግዚእ ኃይለ ማርያም ብርሃነ መስቀል ተስፋ ሥላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይን ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ሓዘን ዝኸበዶም ድማ ኣምላኽና ምፅናዕ ሃበኻ እሞ እስኻ ፃናንዓልና ንዓና ድማ መወዳእታና ፀብቐልና ከም ምሕረትካ እምበር ከም በደልና ይትኺደና ንፆሞ ዘለና ፆም ድማ እስኻ ትሪኦ እስኻ ትቕበሎ ፆምን ጸሎትን ሱባኤን ግበረልና ዑደቶ ወሳኢና ካብ ብርሃነ ትንሣኤ ብዳሕነ ሰላም ኣብፅሓና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ዕለት እንጀራና ሎሚ ሃበና በደልና ዝሓደግና ከብኻድነና እምበር ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ ኢልና ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ልክሎ ሕድና ድንግልቲ ስጋኹን ድንግልቲ እግዚአብሔር ተሰሎይተ ንስኺ ኣባል ስምርቲ ፍረከርስዎም ብርግዩ ኦም ልተጸጋ እግዚአብሔር ምሳኺ ወፍስቲ ደስ በልኪ ኃጢአትና ሰሪልና ፍትወዱ ኢየሱስ ክርስቶስ ምንታና ምሕረት ለምነልና አሜን ወካይበ ናሰበ ኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ እንተ ለኖሙ አክብርቲከ ወአይማቲከ ከመ ነፍሶሙ ያግል ውስተ መካን ስዑር ወሀበ ማየ ዕረፍት ወያዕብር አንሥኦ ሥጋሆሙ በዘባቲ ዕለት በዘይትየሰብ ተስፋሁ ዘበሰማያት መንግሥተ ክፍሎም በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አጋገኑ በእንተ ለኖሙ ነፍሳተ አግብርቲከ ወአይማቲከ ነፍሳተ አግብርቲከ ወአይማቲከ ሁሉ ትሕት እግዚአብሔር አምላኽና ምንት ዝሞቱ ኣቦታትና ናዴታትና ንልምነካ ንማልደካ ኣለና ናብ ዝለምለ ቦታና ናይ ዘላለም ህይወትን ነብሶም ዕረፍቲ ክትህብ በታ ትንሣኤ ዝመደብካ ላዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ
መንግሥተ ሰማያት ከተውርሰም ንልመነካለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ بزي كفاءة هبهم سقوم كعبة تدل جزي عفير كاتنس ناس سمعت من قصة خادم ما عور الصوبة نفسات عقبتك وعيماتك بنت نفسات عقبتك وعيماتك بنت نفسات عقبتك وعيماتك أكبرتك وعيماتك لنفسك أكبرتك وعيماتك مهارة وتسهل لنفسك أكبرتك وعيماتك تعصي لسيت سنايا زعاي ليريا وذني سما وسلب سب زيت علي ويارج متن أسدالك أنت እግዚአብሔር ለላ ያፈቅሩከ መናየ ወመናዝዝ ለሰቦሙ ፈናየ ومنازل ለሰቦሙ لسموم فنو ومنازز لسموم فنو ቅዱስ መንፈስ ስብሐት አሜን። ሰላም ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ወበሰ መስቀሉ ቶትሬ ሀብ ማእከሌነ ወማእከለ ኩሎክሙ ሕዝበ ክርስቲያን እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ Kyrialaison, Kyrialaison,
ላይሶን ኪርያ ላይሶን ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ካብ አንስቲ ብርክቲ ኢኺ ናብ ክርስቶስ ወድኸ ለምንልና ስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓይ ንዘለዓለም ዓለም እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክቡር ብዙሓት ነቢያትን ጻድቃን እንደለይ ግናኻ ይረኣዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ አንትኹም ንሰምዖ ዘሎ ኣይዛንኩም ብፅሓት ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረልና
በእንተ ወንጌል ቅዱስ ይትገጸከም ኃጢአትየ ወደምስስ ሊተ ኩሉ አበሳየ ልበ ንጹሐ ፍጡር ሊተ እግዚኦ ይትገጸከ ኃጢአትየ ወደምስስ ሊተ ኩሎ አበሳየ ልበ ንጹሐ ፍጡር ሊተ እግዚኦ ኃጢአትየ ወደምስስ ሊተ ኩሎ አበሳየ ልበ ንጹሐ ፍጡር ሊተ እግዚኦ لا
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ኩሎ ጊዜ መሐረና ኩሉ ጊዜ ቀረባሃላ አምላኸ ቀሪ በለልና ሕገ ወንጌል የቆመና ቃሉ ሰሚዕና ንምግባር የብቃዓና ነፍሳት አቅብቶ ዋይማት የሆናሆም ተክለ ጊዜ ኃይለ ማርያም ብርሃነ መስቀል ተስፋ ስላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይን ብርሃነ መስቀል ነፍስ ኩሎም ሰማዕታት ገነት መንግስተ ሰማይ ዓርፈልና لحظة المطلع منفس قاسد دلنا كم تنهاري أزمار كيام طولة بسمايات نبرا بونا نولان وعكالنا بسمايات نبرا بونا سنكاي قدس مصرات صافات كم تسمعي كم تنهاريون نهلت نيرنا لما غلنا نحنا نزولنا بدلهم كم حدقنا بدلنا نعسان عندقلنا وقفار لنا برفتنا يتتونا نقسن حايلين كبرن زلالم نتكاي مامين وزتي مريم بن قدس ገብርኤል መላ ሰላምታ ሰላም ለክለው ኃይልና በደንገሊኺ ብስጋቦን ደንገሊኺ አደ እግዚአብሔር ተባረክ ጌታ ሰራዊት ሰላም ለክለው ንስሪ ካዋንስ ብርክቲኺ ፍረከርጾም ብርዩ ኦም ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪልና ነፍቶ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ነዋ ወንጌል መንግስት ተበስር ዘወፌኒ ወፌካ ለሁ የዲያቆን መንግስተ ሰማያት ገሪባ ያሙ መኑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 12 ካብ ቁጥሪ 1 ክሳብ 11 ሽዑ ኢየሱስ 6 መዓልቲ ቅድሚ ፋሲጋ ናብታ ንሱ ካብ ምዉታት ዘተንስኦ ኣልዓዛር ዘለዋ ናብ ቢታንያ መፀ ኣብኣ ከዓ ድራር ገበርሉ ማርታ እውን ተገልግል ነበረት ካብቶም መቃምጡ ሓደ ከዓ ኣልዓዛር እዩ ማርያም ድማ ሓደ ነጥሪ ብዙሕ ዝዋግኡ ቁዲ ቀብኢ ጽሩይ ናርዶስ ወሲዳ ብኡ ገይራ ኣእጋር ኢየሱስ ለኸየት ብፀጉሪ ርእሳ እውን ደረዘቶ እታ ቤት ከዓ ብመዓዛት ቅዱስ ቅብእ መልአት ካብቶም ደቀ መዛሙርቲ ሓደ እቲ ከትሕዞ ዘለዎ ይሁዳ ኣስቆረታዊ ወዲ ስምዖን ግና እዚ ቁዲ ቅብእ እዚ ከመይ ግዳ ን300 ድሪም ተሸይጡስ ንድኻታ ዘይወሃብ በለ እዚ ዝበለ ሰራቂ ስለ ዝኾነ እዩ እምበር ንድኻታት ሓሊሎም ኣይኮነን ማፉዳ ምስኡ ነበረ
ካብቲ ኣብኡ ዝኣተወውን የልዕል ነበረ ስለዚ ኢየሱስ ድኻታትሲ ኩሉ ሳዕ ምሳኻትኩም ኣለዉ ንኣይ ግና ኩሉ ሳዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ ሕደጋ በለ ድሕሪ እዚ ከዓ ኣይሁድ ብዙሓት ሰብ ኢየሱስ ኣብኡ ምህላው ፈሊጦም መፁ ነቲ ካብ ምዉታት ዘተንስኦ ኣልዓዛር እውን ክርእዩ እምበር ምእንቲ ኢየሱስ ጥራይ ኢሎም ኣይኮኑን ዝመፁ ብዙሓት ኣይሁድ ብምኽንያት ኣልዓዛር እናኸዱ ብኢየሱስ ይኣምኑ ነበሩ እሞ ሊቃውንቲ ካህናት ንኣልዓዛር ድማ ክቐትልዎ ተመኸሩ ብወዲ ዝኣምን ናይ ዘለኣለም ህይወት ኣለዎ ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ጊዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንትኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፅኦ ግዜ ሕፂቱን መርዓዊኣ ማዕፅኦ ትኸፍተሉ ትምገቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ሽጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣብ ጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን
وزأمن كأكس عز العالم هي وكوين خنبرن أبقد محاوريات قدس قعن كبر دمن سرعي أبقى زي مرعو مبلع المستن زخوانا دما بعلو إيسوس كريستوس إيو قدس قعن كبر دمن كسعز العالم نسريت حاتيات بقو هياوان كنكون ذهبنا أملاخنا بروخ إيو نعوغ سعز العالم عالم مسقانا يخون أمين ناين السحات صلوت وقويتا كل عالم زحسكا زيابير آب قس نفسنان سقانان منفسنان تفوس نسخائخا بأفحاد ودخاب قويتانان أملاقنان مدحنان يسكرسوس نبونا بيتروس نسخاخ وحيخا أبرزاو زيان بيت كريستياني كان صايه نسيل أبدقتات كتفوان كرناوس وانا يقولون يوم نفتح من كسا سماياتنا أخاك بكايه أمدر أسر كاب سمايت تأسرك خوني أمدر فتح غير ما بسمايت تفتحك خوني جبال كاين سخائخا شابوتنا نسم بارتكا كلهم ببسمان بقال منفس قدس تفتحوا الناس عدواتوني خنوم حتى انبر لنيام زخونكو بعي بقال باريخا وانت ستفتحوا بفلتاتم زي فلتاتم تبدلوا وقويتانا زما قلقلتخا أبوتاتين أديتاتين حواتين حاتين أعطني حلوا من تمحصنا من كم خا حتياتين يام بدلنيان زخونكو نعين تحط باريخ افتحني باب سلس قدس آب ولد منفس قدس تفتحوا الناس عدواتوني خنوم حتى انبر لنيام زخونكو بعي بقال باريخا وانت فتحوا خنوم ومحاري بعلو زمحرات نفكر سب زخون كازيابير أملاخنا نعلم حتيات الترحق نايسبوتنا نسمبارت كان صعوم تقبل نايزل على موت برهان كونا برهالهم وقويتا كل حتيات من حدا قلهم اشغال وهم فكر سبي غمو وزيابير أملاخنا بعلو زمحرات معت كازر حقه حرات كاز بزح صادقنا عين باريخا حتيات يسرائيل لي كلهم سبوتنا نسمبارت كون كبرل نكمر من هدحنهم وقويتا بأن زاربون بأن سرحان بأن حسبان كلنا عغان تبدلناك حدا قلنا سريلنا أنا حسيلنا يقرب لنا إجابي رملقنا إسغال وهم بقرسبي قامو وقويتا تفتحنا الناس أزوز أنا انقبرنا نقول لزوغان فتحيهم حتى يتنيان زوغان كون عين أقل قالي خان فتحني وقويتا آئرف نفس أبونا أنطونيوس وقويتا نبصان باباساتنا بمكاريسنا باسنا دان ذكرهم وعملقنا بزعمتاتن نوح زمانات بصدق بسلام حلولنا أقويتا نقول لهم مرحة سوى سلطان بصدق بسلام حلوهم أقويتا اللي كان باباساتن نيبسكوباساتن نغساوسن دياقوناتن أناغونيسيسن أنببتن مزمرانن دناقلن منكوساتن ردأن طوارن زيبلن زغتاماتن سوءتن أنسن أرقوتن أساناتن أبزا قدس بيت كريستيان كاب قيمم نزلو كلهم بإمنات كرساساتنا عيهم وقويتا بقنا حيمانات أنيعم نزمتو أبوتاتنا نديتاتنا نحواتنا نحاتنا نذكرهم نفسهم من مسا أبراهام نيساك نيهيب قبنا نبر وقويتا نفساتا أكبرتكو أيماتيك ناهم تكليك زي هاي لماريام برهان مسكال تسفى سلاسي تسفى ميكائيل ولت هايمانوت ولت صيان أسكال ماريام أسكال وين نفس كلهم سماتات إرترا نفسهم مسا أبراهام نيساك نيهيب قبنا نبر نعناون كاب كل بدلين مرقمين كاب قعدتن كاب حاسقام محلن موغازنا دحننا بقعدتن برقصتن بسكعاتن لوت هايمانتهم مسا أرماويانن كام مصن بارا دحننا وقويتا طبابن حيلن لبن مسوعلن أيمرن هبنا كل ساعة كاب زفاتاتننا كل قبل سيطان كاب حجق سان زل عالم فصمنا كمن نرحق قبرنا وقويتا فقار كان دليت كان كل ساعة كم فصم هبنا سمناون مس كلهم كل ساعة سمايتاتن أما كسا سمايات أما صحفي وصحفلنا بقويتانا إيس كرسوس مسؤونس منفس قدسن مسقانان سلطان بؤزول لك من كل ساعة زال عالم آمين
بسم آبن والدن منفس قدسن حدا أملاخ منفس قدس بأغاب سماء سماءات وريدو نزم سوات زل اللان قدس اللان زعل زياخ نديت تفرحيا إذا سعد زياخ نديت تسمم يا سلام إزيابير مساين مسكلكم من تقولوا بسمنان بفرحات قمن صليون وزايا كبر سنبتا يبتلاسي زقبا عبك يا بير يفلت النور مزو كله تقبر على صدق صادق وزاياك بسنبت قداسي ويسمع مصاحب تقدسات ويتقسس كيف تموت صلاة قداسي ويتمتوم قربان يسدد بيته كريستيان اسمع ما سنة قدم نقوس سماياوي قصص كما زمهرون حواريات باطلي صومو وقتو مصب وركن صون توسيتا مناو بس زوارد امساميات وهابي حيوات لكله او قويتا نز قربان زين اغان زقربون منتم زمصم ذكر نقول ما بسماء زل عصب محبهم بزبل صدما بزعل زي انا بخن زم صالكا باريخه تقبللو قربان عبيل صادق مسوات ابونا ابراهيم من كابتن ولد كل سنتيم كم تقبلكا كم ابو زخن وحدن حبون قورن زغنا وانا بارتك اما ام تقبل ابايتهم كاب كل سنات كامله قدسمك امدر خم ذكروا اب سماء زل منكسخ ذكرهم بزون نزل على ما يتحدقهم او غيتا غسكا دلخو ناتكا غزلخم مو غسكا بايت ملستقطي خدما كبار يا خايت فلاي ردا اخنني ايتقدفن املاخين مدحنين يا خمشل لا يتبلني اولوجه چريس يسوس كريستوس ودي يا እግዚአብሔር አጉ የስማኑ ጦስባል ማሞጣን አላቲነኒ አሜን ክርስቶስ አምላኽና ዝህብስ ዘን ስለት ኃጢአት ብኻኾም በሐቅ በማን ከዓተብ ቤድካውን ባርኽ በኃይልኻ ቅድስ መንፈስ ካጥና ዝህብስ ዘን ስለት ኃጢአት ዝብኻ ይኹን ካብ እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና ኣብ በረኻ ቁርባን አቤት ተቐበልካ ኖ ውሽጢ መርከብ ንኣብርሃም ኣብርእሲ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ደኦረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ كم قدسمك سنهم كن سانكم باريخا ما بان قران تقبل بجحاتيات يكون بزعلم بزم سنه وقف ديو لو من كل ساعه نزل عالم عالم يوزروا لني بلين قبل مشاخي وعلني نزار في الماء مرحني نسون نفسي دا من دي سمويلو بمن دي زكي مرحني بدرقا المروستاني سنانا عني ونسغا مسايخا مو بربا ربا دنا موتك وانت خيطوك فأفرهني
ንስኻ ብሚደ ፀላእተይ ማሊት ሰርዓለይ ንርእሰይ ብዘይቲ ተለኽዮን ፀወይ መለይ ይጅርባሎ ብሓቂ ሳልን ምሕረትን ብኩሉ ዕድመይ ክሰባንየን ኣብ ቤተ እግዚኣብሔር ድማ ንዘለኣለም ክነብር እየ ሃሌሉያ ምስጋና ንኣብ ንወልድ ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለኣለም ኣለም አሜን። ኦ ክርስቶስ ኣምላኽና ናይ ባሕቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለኣለም ኣለም ብሓቂ ሰብ ዝኾንካ ካብ ኩርደምካ ንሰንቲዩ ንጽሁን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረኒ ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ኣለም ኣቦታተይን ኣሕዋተይን መንታይን ምእንቲ ዝመስዋዕት ዝንጸልዩ ዝለመንካዮ ኩሉ ይስማዓካ ናይ በኩሪ ክርስቶስ ካህናት ዝኾኑ መልከ ጸዲቕን ኣሮንን ዘካርያስን መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ አቡነ ዘበሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኩን መበና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነምሰንን እነና እምበር ኣብ ፈተና ይተእትወና መንግሥትን ኃይልን ክብርን ዘላለም ነትካ ይማምየን ገብርኤል መልአክ ሰላምታ ሰላም ለክለኹ ሕናኸ ድንግሊኺ ብስጋኹን ድንግሊኻ ደእግዚኣብሔር ፀባኦት ጐይታ ሰረብ ንስተኺካ እንስት ብርፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ በልኪ ሰሪና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ኦ ኣቦይ ቀሲስ ብቅድስቲ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር አንሳብ አብዘዝ ዘለናዮ ብፍርሃት እግዚአብሔር ጸጥ ኢልና ንቁም።
ቅዱስ ኩልክሙ አሕዛብ ምህረቱ ላዕሌነ ጽድቁሰ እግዚአብሔር የሎነ ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ዘልፈኒ ይእዜኒ ለመዓለም አሜን ሃሌሉያ ለዓለም ዓለም እግዚኦ ተሳሃለነ ለኩል
ሬሰናየ አትላ እልየነ እግዚአብሔር አምላክነ እግዚአብሔር መሃሪ ሰናይ ነገር ዝገበረልና ይቅረባሃል እግዚአብሔር አቡን ጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖሎና ሰዊርና ሮዲናን ሓሊውናን ኣቕሪቡናን ተቐቢሉናን ተማዕቕብናን ኣፅንዕና ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ስዕለት እዚኣ ብኩሉ ዘመን ሂወትናን ፍፁም ሰላም ክሕልወና እዚአ ኩሉ እግዚአብሔር አምላክነ እግዚአብሔር ኩሉ ተፈዛቦን ጎይታናን አምላኽናን መድኃናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዖብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ ዋሰብቂ كما يمهرن እግዚአብሔር ወይሰሃላሌነ ወይትወከፊ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታን ምስጢር ቡሩክ ወይስረይ ለነ ኃጣውኢነ ይራዳይዞ በእንተ ዝንቱ ንስእለከ ወናሃስስ እምነሂሮ ተከ ኦ መፍቀሪ ሰብ ኦ መፍቀር ሰብ ስለዚ ልምነካ ኣሎና ካብ ምሕረትካ እንደልለና ነዛ ቅዱስ ስዕለት እዚኣን ኩሉ ዘመን ሂወትና ንኣኻ ብምፍራ ብፍፁም ሰላም ክንፍፅም ኣበልና ኩሉ ቅንኣትን ኩሉ መከራን ሕቡኦን ገብረን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብካ እውን ኣርሕቕ ካብ ዝርያ ዝቅዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ቅርቢትን ኩሉ ሓይሊ ፀላን ክንረግፅ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባልሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘሎካ ሎምን ኩሉ ሰዓት ንዘለኣለም ዓለም ለጸሎ
እግዚኦ ወካዕበና ሰበኮ ዘኩሎ ይእዝ እግዚአብሔር አብ ለእግዚ ወመድኃኒነ ኢየሱስ ክርስቶስ በእንተ እለ ያበውኡ መባአ በውስተ ቅድሳት ይንተ ላዕለ ኩሉ ቤተ ክርስቲያን መስዋዕተ ቀዳሚያተ አስራተ አኮቴተ ተስካር ዘብዙ ወዘህዳት ዘወቡ ወዘጋሃድ ወለእለ ይፈቅዱ ይሃቡ አልቦሙ ዘይህቡ ይትወከፍ ፍትወቶሙ ዘበሰማያት መንግሥት ይጸጉ ዘለኩሉ ግብረ በረከት ስልጣን ቦቱ ለያበወኦ መባአ ሰላም ለኩልክሙ ጎይታ ኢየሱስ ክርስቶስ ምትቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻኻ ምእንቲ ድሕነት ዓለም ነውር ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀንን ኣለና ምፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮ ነዚ ህብስቲ እዚ ንጽጋኻ ኸውን ለውጦ ኣብዚ ጽዋዕ እዚ ተቐድሐ እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሰማያዊ ዝኾነ የራቦኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝብሩኽ ጻሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዳዊ ሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓት ንዘለዓለም ዓለም ትእዛዝ አበዊነ ሐዋርያት ያን ብርብዕ ሲሰልቡ ጢመ ወበቀለ ውጥናተ ወጽላላ ለቢጽ ወይላለ መንሂ ስጂዱ ለእግዚአብሔር በፍርሃት ወልድ ዋህድ ቃለ እግዚአብሔር አብ ዘበተከም እኔነ ኩሎ ማይሰራታዊ በህማማቲ ከማያዊ መድኃኒ ለነፋይከ ውስተ ገጽ አርዳኢከ ቅዱሳኑ ላይ ካሊከ ንጹሐን ወትቤሎሙ ንሱ መንፈሰ ቅዱሰ ወለለ ሀደግኩሙ ኃጢአት ይታደግሎሙ ወለለ ሀደግኩሙ ኃጢአት ይታደግሎሙ አንተ ኦ እግዚኦ ይእዜኒ
ጸጎከ ክህነተ ለላይካኒ ከንጹሐን እለ ይገብሩ ግብረ ክህነት ኩሎ ጊዜ ቤተክርስቲያን ከቅድስት ከመ ይህርጉ ኃጢአተ ዲበ ምድር ይስሩ ወይፍትሑ ኩሎ ማሽራ መጻኢ ዜኒካ በተሰለ ቆናስስ በነገር ለተወገረ ስለበተ ሁሉ በእንተ እሉ አግብርቲከ ወአይማቲከ አቡየ ወአሃትየ ወበእንቲአየ ሂ አነ ገብርከ ድኩም በእንተ እለ አድነኑ አርእስቲሆሙ ቅድመ ምስዋኢከ ቅዱስ ጽሕለነ ፍኖተ ምሕረትከ ብትህ ወብትህ ኩሎ ማሽራታዊነ ለእማ በስመለከ ቢኦ በአእምሮ አው በጸሎት አው በክየ ልብ አው በገቢር አው በተናግሮ አው በናእሰ ልብ እስመ አንተ ተአምር ድካመ ሰብእ ወኄር ፍሬሰብ ወለመሕያው እግዚእ ኩሎ ጸግወነ ስርየተ ኃጣውኢነ ባርከነ ወቀድሰነ ወአግእዘነ ወአንጽሐነ ወረስየነ ፍቱሐነ ወጉዛነ ወለኩሉ ሕዝብከ ፍትሖሙ ነብሳተ አግብርቲከ ወአይማቲከ ወልድናሆም ተክለ እግዚእ ኃይለ ማርያም ብርሃነ መስቀል ተስፋ ሥላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይን ብርሃነ መስቀል መላ እምኔነ ፍሬወተ ስምከ ወአቁመና በገቢረ ፈቃድከ ቅዱስ ኆኄር እስመ አንተ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወለከ ንፌን ስብሐተ ወክብረ ምስለ አቡከ ኄር ሰማያዊ ፍዝክረ ቅዱስ ማሕየዊ ዘኦሪ ምስሌከ ይእዜኒ ወዘልፈኒ ለዓለመ ዓለም። ምንቲ ቅድሳት እግዚአብሔር ምሕረቱ ስሙራት ተገብረና ምንቲ እዚ ሓድነት ስጋውን ደሙ ንለምን ናቱ እምነት ብንጽሕቱ ንሕልው ድህበና ምንቲ ሃይማኖትና ንለምን አሜን። ጎይታ ይቅረበለልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንለምን አሜን። ጎይታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ድህበና ምንቲ ዘዕሲ ነፍሳትና ንለምን አሜን። ጎይታ ይቅረበለልና እግዚአብሔር ምስኦም ምንቲ ክቆጽረና ምንቲ ቅዱሳን ሰማዕታት ንለምን አሜን። ጎይታ ይቅረበለልና ንሳቶም ዶም ዘስምሮ ንሕና እውን ከነስምሮ እግዚአብሔር እውን ክህበና ዕድሎም እውን ክኸፍለና ምንቲ ደወኻት ሃዋርያት ንለምን አሜን። ጎይታ ይቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንለምን አሜን። ጎይታ ይቅረበለልና ብንጽው ልቦና ናይ ሃይማኖት ቃል ብዘይጉድለት ክቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ አቡነ አንጦንዮስ ከዕረፍን ብፁዓን ጳጳሳትና አባ መቃርዮስን አባ ሽኖዳን ነዊሕ ዘመን ክህቦም ንለምን አሜን። ጎይታ ይቅረበለልና እግዚአብሔር ናይ ክህነት ስልጣን ካብኣቶም ከየርሓቀ ተድሓትን ፍርሃቱን ክሳዕ መፈጸምታ ክህቦም ጻማኦም ድማ ክቐበል ምንቲ ቀሳውስቲ ንለምን አሜን። ጎይታ ይቅረበለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማኦምን ፍቅሮምን ክዝክር ምንቲ ዲያቆናት ንለምን አሜን። ጎይታ ይቅረበለልና እግዚአብሔር ድሌት እምነቱም ክፍጽሙ ትድሓት ክህቦም ምንቲ ተረዳእቲ ዲያቆናት አንበብትን መዘምራን ንለምን አሜን። ጎይታ ይቅረበለልና እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምንቲ መበለታትን ርዳይ ዘይብለን ንለምን አሜን። ጎይታ ይቅረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንለምን አሜን። ጎይታ ይቅረበለልና እግዚአብሔር ኣስቢ ትዕግስቶም ክህቦም ምንቲ ቅዱሳት ሰባት ንለምን አሜን። ጎይታ ይቅረበለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንለምን አሜን። ጎይታ ይቅረበለልና እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ መውላድ ንዝረክብሉ ጥምቀት ክህቦም ብማሕፀን ቅዱስ ሥላሴ ክሓትሞምን ምንቲ ነብሰ ክርስቲያን ንለምን አሜን። ጎይታ ይቅረበለልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሓደርና ንለምን አሜን። ጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣን ንለምን አሜን። ጎይታ ይቅረበለልና እግዚአብሔር ፍርሃቱን ጥበቡን ክህቦም ምንቲ
እግዚአብሔር ንነፍሲ ወትፍ ዝጥዕሞን ዝሕሾን ድልየቱ ኣቐዲሙ ተሓስበሉን ተሓልየሉን ምንቲ ኩሉ ዓለም ንለምን አሜን። ጌታ ይቅር በለን። እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ በሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነድል ሰባት ንለምን አሜን። ጌታ ይቅር በለልና። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጥሙያትን ጽሙኣትን ንለምን አሜን። ጌታ ይቅር በለልና። እግዚአብሔር ፈጺሙ ክረዳድኦም ምንቲ ሕዙናትን ድሆያትን ንለምን አሜን። ጌታ ይቅር በሉና። እግዚአብሔር ከማእሰርቶም ምንቲ ክፈትሖም ምንቲ እሱራት ንለምን አሜን። ጌታ ይቅር በሉና። እግዚአብሔር ነናብ ሃገሮም ክመልሶም ምንቲ ምሩካት ንለምን አሜን። ጌታ ይቅር በሉና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምንቲ ዝተሰዱ ሰባት ንለምን አሜን። ጌታ ይቅር በሉና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልከሎም ምንቲ ሕሙማትን ድውያትን ንለምን አሜን። ጌታ ይቅር በሉና። እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን። ጌታ ይቅር በሉና። እግዚአብሔር በደሎም ከይሓሰበ ካብ ቁጣዓው ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ኣዴታትና ኣሕዋትና ናሓዳን ንለምን አሜን። ጌታ ይቅር በሉና። እግዚአብሔር ዝናም ኣብ ዘድልዮ ቦታ ክዝንም ምንቲ ዝናም ንለምን አሜን። ጌታ ይቅር እግዚአብሔር በሉና። ንኣፍላድ ክሳብ ወሰኖምን ዓቕሞምን ክመልእ ምንቲ ማየት ኣፍላድ ንለምን አሜን። ጌታ ይቅር በሉና። እግዚአብሔር ንምድሪ ዝዝራይን ዝዕጸድን ክህባ ምንቲ ፍረ ምድርን ነዞም በረከቱን ልምን ዘለና ዓይነ ልቦናና አብሪሁ ብመንፈስ ሰላምን ፍቕርን ክጽምደናን ዘለመናዮ ምንቲ ክሰማዕና ናብ እግዚአብሔር ኣምላኽና ቀሪብና ንለምን አሜን። ጌታ ይቅር በሉና። በመንፈስ ቅዱስ ንተንስእ ለቢምና ብጸጋው ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ ለኩልክሙ ምስለ መንፈስከ ወመንፈስ ቅዱስ
መሳት ቡሩክ ዘነሳን መቅደስ ዘይሰርያ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ዘተሰባ ምን የሺዛይረገ ናቡርሶ ዕጣነ ወመስዋዕተ ስሙረ እሰግድለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአዳንከነ። እግዚአብሔር አምላኽና ቀደም ቤት ባርያኻ ኢያሱ ወዲ ነቢየ ቀጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍረስ መልአኽ ናባትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጓሲ ተሓጓሲ ባህበል ክበላ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሱም ብሩኽ እዩ ናብ ክርስቶስ ወድኺ ለምነልና ሓጢኣትና ክሓድገና ስብሃት ወክብሪ ለስሉስ ቅዱስ ይደሉ ይደልዎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ يزيني وزلفني والعالم عالم آمين سبحات وكبر لسلوس قدوس يدلو يدلونا وولد ومنفس قدوس وولد ومنفس قدوس ورسلوس كل جزيه يزيني وزلفني والعالم عالم آمين آمين سبحات
وكبر لسلوس قدوس يدلو منا وولد منفس قدوس وولد ومنفس قدوس رسلوس كل جزية يزيني وزلفني والعلم على آمين سبحات وكبر لسلوس قدوس يدلو منا وولد منفس قدوس وولد ومنفس قدوس رسلوس كل جزية يزيني وزلفني والعلم علم آمين أبوي قسيس بتقدس صلاتك أخذكرني إلمنك الله أبوي قسيس بقدس صلاتك أخذكرني إلمنك الله يا بهير مسوات خامس ماذا عن كنت كارجر يحلو نايتم بخلوية الكريستيان زلو مسوات ملكة صديقين أتان عرون ذكر استقبل يقبل ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶም ምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ሙና ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ መና ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን ኩሉ ንጎይታናን መድሓኒናን ኢየሱስ ክርስቶስ ዘያምን ዝበለን ካብ ቅድስት ድንግል ማርያም ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዘያምን ዝበለን ጳውሎስ ከም ዝበሎ ትስዓቲ ሓድሽ ምጻት ጎይታ ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ከፍቅዲ 1-9 ኣገልግሎት ሃዋርያት ስለዚ ኸስ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢራት ኣምላኽን ገይሩ ይቁፀረና። ኣብ ርእሲ እዚ ከዓ መገብቲ ዘበሉ እሙናት ኮይኖም ክርከቡ ይግብኦም። ኣነ እኳ ብኣኻትኩም ወይ ብካልእ ሰብ እንተተፈረድኩ ገዲ የብለይን ነገዛ ርእሰይ እውን ኣይፈርድን እየ ሕሊናይ ኣይወቕሰንን እዩ። በዚ ግና ጻድቕ እየ ማለት ኣይኮነን። እቲ ዝፈርደኒ ኣምላኽ እዩ። ስለዚ ነቲ ኣብ ጸልማት ዝተሓብአ ናብ ብርሃን ዝመጽእ ሓሳባት ልቢ ከዓ ዘገልጽ ጎይታ ክሳዕ ዝመጽእ ቅድሚ እቲ ምዱብ ግዜ ሓንቲ እኳ ኣይትፍረዱን። ሽዑ ነፍሲ ወከፍ መምስጋናኡ ካብ ኣምላኽ ክቕበል እዩ። ኣሕዋተ በቲ ሓደ ክትምክሑ በቲ ሓደ ክትንዕቁ ኣይግባእን እዩ።
نتي كاب صحف فايتحلف زبلو خا شوانا بنتي ختمهارو نتمخم إلى نجزا الرئيسين نابلوسين كمثالي أقرب لكم اللخو كاب كالوز بلوت زي جبركا منيو زي تقبل كايخه انتهى لوكا زي تقبل كاب كون كاخه سلامتي كم زي تقبل تحبن دروخ عز صدقكم كمون حبتمكم بزي بعنا دما نجسكم نحنا وين مسخاتكم بنتي خنجسي وشلم من نجسكم نعنا كم زمسلني نعي كم زمسلني أملاخ نعنا نهواريات كم توم نماذ زيت فردو دحري كلهم كم نخون جبرنا سلازي نعلمن نملاختن نسابن زسهر سريت كوينا لنا Corinthians chapter 4 verses 1 through 9. So then men ought to regard us as servants of Christ, as those who entrusted with the secret things of God. Now it is required that those who have been given a trust must prove faithful. I care very little if I am judged by you or by any human court. Indeed, I do not even judge myself. My conscience is clear, but that does not make me innocent. It is the Lord who judges me. Therefore, judge nothing before the appointed time. Wait till the Lord comes. He'll bring to light what is hidden in darkness, and will expose the motives of men's heart. At that time, each will receive his praise from God. Now, brothers, I have applied these things to myself and Apollos for your benefits, so that you may learn from us the meanings of the sayings. Do not go beyond what is written, then you will not take pride in one man over against another. For who makes you different from anyone else? What do you have that you did not receive? And if you did receive it, why do you boast as though you did not? Already you have all you want. Already you have become rich. You have become kings, and that without us. How I wish that you really had become kings, so that we might be kings with you. For it seems to me that God has put us apostles on display at the end of the procession, like men condemned to die in the arena. We have made a spectacle in the whole universe. To angels as to men, we are fools for Christ. بركتنا والفورين منفس قدوس هاتيا قدس الصراحين عبللي حواريات مزورده كمون عبللين عبللي كل خمن اسفن دربين كوينو يبرد قدوس حواريات باولوس سنا يمنك وعسيدويان زنسايك أقليلا سان وتصلي بنتيانا ياد نفساتنا ببزا سائلو ومراتو عندهم قدوس تنسيو لصلوت سلام لكلكم نايغوتنا أملاخنا المرهنين يسوع كريستوس حواريان والجليلون بيتروس تنجرك على زيوت برهتهم كلنا هذا كريستيان يكون كرامة ملك بيتروس معرف كلته فقدي عشرة حادك عشرة شعاته أتون فقراتي أجايشن سرني تاتن سلزخونكم كابتي مس نفسي زواجا سجاوي ثمنيت رحقو إن أبلكو مهركم الله أتوم كم جبرتي أكي جيروم زحال يوم زلو نسنا جبرهم رأيهم بتا مالتي فردين أملاك من أنتي كن مزجن وأما أكل أحزاب أحيدا خم اتقبقوا من أنتي إجزاير إلكم نسب سلطان زبالو كلهم تجزئوهم نتيجة العهد سلطان زلو نجوس كونه ناتهم نجبرتي أكي كي ونجبرتي سناي كين إدو كابوز تلاقيكم مكان أنتي تجزئوهم كما يسنا إن جبركم الشنات أتهم دنا ورسبات كتعب بالصوف على أملاك إيو
كم أجلتي أملاك بحرنات نبرو إمبر كم توم نتي حرنات سي مقول بي خفاءات زجبرو عاي تكونوا نخلو سبع أخبروا فقري أهوات يحلهم لأملاك في رهوه لنجوس أخبروا أتوم جزوعات أتوم هيواتن لؤماتن قويتو هم ترى زي كوناس نتوم أمت تيوين كي ترافب كله خبريت عزوام هذا إقوات تما تعميت سو كله من أنت أملاك لله أنت تعجسه بأملاك قبول إيو First Peter chapter 2 verse 11 to 19. Dear friends, I urge you as aliens and temporary residents to abstain from fleshly desires that war against you. Conduct yourself honorably among the Gentiles, so that in a case where they speak against you as those who do evil, they may, by observing your good works, glorify God in the day of visitation. Submit to every human institution because of the Lord, whether to the emperor as the supreme authority or to governors as those sent out by him to punish those who do evil and praise those who do good. For it is God's will that without you, by doing good, silence the ignorance of foolish people. As God's slave, as free people, don't use your freedom as a way to conceal evil. Honor everyone, love the brotherhood, fear God, honor the emperor. Household slaves, submit yourself to your masters with all respect, not only to the good and Gentile, but also to the crew. For it brings favor because of conscience toward God. Someone endures grief from suffering unjustly. For what credit is there if you endure when you sin and are beaten? But when you do good and suffer, if you endure, it brings favor with God. أتوم هواتي عالمن فتوتون كل حلافي أمون نزي عالم زين أبزي عالم نزلون عيت فتوه قدوس سلوس እግዚኦ ሰላም ለኩልክሙ ምስለ መንፈስከ ጎይታናን አምላኽናን ናይ ወድኻ ክብሪ ወንጌልን ምስጢርን ቅዱሳን አገልገልትኻ ወርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻ ኢኻ ጎይታና ኣነ እውን ርሰሙን ብጽሒቶም ንምውራስ በቃና ክትገብረና ልምነካ ኣለና ብመገዶም ክንከይድ ኣሳሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንተኦም ዝመስረትካያ ቅድስቲ ቤተ ክርስቲያን እውን ሓልዋ ናብ መጓሰ ምእመናንካ ባርኽ ብጽኑዕ የማንካ ዝተኸልካያ ነዛ ተኽሊ ወይኒ እዚኣ ኣብዝሓያ ጎይታና ኢየሱስ ክርስቶስ
مسؤون زلك كبرن مس منفس قدسن مسغانان صنعاتن لمن كل سان زل عالم عالم مسرت حقي خاب زخونو نصحان هاوريات ترخب زينا جبرا هاوريات يبرخوتهم سكولاتنا حزب كريستيان خو مثل نفس أكبر ديو وعيماتيو ناهم تقل اجزي هايلا ماريام برهان مسكال تسفا سلاسي تسفا ميكال ولت هيمان تسيون اسكال ماريام اسكال وين برهان مسكال مثل كلهم مسامعيتات إرترا لألم ألم جبرا هاوريات معرف 10 وشديشته فقدت شعاتها 17 شومانتا أولوس كأب بليتي حدا بعل ميكيدونيا سبعي دو إلو ناب ميكيدونيا حلف مو ردأنا نابلا خلمنو خلو رأي نسو رأي مس رأي وانجيل كنسب كلهم أملاح كم زوعنا سلز جمتنا بؤو ناب ميكيدونيا بؤو ناب ميكيدونيا هنكي يدلنا شعو كابتيرو أدا مركب بمركب مسكدنا تخيلنا ناب سموتراب أقنعنا نسبحيتو دما ناب لي خدنا أب آدما نابتا خفل هاجر ميكيدونيا قدامي تختما جزءات روما زخونت فيليبسيوس أتنا أب آخا حيالو معلتي غننا بمعلتي سنبت كأ خاب كسري اتختما وزينا أبتقاتي صلوت يقبرلو إيو إلنا زجمتنا يو جم ربا خدنا أبو كوفيلنا خا نتن أبو زتأكبا أنستي تزاربنا ين ليديا تبهلنا أملاخ تفرس بيتي بعلت ختمات تياترون شات إيد كأي حرد ما تسمعنا برد نابتيب أولو زبلوز نبرة كتدهبكا بويتا لباخة فتلا نسا مستدرا بيتا مستتمكتكا كم أمانيت قويتا أنت دا أتقبلكم من أخوينكم سينا بيتي أجيكم تقمتوا إلى لمنتنا قدون بلتنا نابتي صلوت زقبر اللوخن كيد كلنا منفس تنقلا زلوا نقويتو تاخا بتت تنقلا بزوح تربحهم زنبرت قزئتي تبانفتنا نسخ أدى الدحرب أولو سند الدحرينان الناس عابد زوم سبات زياتهم أقل قلت العل أملاخ يوم من قد مدحان كأ يمهركم اللو النابلت عويلا تزارب نبرت نزناجر إزون بزح معلتي دقاقة متو أولوس دما بحر بزح مام جلس إلو نت منفس نترغس منفس كاب أخوات بسم يسوس إعزز الله بلو بتاعي زيتي أخا وصأنا يجي أبير قال عبي ملأ أب قدس زخانة بيتك شانو خابزي وتوسخ بقويت يسوس زأمنو بزحو قدوس ቅዱስ አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክና መስዋዕት አቦና አብርሃም ተቀበልካ ክንዲ ይስሐቅ ወዱ تجاخم بقي عدالي خازورد كالو أقويتا كومو مسواتنا زمعات أنان تقبل أب كندو دما بالسالغان محرت كان كابل على الآخرنا كاب كل سيوج أنا حتياتنا نسهان كن كون قبرنا أو مفكر سبب كدمنا نسألنا
ምስጋና ከነገልግል ዝበቃና ግበረና ብኩሉ ዘመን ህይወትና ብሓቂ ምንፅና ኮይና ብደስታን ብሓጎስን ከነገልግል ኣብቃዓና ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ቅድስቲ ሓንቲ ቅድስቲ ቤተ ክርስቲያን ክዝክራ ንልምነካ ኣሎና ጸልዩ በእንተ ሰላም ቤተ ክርስቲያን ኣሃቲ ቅዱስ ጉባኤ እንተ ሃዋርያት ረድኤት ወሃበ እግዚአብሔር ክብር ለስኦን እግዚኦ ተሳለነ ኦ ጎይታ ነብሲ ኣብነ አንጦንዮስ ኣዕርፍ ኣብ መንግስተ ሰማይ ድማ ምጻድቃን ኣሕድሮ ሃላዊ ከም ዘይብለን ኣባጊዕ ከይንኸውን መንጣሊ ተኹላ ዲያብሎስ እውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቑና ኣብ ቅንድኡ ሩሕሩሕን ሓላውን ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማይ ከመይ ያድፍር ነፍሰ በሰላም ወይሲም ለነ ሂየንቲሁ ኖላዊ ሄደ ዋቃቤ ዲበ መንበሩ ናሶን እግዚኦ ተሳለነ ጎይታን ማሕበርና ዘክሮምን ባርኮምን ቅድስን ብፅእትን ዝኾነት ብዘይ ምስንኻልን ብዘይ ምቁራፅን ፍቃድካ ክገብሩ ፀጋ ዓድሎም ብቕነታ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንፅናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልግልትኻ ብድሕሪና ንዝመፅእ ትውልድን ጸጋ ሃበና ክሳዕ መወዳእታ ዓለምን መዋእል ሃብ ጸልዩ በእንተ ማህበርነ ወድዖት ለኩልነ አሜን ሶን እግዚኦ ተሳለነ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስን ብርኹን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ትልፍን ኣይላፋትን ትልፊት ኣይላፋትን ብሩኻት ኹኑ ብሓደ ወድኻ ምስኡ ንስ መንፈስ ቅዱስን ብኡ ምስጋናን ጽንዓትን ብኡ ዘለካ ለምን ኩሉ ሰዓኒ ዘለዓለም ዓለም ድሕነትን ንመልአልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስትን ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና بحق نجس زخون كون صيت دنجل داسي بالكي داسي بالكي وانا تمكحت زخون كداسي بالكي داسي بالكي وانا امان يالعملاق ناز ولد كلنا داسي بالكي داسي بالكي ويتانا يسوس كرسوس ناي بحق متعرق زخون كمحلات قرو حاتيات نام انت حد قلنا ذكرنا لمنا كلنا آمين زوأتو جزية باركوت وزوأتو جزية تانوي جزية سبتو لنا مفكر يسوع كريستوس آنيتي مريم مزوستكرزا زيت ميعزم كل طعام زولدته مصوادنا يسوع كريستوس نونس كيلوتو ونكبت زازاتي كما إسرائيل نعطاوينا ومرات لميكايل وبسرات لجبريل وقرب لسامويل
እስመ ውእቱ ዘይገብር ወመራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ላቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም መስዋዕተ ውስተ ከርሳ ዘይትለዓል እምኩሉ ዕጣን መዓዛ ወተዘጋወን ለማርያም ድንግልነት ጽይት ሰምራ አብ ዋዘርግዋ ደብተራ ደረ ፍቁር ወልዶ ለሙሴ ወክህነት ለአሮን ጣሄሮ ለዘካርያስ ደብተራ ስም ገብርዋ በከ መነገረ እግዚእ ወአሮን ካህን በማይከላ ያርግ ዕጣነ ውሩየ ይሰግድ ለቶቱ ወቸሮቤ ይሴብሖ ይጸርሖ ዘይብሎ እግዚአብሔር በኀበ አእላፍ ወክቡር በውስተ ረበዋት መጻእከ ወአዳንከ ቅዱስ ቅዱስ ኃያል ቅዱስ ዘይመውት ካብ ቅድስት ድንግል ማርያም ዝተወልደ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አግርዳኖ ስጠንከ አበንፀይቲ መስቀል ተሰቅለ ኦ ጌታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተንሥአ በምስጋና ናብ ሰማይ ዝዓረገ ብናብኡ ዝተቐመጠ ንሔዋንን ሙታን ክብር ከም ሓድሽ ክመጽእ እዩ። ምስጋናና ንወልድ ምስጋናና መንፈስ ቅዱስ ይኹን ሎምን ኩሉ ሰዓት ለዘላለም ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለን ዘእግዚአብሔር ያሃሎ ምስለ ኩልክሙ ምስለ መንፈስከ
هلنا لبكمو كم عن كفصل ما زرقخنا زي الكبران كاصقخنا نتم باخنا من كما سرت فتيخا بامنت كللكنا كل ساعه كبارو زي رقم ساعتم زنبرنتا بمفرحن بمرعادنت لمن نفس زيتن كلم حساب كل زفلت كلم حلنا خاز مرمر كي لمنا يوذلنا فريق بفقادو يبنا بزي مترطار كنطوع خلنا سمعنا زي مرمر برهان نقول سلاوي سمايات يونايتم حاضر ومزنبر لي كان ملاخت مسكانا محلي سمعيو او ويتا نلمن كالنا سمعنا نعخان مسكن نعخان ودسن نعخان بارخنا لنا باخاد ما نصنع بامنت زي قارص قال هبنا او ويتا نحنا برد كان مسكن كالنا جاك سبورات ملكوس نعورات بران نحن كاسات تقرن لهم سامات من سيب أمام تتحزم هوين سلمات فوس كنكايوم نسأمامات فوس كنكايوم نموزلفون سلم ساقيو بران زبت أرازي عرب صحي زي تفي مبراتي وكل سام بقول سام زبر صحيو بمدو فتاو نقول سلمات عالم زبت أريو تسبب امتحان توليد كان كل تقلت كان نفسنا لس كان سخيا خان كل دما ببزلي وقديم كحل خان ملاخ زفت أركاب وكل جيس عالم نبزل تتركا ينسخيا خابت أنت تبابنا يمرون كبابنا بز عالم سلا خزل لاويزي زي برسن زي مرمرنيو زي رمن فسيو نزز بسر كنا نسخا مسجوني خا سمكا مستنكريو أو بويتا من تزي احنا وارد كان ودسك كلنا كياك جزينا وخا نقرب لنا زي الوطنات كابنا تابكنا بوخا ما ستموت كنسعر قبركنا كاب سهم راح تكون تنبأخا زعمنا وكنغلنا زهب كان سخاخا نقول حالي سلام منفس كنرق صاحب كنا زي فتاك نفتح دمام صاحب بخا فقر قبركنا أما خلنا كادم عركنا أقويتانا تمدل من خاصم عيم أقويتا زم إن لمنا كاونين كسا صاحب زي خزي صاحب لغلي صلاحنا رعوتها بنا كام متلات صلاحكن هلو زي قارو صلوتها بنا أو زلامنا كسما نببلتا صانان زتامات كاتقبل بحاتيات نروس برد كانسن عايش على بن طفات ملا سابيت ما صرت نطلو أدحن أقويتانا أملاخنا مدحنا يسوع كريستوس نسن أقويتانا أملاخنا برمان كسنات كايمان كلنا سأقعونا لنا اسم الله اكزيو أملاكنا منقست برو آمين يبالو ملايكة السماء بكدان قالو سلسبا قالو بأماني أرسمو بماريام ولادتي لمننا
محر أملاق محرنا يقربها الأملاق قربلنا مسواتنا صلاتنا وطعنا قداسينا كل تقبل لنا صمد دم أملاقنا سخات ريو سخات تقبلو صمن صلاتن سبعين قبرلنا ناب سماي ننقعررلو مقدنا زغن علو هوتنا زلوتلو بمنفاس نعبيلو مقد نسحا نحزلو صمن صلاتن سبعين قبرلنا ودوتو ساينا خا برهانة نساء خادم أملاخنا بدحنا سلامة بصحنا كم زبزلهم معالتي نتبع الحمشتن نتبع الكلتن أتأمن حياواي باريا بحبو بوحو تأمين كأخمو أبو زخش مكاين ناب حقو سقويتا خاطو الكام نحقوس قال زسمع غيوم نحنا رم أملاخنا كم تبع الحمشتن بعد كلتن ربحات كوينا ما بقدمي خاطر ترغبو نحنا دما ربحات كوينا نركب حق سقى حق زنا ذهب كاننا مكليت ذهب كاننا صقا ذهب كاننا ككم عقمنا كنتها كاين كفؤني الكازو اسكايو كاين قبر املاخنا حايلها بنا عقدمي خا زمغوسم برزو قسو خينا خوين نركب صغار دعنا نفساتا اكبرتك ايماتك ناهم حيل مريم تكل اكزي برهان مسكال تسفى سلاسيه تسفى ميكائيل ولت هيمانوت ولت صيون اسكال مريم اسكال وين نفس كلهم سماعات ايرترانا نفس عرفتها بلنا اب حزن زلو كلهم دم املاخنا مصننا عقباخا يموسخا صنانا علنا اب سمايات نبر ربنا قدس من قصرات مسافات كامتا بسماي كمدما مدريخون على زنجرانا لما حبنا نحنا نزودنا بدلهم كم تحدثنا لهم بدلنا نحسنا نجن كفوالنا نمبر فتنا يتتونا من قسن حيلين كبرن زلالم نتكاي مامين وزت يا مريم بنا قدس كبريم ملاو سلام لك الله بحنا بدل أدي جابير سواد كويتا سلام لك الله نسبي كابان نسبرك تبركار سوم دروي وملتا سكا جابير مساقي أوفس تدسولكي سننا نفت ودغيس كسمن تانا مرات لمن النامين سجازت ملاغي أودنجل مريم داسي بالكي جابير ساهيو نسخي كابا نستبرختيخي ناب كريستوس ودخل من لنا نسلوس قدوس نعاب نولد منفس قدوس كبر مسكانان يكون لمن كل ساعة نزل العالم آمين لكل كمو مثل منفسك قويتانا እግዚአብሔር ኢየሱስ ክርስቶስ አምላክናን ቅዱሳን ደቀ መዛሙርትካን ንንጽሐን ሐዋርያትካን ነዝን ንስኻትኩም እትሪእዎ ዘለኹም ኩሪ ብዛት ነቢያትን ጻድቃን እንደለይ ግና ካይረአዩን ነዝን ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ጻትዮ ዘንካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን بصلاة قدسان بقعات قبرنا صلي
ቅዱስ ረስየ ነድልዋነ ለሰሚዐ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየልን እንለብንን ግዜ ክንዝክሮም ዘኩርናን ዝበልና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ኣይርፎም ንዝሓንፎ ቅልጡፍ ኣብዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም ከመንግር ፈቃደከ መከርኩ አምላኬ ወህጄ ከኒ በማዕደለ ደርሴ ዜነውኩ ጽድቀከ በማህበራዊ ኣትካን ምግባር ባህጊ ኣሎኒ ሕግኻ እውን ኣብ ውሽጢ ልበይ እዩ በልኩ ጽድቅኻ ኣብቲ ዓባይ ማሕበር ኣበሰርኩ ገርፈ ቃል መከርኩ አምላኬ ወህጄ ከኒ በማእከለ ከርስየ ዜኖኩ ጽድቀከ በማህበራዊ መከርኩ አምላክየ ወሕግከኒ በማእከለ ከርስየ ዜኖኩ ጽድቀከ መከርኩ አምላኬ ወህጄ ከኒ በማእከለ ከርስየ ዜናኩ ጽድቀከ በማህበራዊ መከርኩ አምላክየ ወሕግከኒ በማእከለ ከርስየ ዜኖኩ ጽድቀከ በማህበራዊ
كما انقرفا قادك مكركو أملاكي وهقك عني بمعك لا كرس يا زيانوكو صدقك بمعبر እግዚአብሔር በኩሉ መንፈሳዊ በረከት ንኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ፋም ቅጥቃጥን ምዘገልግልዎን ምዘመስግንዎን መላእክቲ ሕብረት ዘለዎ ይግበረልና ለመን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድኃኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ክሳዕ ወሰን ዓለም ሰደድካ ንስኻኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን كحوين كابعلم أقدين زنبر حبهم مسكان زلاكا يمسغا عجغا بيتنا أملاخنا برهان كان صدقهان لا خلنا لبنا نحلنا أنت أبرهلنا قال قدس وانجيل كان مسمع زبقانا أكبرنا كم سمعنا أيو كنسرح مبر كنسمع ترحا يخون أبكن دحادة سلاسة سسامي تسنى فره أبي واتنغفر بارخنا نحزبخا بساك تحدق نمانكسا سماعتون زتودالونا خنكون كل زحازة እግዚአብሔር አብ ብሩክ እዩ ወልድ ዋህድ ጎይታናን መድኃናን ኢየሱስ ክርስቶስ እውን ብሩክ እዩ ጰራቅሊጦስ መንፈስ ቅዱስ እውን ብሩክ እዩ ሃሌሉያ ቁሙ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ማቴዎስ ቃለ ወልደ እግዚአብሔር ስብሐት
وأملاكي كل ጊዜ በወንጌል መራይከና ወበነቢያት አዘዝከነ ዘሌሊከ አቅረብከ ቅዱስ አምላክና ነመስግነካ ኣለና ብወንጌል ከምርሐና እግዚአብሔር አምላክና ዝተዋሃበና ኩሉ መክሊት ክንዓየሉ ደግፈና ቃልካ ክንሰምዕ ሰሜና ክንገብር ኣብቃዕና ነብሳት ኣግበርቲ ቀዋይማቲከ ናሆም ተክለ ሃይለ ማርያም ብርሃነ መስቀል ተስፋ ስላሴ ተስፋ ሚካኤል ወልተ ሃይማኖት ወለተ ጽዮን አስካለ ማርያም አስካለ ወይን ብርሃነ መስቀል ገነት መንግስተ ሰማያት አርፈና شمك خنصوع بوعات قبرنا بسمايات نبر أبونا سمكاي كندس بسرعة قبرنا لو بيا بنا حصلتنا ونروكم Selamat kalau oh si tidak sulit kerana sana Yesus berkata Amin ወንጌል መንግስቶ ወጽድቆ ፊኒ ወፊከ ወይደቆም አውደጅ ጩርዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑይኹን ወንጌል ማቴዎስ ምዕራፍ 25 ካብ ቁጥሪ 14 ክሳብ 30 መገሻ ከም ዝደለየ ሰብ እሞ ንገላውኡ ፀዊዑ ገንዘብ ዝሃቦም እዩ ንነፍሲ ወከፎም ከከም ዓቕሞም ንሓደ 5 መክሊት ንኻልኣይ 2 ነቲ ሳልሳይ ድማ ሓደ ሂብዎም ገሸ እቲ 5 መክሊት ዝወሰደ ብኣብኣ ኸይዱ ብኡ ነገደ 5 ካልእ መክሊት ድማ ወሰኸ እቲ በዓል 2 ከዓ ከምኡ 2 ካልእ ረብሐ እቲ ሓደ ዝወሰደ ግና ኸይዱ ምድሪ ኩዒቱ ወርቂ ጎይታኡ ሓብአ ድሕሪ ብዙሕ ዘመን ከዓ ጎይታቶም ባሮት መፀ ምሳታቶም እውን ተፃባፀበ እቲ 5 መክሊት ዝወሰደ ካልእ 5 መክሊት ኣምፀ ጎይታይ 5 መክሊት ይብካኒ እኖ ካልእ 5 መክሊት ረባሕኩ እናበለ ቀረበ እቲ ጎይታኡ ሕራይ ኣተሓያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እተበሎ እቲ 2 መክሊት ዝወሰደ ድማ ቀሪቡ ጎይታይ 2 መክሊት ሃብካኒ እንሆ 2 ካልእ መክሊት ረባሕኩ በለ ጎይታኡ ከዓ ሕራይ ኣተሓያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ እቶ እቲ 1 መክሊት ዝወሰደ ድማ ቀሪቡ ጎይታይ ዘይዘራእኻዮ ተዓፅድ ዘይበተንካዮ ትእክብ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሄ ኸድኩ ነቲ መክሊትካ ኣብ ምድሪ ሓባእኽዎ እንሆ ገንዘብካ በሎ እቲ ጎይታኡ ግና መሊሱ በሎ ኣታ ክፉእ ሃካይ ባርያ ዘይዘራእኽዎ ከም ዝዓፅድ ዘይበተንክዎ ከዓ ከም ዝእክብ ፈሊጥካ ኣለኻ እምበኣርሲ እቲ ገንዘበይ ንሰረፍቲ ክትቦም ተገባኣካ ነይሩ ኣነ ምስ መፅየ ምስ ወለዱ ምወሰድክዎ ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ ንዘለዎ ዘበለ ኩሉ ይወሃቦ ይውሰኸውን ነቲ ዘይብሉ ግና ታዘላቶ እኳ የግድፍዎ እዳ ነዚ ዘይጠቅም ባርያ ግና ኣብ ናይ ወፃኢ ጸልማት ደርቢዎ ኣቦ ብኽያትን ምሕርቃ ማስናንን ክኸውን እዩ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ኩርሶን ደቀ መዛሙርቱ ንኣምን ቃለ ቅዱስ ወንጌል ዘአማን
መንፈስ ቅዱስ ዘበአማን ህልው ስላሴሆሙ ናምን ንዑስ ክርስቲያን ኦ እግዚአብሔር አምላክና ብዘይት ምድመር ሰብ ብምፍቃርካ ንሓደ ወድኻ ተፈበጊዕ ናብዓኻ ክመልስ ናብ ዓለም ሰደድካዮ ኦ መምህርና ኣብዚ መፍሪ ቁርባን ናብዚ መፍሪ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኣብ ምፍቃር ሰብ ደጊምና ካብ ርራኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶም ንዓና ንኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓንና ንምድምሳስ በደልናን ብዝናሰራሕናዮ መስተሰርየን ተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ምስጋናን ክብርን ይኹን ሎምን ኩሉ ሰዓት ንዘለኣለም ኣለም ለኩልክሙ መንፈስከ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደሉና ኣሎናን ኦ ጎይታ ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት መንፈስከ ኦ ጎይታ ነፍሲ ኣቦና ብለንጠን የስዕርፍ ኣብ መንተ ሰማያት ድማ ምጻድቃን ሕድርሕ ኣለዉ ከምዘይብለና ባቂዕ ኸይንኸውን መንጣሊ ተኹላ ዲያብሎስ ከይበታትነና ኸበና ዝተፈልየ መናፍቓን ድማ ከይሳለቑልና ኣብ ክንድኡ ሩሩሕ ሓላዊ ኣብ መንበሩ ኣንብረልና ጸልዩ በእንተ ርእሰ ሊቃነ ጳጳሳት ጸልዩ በእንተ ርእሰ ሊቃነ ጳጳሳት አባ እንጦንዮስ ሰማዕት ርእሰ ሊቃነ ጳጳሳት ዘሀገር አባ የኤርትራ
وررس هاجر أبوينا بتوعنا باباسات أبا مكاريوس وأبا سينودا وكلهم إبسكوبوسات كساوست ورياقونات رتوان هايمانوت لا كل كم إسلامان فاسكا كل زهاد نزعز እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምናለና ኦ መፍቀር ሰብ ካብር ራኻ ንልምን እንደልናለና ኦ ጎይታን ማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስቴታ ማህበርነ በሰላም ዘይ ምቁራጽም ዘይ ምክልኻልን ቅድስትን ንእትን ፍቃድካ ገብሩን ናትካ ኮኑ ጸጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ካባና ንድሓር ንዝመፁ ንዘለኣለም ሰናይ መዋዕል ሃብ ኦ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብርኹን ብክሱምካ ዝጸልኡ ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእሊፊት ኣይላፋትን ብሩኻት ኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ለምን ኩሉ ሰዓት ንዘለኣለም ኣለም ንበለ ኩልነ በጥበብ እግዚአብሔር ጸሎተ ሃይማኖት ናምባዶ አምላክ እግዚአብሔር አብ ዘኩሎ ገባሬ ሰማያት ወምድር ዘያስተርኢ ወዘያስተርኢ ኩሉ በዛዕዘ ሰማይን ምድርን ዝረብ ዘይረብ ዝተፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም ከይፈጥረ ምስሉ ብዝኾነ ወልድ ኣብ ወይኑ ንኣምን ካብ ብርሃን ዝረኽበ ብርሃን ካብ ሓቀኛ ኣምላክ ዝረኽበ ኣምላክ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ሓደ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምንታና ምንቲ ሰብ ምንቲ ድህነትና ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ ሞተ ተቐብረ ኣብ
ቅዱሳት መጽሐፍቲ ከም ተጻሕፈ ኣብ ሳልሳይ መዓልቲ ከሙታት ተፈሪዩ ተንሰ ብክብሪ ናብ ሰማይ ዓረገ ኣብ የማን አቡኡ ዝተቐመጠ ከም ብሓድስ ንሕያዋንን ንሙታንን ብክብሪ ክመጽ እዩ ንመንግስቱ እውን መውዳእታ የብሉን ጎይታይን መሕዩን ብዝኾነ ካብ ኣብ ዝፍረ መንፈስ ቅዱስ ወናኣምን ምስ ኣብን ወልድን ንሰግደሉ መስግኖ ብነቢያት ተዛረበ እዩ ልዕሊ ኩሉ ንሓዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዝለዓለም ዓለም ዝመጽእ ሕይወትን ተስፋ ንገብር ወንኣምን ባቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን ባቲ ጥምቀት ለስርየት ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም ነዚ ናይ ካህንጫት ዘስተሓቀረ ወይ ዝሰሓቐን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተክርስትያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድያት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። من ቅንዓትን ስጋ ፍትወትን ኣርሕቐለይ ፍቕርን ሰላምን ብዘሎ ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ፅንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተሳለነ ለኩልከሙ ምስለ መንፈስከ ዘለዓለም ዘላኮም ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍቃት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ምምፃእያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድር መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ስብሃት
ሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕስም ምግባርን ሞት ካብ እተምፅእ ምዝካር እከውን አንጽሃና ንኩልና እውን ብመንፈሳዊ ምስዓም ንሓደ ሕድና ክንሰዓም ድልዋት ግበረና እንተ ሰላም ፍጽምት ወፍቅር ታሜሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስያነ ደለዋነ ከመኔታማ በበይናቲነ በአምሃ ቅድሳት ይቅረበሉልና ማመስጎራ ብትና ናይ ይቅረታ ሰላምታን ላወት ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስ ነብሶም ማዕረፍ ብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ምስ ኩልና ህዝበ ክርስቲያን ኩን ምስለ ነፍሳታ ኣግብርቲከ ወኣይማቲከ ናሆም ተክለ እግዚ ኃይለ ማርያም ብርሃነ መስቀል ተስፋ ስላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይን ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ ምስለ መንፈስ ለአምላክነ አልባቢክሙ ብነ ሀበ እግዚአብሔር አምላክነ እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር
እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስንትሎ እግዚአብሔር ብመለኮትሎ እግዚአብሔር ኣብ መንግስትሎ ቅድመ ወጋሕታን ጽባሕን ቅድሚ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግስትሎ ሰማያት ከይተረበ ገጽ ምድሩን ከይተራእየ ሓመልማላት ከይበቐሉ እግዚአብሔር ኣብ መንግስትሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስትሎ ንኣዳም ብኣርኣዮም ብኣምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግስትሎ ስብሃት ለአብ ወወልድ ወመንፈስ ቅዱስ የዜኒ ዘልፈኒ ወለዓለመ ዓለም በእንተ ብፁዕ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሄንዜሁ ኖላዊር ዋቃቤ ዲበ መንበሩ ወብፁዓን ጳጳሳዚነ አባ መቃርዮስ ወአባ ሲኖዳ እንዘ ያክውሱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ አብ ወወልድ መንፈስ ቅዱስ ባርክ ዲበ ሕዝብከ ፍቁራን ክርስቶሳውያን በበረከተ ሰማያውያን ወምድራውያን ወፈኑ ላዕሌነ ጸጋ መንፈስ ቅዱስ ወረሲ ሐዋህ ወቤተ ክርስቲያንከ ቅድስ ርኅዋተ ለነ በምሕረት ወበአሚን ወፈጽም ለነ አሚነ ሥላሴከ ቅድስ እስከ ዳህሪት እስትንፋስ እግዚእ ኢየሱስ ክርስቶስ ሐውፅ ህሙማነ ሕዝብከ ፈውሶሙ ወምርሆሙ ለአበዊነ ወአኀዊነ እለ ሆሩ ወተአንገዱ ወሚጦሙ ሀበ ማኅደሪሆሙ በሰላም ወበጤና ባርክ ነፋሳተ ሰማይ ወዝናማተ ወፈርያተ ምድር በዛቲ ዓመት በከመ ጸጋከ ወረሲ ፈጋወተላ ወትረ ዲበ ገጻ ለምድር ወአጽንዕ ለነ ሰላመከ ሚጥ ልበ ነገሥት አዚዛ ለአሰኒዮ ላዕሌነ በኩሉ ጊዜ ጸጉ ሰላም ለሊቃውንተ ቤተ ክርስቲያንከ ለተጋብኡ ለጉባኤን ውስተ ቤተ ክርስቲያንከ ቅድስት ኩሎ ጊዜ ለለኩሉ ለለአሃዱ በበአስማቲሆሙ በቅድመ ነገሥት ኃያላን አምላክነ አንህ ሎሙ
وأعرف نفسات أبوينا وأهوينا وأهاتينا اللي نمو وعرفوا برتت هايمانوت وبارك بي بإلا يستنتنو بطعم بقربان بوين وقر وزيت ومنطولاويا ومصاحفت من رباب ونوايات مقدس كما بكريستوس أملاكنا يأسيوم بإيرساليم سماويت ولكلهم ولا تقابوا مسلينا يسوس مرتا كريستوس أملاكنا تسهل إليهم ولكلهم إلا أمسوا مسواتا بقرم البركة مفره ومدنقز توكف لهم وآنه لكل نفس اسئلت وإلا أسوران بمواقيت إلا هلو استسدت وصواوية وإلا زنان بقني مرير أملاكنا أدهنهم بمرتك أوليكنا يسوس كريستوس لو كلهم إلا عززنا كما نذكرهم وجيزي استبقوتنا هابيك تذكرهم بمنقستك سماويت وليتني لا تقبرك تذكرني أو اجزئو أدهن حزبك وبارك رستك رأيهم وعللهم اسكالعلام وتسالومو لليقان ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ሰማይ ይስማ ምድር ውንጽን ትበል መሰረታት ሕንዝውን ይደንግጹ الذنبر بفقاد أبو ورد أماريام تانقد بنص دنقلنا اجزي أبيهر تولد وستباهن عبدن بأنسسا تنبرا قرأ برغت نقصنات وتقبله كابات باتا ديو مجبلنا دلي كم صانات بغيب قهات ملالسة كم سبت رأيه ببن عشتو عباية أب 3 عمت أب يردانوس تتمك كما أنت بأسي لا سويم بوسجدا مهادر مهابد عبلوس تمكر بهايله ملكوتو مكان تسلمت سعره كم سب كوينو صام كصوم برخا حدره بديابلوس تفتن بحيل ملكوتو نغزات صلمات سعره ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ቅዱስ ቅዱስ ቅዱስ
ክርስቶስ እግዚአብሔር በስላሴሁ እንዘ ነጋሲ ለሊሁ አርአየ ትሕትናሁ ከመ ገብር ተዘከረ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ዘአሎከ ዲበ ዕፀ መስቀል እንተባቲ አመያገብዎ ነስአ ህብስተ በእደዊሁ ሰፋ እደዊሁ ለሕማም እቲ ንሰብ ዝፈጠረን ኣዳም ካብ ኣሩጥ ኃጢአት ምእትን ኣጻኸ ውፅእ ኣዳውን መከራ መስቀል ዘርግሐ አንስኡ እደዊክሙ ቀሳውስት በታ ንዑ ዝሓዙላ በታ ለይትቲኣ ነውሪ ብዘይብለን ቅዱሳትን ብፃትን ኣዳው ህብስቲ ሒዙ ኣልዓለ አምን ከመ ዝንቱ ውእቱ በአማን አምን ሰማይ ናባኻ ናባቦኡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን ሃቦም እዚ ህብስት እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንክብልዑ በሎም። አሜን ሐዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሐዋርያቱን ሃቦም
إذا صوأزين بجاب زحات مأنتاكم زفسس دم إيو إلى هابهم آمين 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 نعمل ونتعمل سيبهاك اكزينا وعملكنا زدو سراج ملاقتي بمفرحن بمرعادن زقاملون او اما قبا يقومو اب عنصيتي سقلو بوفتا غنزو اب حدش مقابر ون قبرو اب عنصيت مسمار شنكر ورؤس بوت روحو غن بخينات وقو نتن اسرائيل نسب عيني كاب حدا امن ما ينتعز السيم نسمو حموتن كربن تحوس السيو زي موت موته نموت كسعر موته كم تبقى الكيدان نبوتات نازتهم نموتات كتنسوا موته يزينو موتك اكزيو وتنسائك كدس نعم نرقتك وداقم بتاعتك نسيبعك وندعمنك نسيدك ونعسبك كاب عنصيت مسكال أوردوا بوفتا غنزوا بحدش مقابر ونقبروا عبسال سيت معتي كموتا تبلي تنسى نبتدك مزامرتو تاكب ملو زلو آتوه عبسراتيان كاتر أيام باربع معالتن سما بزعرقلو قزيه ناي آب تسفا تسأبيو إلى عزازام أب حمسا معالت منفذ قدس كمال حال تحوس ردلهم بنا كله هاقرات وانقواتا وانتزاربو نبذ بالسزن نبذ سوأزن كم عاتم تقدس منفس كاسدت ناقويتانان مدحنينان إيسوس كرسوس سقان دمن كقبرون زل عالم عالم آمين بعلخاس قايز بالعيد دميستي مسايك نبريو أنا وين مسوخ نبريو الكاخم تزاربكا آمين اكزيو مارن اكزيو ماكن اكزيو تسالن بكلون لبنا سبقوا لእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወን በከመ አሎ ህልወ ወየሎ ለትውልደ ትውልድ ለዓለመ ዓለም نقول حزب خان ذا العالم نهوتن كبر سحات عطيات نمنتهن كونهم حادا غير كهبهم بزازي
መንፈስ ቅዱስ በዘዚያከ መንፈስ ቅዱስ ወፈውሰነ በዝንቱ ጵርስፎራ በዝንቱ ጵርስፎራ ከመ በከነ ዘለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ በስመ እግዚአብሔር በስመ እግዚአብሔር ይትባረክ ይትባረክ ስመ ስብሐቲሁ ስመ ስብሐቲሁ ለይኩን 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 ብሩከ ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ተሳለ ሰላም ለኩልክሙ ምስለ መንፈስከ
ብሔራ ለጥበብ ዋይቴ ማሄደራ ዋይቴ ደወላ ዋይቴ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪያ ከበእዩ ወሰና ከበእዩ አሰር መገዳ በእዩ ባሕሪ ተሳጊሩ ብቀይሕ ወርቂ ምንታይ የሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋቲ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ኣዕዋፍ ሰማይ እውን ተሓበአት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓፀሉ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት ዓለመ ንበረት ከዋኽብትን ትደምቕ ምስ ብርሃን ተናፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ ናብ ነፍሲ ጻድቃን ትመሓላለፍ ንሳ ካብ ክብሪ ዕንቁ ትበልፅ ኩሉ ክብሪ ኩሉ ክብሪ ኣይመዛዘናን እዩ ምክርን ትእዛዝን ናታ እዩ ፅንዓትና ንምሮ ናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትበቦን ንመዛግብቶም ተድላ ትመልእን ብኣሰር ጽድቂ ትመሓላለፍ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡን ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓኑዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገናኣ ዘለለት ማእዳ እውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይኖም ስተዩ ድንቅሩና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለት ግና ብጥብዓት ስጋዊ ተበጀወና ብምፍሳድ ደሙ ዝተሻየጠና ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሃረየ ለመንግስቱ ለዓለመ ዓለም ስምከ ትንሣኤ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንድግ ለዘአብሰ ለነ ኢታብአነ እግዚኦ ውስተ መንሱት አላ ድነነ ወባልሃነ እምኩሉ ኩስ በዚአከ ይእቲ መንግሥት ኃይል
ስብሐት ለዓለመ ዓለም በከመ ምሕረትከ አምላክነ ወአኮበከ በአበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወአኮበከ በአበሳነ ሰራዊት መላእክት ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም ወንብጻ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ ሆሃተ መኳንንት እለዝቀውሙ ርእሰንሽሙ በገ የምፃ ቦክን ሕጓስ በዒንትና ንርአዮ በዳውናው ንጥባሓዮ ስጋው መዝህብስ እዚ ሓደ ይኹን ደሙ ናብ ዝፅዋዕ እዚ ፍሰስ ይምላእ ካባና ንሓደ እኳ ነዚ ህብስ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ፅዋዕ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን ደም መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለም ዓለም ሰጊዱ ለእግዚአብሔር በፍርሃት ናይ ንስሓ ጸሎት ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትብኡስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነጎና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያን ሃንፃየ ናይ ሲኦል ኣፍ ደገታት ኣጋንንቲ ኸትዋን ከናውፅዋ ናይ ክእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ሰማይታት ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝፈትሕ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም በቃል መንፈስ ቅዱስ ዝተፈትሑና ጣጥወጥን ይኹኑ ሓጥን በደለኛም ዝኾኑ ብቃል ዋርያኸውን ፍልጠትን ዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይ ናዴታተይ ንኣሕዋተይ ንሓተይን ኣጥሚዕካ ሓለዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩን ዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑና ጣጥወጥን ይኹኑ ሓጥን በደለኛም ዝኾንኩ በቃል ባርያኸውን ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ስለዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕን ናይ ሰቡትና ንዝንባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎሞ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰቢኻ እሞ ወእግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስትን ባሮትካውን ካብ በደልን ካብ መርገምን ኣድሕኖሞ ጎይታ ብንዛረቦን ብንሰርሖም
نحاسبن كل العهد بدلناك حدقنا سريلنا نحسينا يقرب لنا እግዚአብሔር አምላክና ንስኻለዋ በመቀሰብ ይኻሞ ወጎይታ ሰበታና ናጻውጣና እንግበረና ንኹልት ፋም ተሐየ ማጃተኛ ዝኾን አይና ገልጋል ኻንፈናን ወጎይታ ነብስባሪያ ቅዱስ አቡነ አንቶኒዮስ ዓለም ጳጳሳትና በመቃረብ አባሲና ዳዘክሮም አምላክና ንጉስ ዓመታትን ንጉስ ዘመናትን በጽድቅም ሰላምን ሐለወልና ወጎይታ ነመራሕት ሃገርን መማሓደርትን ፍርሃት ስምካን መስተውዓልካን ጥበብካን መልአዮም ወጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጎስን መዘመራንን ደናግልን መነኮሳትን ዳንጠዋርን ዘለ ዘኽታማትን ሰቡትን አነስትን አረገውትን ህፃናትን አብዛ ቅድስት ቤተ ክርስቲያን ቆይሞም ዘለውን ንጹሐን ኩሎም ዘክር ብእምነት ክርስቶሳት ንዓዮም ነፍሳታ ክብርትከ ዋይማቴከ ናሆም ተክለ እግዚ ኃይለ ማርያም ብርሃነ መስቀል ተስፋ ስላሴ ተስፋ ሚካኤል ወለተ ሃይማኖት ወለተ ጽዮን አስካለ ማርያም አስካለ ወይን ብርሃነ መስቀል ነፍስ ሁሎም ሰማዕታት ነፍሶም ምስ አብርሃምን ይስሐቅን ያዕቆብን አንበርናናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓል ምጓዝና ድሕንና በክሕደትን ብርክሰትን ምስካሓትን ለወት ሃይማኖትን ምስ አረማውያንን ካብ ምፅምባራ ድሕነና ጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም ንሪኦ ግበረና ወጎይታ ፍቓድካን ድሌትካን ኩሉ ሳዕ ንፍፅም ሃበና ስምናው ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ወፅሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣን ዘለካ ሎምን ኩሉ ሰዓት ንዘላለም ዓለም አሜን። ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ بعين محرت كاتم تني نصر ቅድሳት ለቅዱሳን እግዚአብሔር ምስለ كلك مثلك እግዚአብሔር مثل كلك ማረነ ክርስቶስ ማረነ ክርስቶስ
መሐረነ ክርስቶስ እግዚኦ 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 መሐረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ንስሓ ሃሎክሙ አዜዙ ርእሰክሙ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ከም ዕብለት ዘይውሃትካ ይቕረበለሎም ከም ብዝምሕረትካ ወመደሎም ደምሰሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሳኦም ብሰላም ኢለካ ነፍስኽን ንነፍሶም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስውን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ኣለ ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ድሓረ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋን ደሙን ከም ዝኾነ ብክልተ ወገን ካብ ቅድስት ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ስጋን ደሙን ከም ዝኾነ እመን ብዘይምትሕዋስን ምድብላቅን ብዘይምፍላይ ምልዋጥን ብሰበን ጴንጤናጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብቲ ስዊቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግቦ እዩ ምስለ ዋ ሰማይ ወኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ኣለም እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞቱ እዩ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን በቲ ደሙ ተቐበለለይ ከመይ ምቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሎ እዩ ምስሓንውን ሰይጣን ኣብ ውሽጢ ተበያትዩ ክሞቱ ወጊን እዩ እሞ ጎይታ ንሱ ጽባሕ ቀሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብኣ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይ ንባርያኻ ንነፍሰይን ስጋይናን ክጸለይ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባኒ ኮንኩን ኣነ ኣቆጢዕካየ ስራሕ ሰሪሐዮ እሞ ባርያኻ በኣምሳልካ ዝፈጠርካዮ ስጋይን ነፍሰይ ትእዛዝካ ምፍራስ ኣርሲዐ እየ ገለሰና የብለይ ዝኾነ ናይ ምጣርካን ምንቲ መድሓነይ ሰብ ዝኾነ ዝኾንካን ምንቲ ክቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳሰይቲ መዓልቲ ምትንሳእካን ጎይታ ካብ ኩሉ በደልን መርገብን ካብ ኩሉ ርክሰትን ተንጽሓኒ ለምነካ ንምሕፀነካ
ካላለኹ ንስጋኻን ደምካን ምስተቐበልኩን ሞፈስን መፍረድና ይኹነኒ ሓረድና ይቕረበለለይ ሕይወት ዓለም ስሬት ሓጢኣት እምነት ነፍሰይ ንሃበኒ ክልተ ወገን ድንግል ዝኾነት ወላዲትካ ብና ዮሃንስ መጥምቅ ልማኖን ብጸሎት ኩሎም ቅዱሳንን መላእኽትን ኩሎም ስልሰት ናይ ተጋደልቲ ሰማዕታትን ጻድቃንን ዛል ዘለዓለም ዓለም አሜን። ኦ ጎይታ ኢየሱስ ክርስቶስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 72 ፍቅሪ 7 ካብ 15 ቃል ምስቲ ካብ ድንግል ዝወሰዶ ተዋህደ ብነዚ ድማ ንሱ ህይወትን ብርሃንን ቅዱሱ ብስግኡ መከራ ተቀበለ ነቲና ስጋን ነፍስን መከራ ኸዓ ከም እናቱ ገይሩ ኣጥፍኡ ሞት ናብ ምዃኑ ናቱ ምዃኑ ክነሱ ዝነግረሉ ነቶም ኣብ ትሕቲ ሰማይን ዘሎ ብደሙ ምፅንቲ ፍሻጦምን ኣብ ልዕሊ ምድሪ ዘሎ ድማ ናይ እግዚኣብሔር ምንቲ ክገብር ንሓደ ንሱ በይኑ ክንዲ ኩሉ ሞተ ካብ ኩሉ ዝዓቢ ሓደ ጎይታ እዩ ስግኡ ምስ ምእንቲ ክቕበል ነታ ስርዓት ተሓገሳ ህይወት ስለ ዝኾነ ድማ ንሞት ከጥፍ ንስልጣን ሞትን ክስዕር ካብ ኩሉ ስጋ ድማ ብምልባስ ከጥፍ እቲ ቅዱስ መምህር ቄርሎስ ካብ መጽሓፍ ንጉሶሙስ ከምዚ እናበለ ዝፀሓፎ ይምህር ክርስቶስ ብኹሪ ሞታት እዩ ባዕሉ ስጉኡን ብዘይ ጥፍኣት ኣቐዲሙ ኣታስአ ዳግም እውን ናብ ሰማይ ኣቐዲሙ ኣረገ ምእንትዚ ቅድሚ ትንሣኤ ኣፍ ደገ ቦታን ኣነ እየ በለ ከመይ ቅዱስ ሥጋ ቦታና ተቐበለ መከራን ሞትን እዩ ምስ ተንስእር ግን ዘይሓመምን ዘይሞትን እዩ ካብ ትምህርቲ ቅዱስ ቄርሎስ ብዛዕባ ቅንዕቲ እምንቲ ቦታናን መድሓኒናን ኢየሱስ ክርስቶስ ንጉሲ ቴዎድሮስን ዝበሎ መልክዕ ብዙሕ ተዋህደ ዘይርአ ተራእየ ዘይድእሰስ ከዓ ተዳሰሰ ንባዕሉ ንባይኑ ሥጋ ገበረ ከምቲ ኪዳን ካብ ኣካል ዝፍለ ንመለኮት ካብ ሰብነት ኣይፈልዮን ኢና ግናኸ ውሽጡ ንሱ እዩ እግዚኣብሔር ወዲ እግዚኣብሔር ከም ዝኾነ ፈሊጥናዮ ኣለና ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዒለ ህብስቱ ወወይኑ ሰበይ ይብለካህን ጸጋ መንፈስ ማእከለ ዛቲ ቅድስት ቤተ ክርስቲያን ቅጽበት አባላተ ክርስቶስ ይኩኑ በኃይለ ወመንክርችንኡ ሰላም ለክሙ ጻድቃን ወሰማዕት ላይረፍኩም በዛቲ ዕለት ሳሉ ቅድመ ፈጣሪ በኩሉ ሰዓት እንበለ ንስሐኪያነ የንሳነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ዕዱዓንስ በበአስማቲክሙ ዝክሩነ በጸሎትክሙ በእንተ ማርያም እሙ ተማይጸነ በክርስቶስ በሥጋሁ ወደሙ እግዚኦ ኩነኔከ ሃባ ለሃገር ጽድቀከኒ ለወልደ ሃገር ታይተ ገሪሃ
ቤተ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ መሐረነ ክርስቶስ ምሕረተ ወልድኪ ይክፈለ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግቤሩ ተስራሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ስሎዘ ይትናገር አበኒ አበኒ ግበር ፍርተ ያሰምረከ ከማስተሪ በስብሐቲከ ወየውለከ ዘይገብር በዚያከ ፈቃድ በታምኖ እዜዋካብ ወእዜው ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ለከ ስብሐት ለዓለመ ዓለም ቅዱስ ቅዱስ ቅዱስ
ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኔ ህይወት ክኾነና ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ ዘለዓለም ዓለም ምስጋና ንዓኻ ይኹን እስማ ሓያልን እኩት ወስቡህ ስብሐት ለዓለም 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 ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኔ ህይወት ክኾነና ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እፅውዕ ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማ ሓያልን እኩት ወስቡህ ስብሐት ለዓለም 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 እኩት ወስቡህ
ስብሐት ለዓለመ ዓለም እስማያ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብረኻ ምን ትርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዕካ መንግሥትካ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ለአንተ እኩት ወስቡሕ ለከ ስብሐት ለዓለመ ዓለም እስማያ ለአንተ እኩት ወስቡሕ ለከ ስብሐት ለዓለመ ዓለም እኩት ወስቡሕ ለከ ስብሐት ለዓለመ ዓለም እኩት ወስቡሕ ለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምንቲ ክርአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዕካ መንግሥትኻ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማያ ለአንተ እኩት ወስቡሕ ለከ ስብሐት ለዓለመ ዓለም እስማያ ለአንተ እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም ቅዱስ ስሉስ ዘይምርመር እዚ ስጋ እንደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብረኻ ምንቲ ክርአ ናትካ ፍቓድ እናገበርኩ ድማ
ምእንቲ ንዓኻ ክነብር ዘስምረካ ፍርሃበኒ ለእምነት ኣቦይ ለፅዋዕካ መንግሥትኻ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያልያተ እኩት ወስቡን ስብሐት ለዓለመ ዓለም እኩት ወስቡን ስብሐት ለዓለመ ዓለም እኩት ወስቡን ስብሐት እኩት ወስቡን ስብሐት ለዓለመ ዓለም እኩት ወስቡን ስብሐት ለዓለመ ዓለም ቅዱስ ስሉስ ዘይምርመር እዚ ሥጋን ደምን ንዘይኩነኔ ንህይወት ኮነኒ ሃበኒ ኣብ ክብርኻ ምእንቲ ኽርአ ናካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍሬ ሃበኒ ብእምነት ኣቦይ ለፅዋዕካ መንግሥትኻ ንጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያልያተ እኩት ወስቡን ስብሐት ለዓለመ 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 ቅዱስ ስሉስ ዘይምርመር እዚ ሥጋን ደምን ብዘይኩነኔ ንህይወት ኮነኒ ሃበኒ
ኣብ ክብረኻ ምእንቲ ቕረን ኣላኻኻንና ገበርኩ ድማ ምእንቲ ንዓኻ ዝነብር ዘስምረካ ምርሃበኒ ብእምነት ኣቦይ ለፅዋዕካ መንግሥትኻ እውን ዝጽውዕ ስለዚ ኦ ጐይታ ስምካ ኣማና ይቀደስ ንስኻ ሓያልን ምስጉንን ስቡህን ኢኻ እሞ ንዘለዓለም ዓለም ምስጋና ናኻ ይኹን እስመ ኃያላን ብርኩት ወስቡሕ ወለከ ስብሐት ለዓለመ ዓለም ብርኩት ወስቡሕ ስብሐት ለዓለመ ዓለም ብርኩት ወስቡሕ ስብሐት ለዓለመ እግዚአብሔር በቅዱሳኑ ሰብሖ በኪለቱ ሰብሖ በመዝማበዩ ሰብሖ በቃለ ቀርኒ ሰብሖ በመዝሙሮ መሰንቆ ሰብሖ በከበሮ በትፍስሕ ሰብሖ በአውታር በእንዚራ ሰብሖ በጸናጽል በሰናይ ቃሉ ሰብሖ በጸናጽል ወይባብ ኩሉ ነፍሲ ይሴፎ ለእግዚአብሔር ስብሐት ወወልድ ወመንፈስ ቅዱስ ዓለም ወለዓለመ ዓለም ናኩቶ ለእግዚአብሔር ቅዱሳን ዞነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ማሐፀን እንዘ ንሴብሖ ለእግዚአብሔር አምላክነ ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ እባርከካ ንስምካ እውን ምስጋና ቅርብ ንዘለዓለም ዓለም ሰማያት ኢታባነ እግዚኦ ውስተ መጹት ወናይኩ ይደልወ
ንሳዘፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ዘለዓለም አለ አቦነ ዘበሰማያት ይትባረክ እግዚኦ ውስተ መዝሙር ከም በሃደሽ ኩለን እግዚአብሔር አብ ጎይታናን መድኃናን ኢየሱስ ክርስቶስ እንደምናለና እስመ ኢመነ ወኢተቆጥአ ስእለተነ ወያርሃቀ ሳይሎ እምኔነ እስመ መሐሪ ውእቱ እግዚአብሔር አምላክነ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕዋይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕን ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓንታና እንተ መሓርካና ሽዕኻ መሓር እትበሃል ንጻድቃን ስብ ምግባሮም ኢኻ እትምሕሮም ከም ጽድቆም እውን እትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምጻእና ሃብየ ከንጸርህ ሃብየከ ናወዩሃ እትመሃለል ለዓለመ ዓለም ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ጎይታናን ኣምላኽናን መድኃኒናን ኢየሱስ ክርስቶስ ከም ቃልካ ግበረልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ ነቶም ዝበላዕና ዝሰተና ከም ቃልካ ግበረልና ነቶም ዘይበላዕና ዘይሰተና ዘለና ድማ ብዘካቡ ህይወትን ዘለዓለማውነትን ከም ዘየለ ፈሊጥካ ነቲ ዝሃብ ፈሊጥና ነቲ ዝሃብካና ዕድመ ኣምላኽና ብመገዲ ንስሓ ገርና ናብ ቅዱስ ሥጋኻን ናብ ክቡር ደምካን ክንቀርበሉ ስኻ ሓግዘና እዚ ጾምዚ ኣጀንዳና እሱ ክኸውን ኣምላኽና ኣብዚ ጾም ዝውዳዕሉ ኩልና ናብ ቅዱስ ሥጋኻን ክቡር ደምካን ክንቀርብ ኣምላኽና ሕጂ እውን ንስኻ ርድኣና ኣብቲ ንደኽሞ ሓይሊ ኣብቲ ነጉድሎ ምልኣት ኣብቲ ንርሕቆ ድማ ምቕራብ ኮንካ ኣብቲ ንወድቆ ድማ ትንሳኤ ይኹነና ኣምላኽና ከምዚ በዚ ሎም መዓልቲ
بعل حمشتن بعل كلتن زلأكايوم موت بعل حمشتة زوسخت بعل كلتة دما كلتة زوسخة أبقد مخادمة أتم أمنات برايو نعو نابتي حوس قويتهم أتويلكا زمقوس كايوم بقروب تأمينكم يخممو أبزحو شمكم إلكا زمقوس كايوم أملاخنا نحنا دما كم عاتم كنكون نسخارد عنا نزهاب كاننا خنا مكن نزهاب كاننا دما كبير كعيتنا نكبر زي كون الناس انتاي دا كنكسبلو نفسك ندحنا لك نفسنا خنا ندحنا له أقدمي خادمة حادة أقند حادة سلاسة سلسامي سنة فرق فريو لأملاخنا سخارد عنا إذا بزلم معلتي سقا منفس قدس تقبله ساندما تبارك تقدس قبرلنا بطعنا بسلام عبيو أملاخنا نعاقا زقلقل نعنا دما زحقوس قبرلنا نفساتك برتك وايماتك ناهم هايلا مريم تكلا اجزي برهان مسكال تسفى سلاسيه تسفى ميكائيل ولا هيمانوت ولا تصيون اسكال مريم اسكال وين نفس كلهم سماعات ايرترانا نفس عرفتها بلنا كلهم بحزن زلو دم املاخنا مصننا خباخاي مسخات انا نعلنا برهانة سنسايقا دم بدحنا سلام ابصحنا اب سمايات نبربونا نقصغات فقد كاغم تاب سماي كوم دمام دريقون علات مقبنا لما هبن نحنا نزودولنا بدلهم كم زحدقنا لهم بدلنا نقصنا ندقل كاب كفو أدعنا نمبر عفتنا يتأتونا منقستن حايلن كبرن نزل عالمنا تكاين ما أمين أو زتي مريم بنا قدس قبريل ملا سلامتا كلام لك اللغو رحلنا خدن قليخي بسقاقون دن قليخي أدى جامير صباوت قويتا سراوي سلام لك اللغو نسخي كاب أنس برختيخي فركر سخوم برغي أو ملتا سقا جابير مساقي أو فساتي داسي والكي حتياتنا سريلنا نفتو ودخي يسوس كرسوس منتانا محرات لمن لنا آمين
والمنفس ቅዱስ والمنفس ቅዱስ ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ በስም ቅዱስም ብፁዕ ነህና ብፁዕ ነህና ኣብ ዙርያ በደስታ ምርግባሮና ምርግባሮና ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ስጋ ነፍስ ስጋ ነፍስ በጃህሎ ዓለም መስዋዕት ነህና መስዋዕት ነህና ክርስቶስ ቃልና በግፍ ፋሲካና በግፍ ፋሲካና ሞይቶ ጥሎ ክርስቶስ ፈጣሪ ክርስቶስ ፈጣሪ ምስጋና ይሁን በሰማይ በምድር በሰማይ በምድር በምስጋና ባለ ሃሌሉያ ባለ ሃሌሉያ በምስጋና ደስታ ባረከ ባሬና ባረከ ባሬና ባህሬ ወድ ስተጋ ሰግ ስተጋ ሰጋ ሰግ ስተጋ አሜን ሃሌሉያ አልፋሮ ሆሬጋ አልፋሮ ሆሬጋ እግዚአብሔር ሃላዊ ናዩ ጓሳይ ናዩ እግዚአብሔር ሃላዊ ናዩ ጓሳይ ናዩ አበረሃት ስደት አበረሃ ስደት አብዝቆነ ጎታ አበረሃት ስደት አበረሃ ስደት አብዝቆነ ጎታ እግዚአብሔር ሃላዊ ናዩ ጓሳይ ናዩ እግዚአብሔር ሃላዊ ናዩ ጓሳይ ናዩ አበረሃት ስደት አበረሃ ስደት አብዝቆነ ጎታ አበረሃት ስደት አበረሃ ስደት አብዝቆነ ጎታ እግዚአብሔር ሃላዊ ናዩ ጓሳይ ናዩ እግዚአብሔር ሃላዊ ናዩ ጓሳይ ናዩ አበረሃት ስደት አበረሃ ስደት አብዝቆነ ጎታ አበረሃት ስደት አበረሃ ስደት አብዝቆነ ጎታ
ገብርኤል ወምእመን መኑ ውእቱ ገብርኤል ወምእመን ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ መኑ ውእቱ ገብርኤል ወምእመን መኑ ውእቱ ገብርኤል ወምእመን ዘይረክቦ እግዚኦ በምግባረ ሰናይ ዘይረክቦ እግዚኦ በምግባረ ሰናይ ጾምና ቅድስና ኢየሱስ ጌታና ጾምና ቅድስና ኢየሱስ ጌታና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና ጾምና ቅድስና ኢየሱስ ጌታና ጾምና ቅድስና ኢየሱስ ጌታና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና ጾምና ቅድስና ኢየሱስ ጌታና ጾምና ቅድስና ኢየሱስ ጌታና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና ንክንመስል ከም ጾምና ቦታትና እግዚአብሔር ዓቢይ ግብሪ ገበረና እግዚአብሔር ዓቢይ ግብሪ ገበረና ንሕና እውን ተሓጒስና ንሕና እውን ተሓጒስና ንሕና እውን ተሓጒስና ንሕና እውን ተሓጒስና
ዊስና እግዚአብሔር ዓብይ ግብሪ ገበረና ገበረና እግዚአብሔር ዓብይ ግብሪ ገበረና ገበረና ንሕና እውን ተሓዊስና ንሕና እውን ተሓዊስና ተሓዊስና ንሕና እውን ተሓዊስና ንሕና እውን ተሓዊስና ተሓዊስና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒሕኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይኽበር ይመስገን። ንሕዋትና መዘምራን ዝማሬ መላእክት የስምዕልና ዝማሬ መላእክት የስምዕልና አሜን። ዝማሬ መላእክት የስምዕልና መዘምራን መድኃኔ ዓለም ሰለስተ መዛሙር ዘሚሮሙልና እታ ቀዳመይቲ ብትግርኛ እግዚአብሔር ሓላዊናዩ ጓሳይናዩ ኣብ በረኻ ኣብ ስደት ኣብ ዝኾነ ቦታ ኢሎም ዘሚሮሙልና ምንጪ ናይዛ መዝሙር ዳዊት መበል 23 ካብ ቁፅሪ 1 ክሳብ ቁፅሪ 3 ከምዚ ነንብብ። እግዚአብሔር ጓሳየይ እዩ ዝጎድለኒ የብለይን ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ የህደኣ ምእንቲ ስሙ ኢሉ ብመገዲ ጽድቂ ይመርሐኒ ይብል። እታ ካልአይቲ መዝሙር ከዓ መኑ ውእቱ ገብር ኄር ወምእመን
እቲ እሙንን ሕያዋይን አገልጋሊ መንዩ ዘይረክቦ እግዚኡ በምግባረ ሰናይ ሰናይ ግብሪ እናገበረ ጎይትኡ ዝረክቦ እሙንን ሕያዋይን አገልጋሊ መንዩ እናበሉ ዘሚሮሙላ መወከሲት ጥቕስና ከዓ ወንጌል ማቴዎስ ምዕራፍ 14 ካብ 45 ከም ዝድብል ነንብብ እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሸሞ እሙን ኣስተውዓሊ ባርያ መን ኮን እዩ ጎይትኡ ክመጽእ ከሎ ከም ዝናገበረ ዝረኽቦ ባርያ ብፁዕ እዩ ኣብ ኩሉ ገንዘቡ ከም ዝሸሞ ብሓቂ እብለኩም ኣለኹ ይብል እታ ሳልሰይቲ ከዓ ጾምና ቀድሰልና ኢየሱስ ጎይታና ንኽንመስል ከምቶም ኣቦታትና ኢሎም ዘሚሮሙልና ብዙሕ ናይ ጾም ጥቕስለና ሓንቲ መወከሲት ድወሰድናያ ካብ መጽሓፍ እዝራ ምዕራፍ 8 ካብ ቁፅሪ 21 ከም ዝድብል ነንብብ ኣነ ድማ ኣብ ቅድሚ እግዚአብሔር ኣምላኽና ርእስና ከነዋርድ ንኣናን ንህፃናትናን ንኩሉ ጥሪትናን ቅንዕቲ መገዲ ካብኡ ክንልምን ኢለ ኣብ ሩባ ኣሃዋ ጾም ኣወጅኩ ብዛዕባ እዚ ከዓ ጾምናን ኣብ ኣምላኽና ጸሌናን ንሱ ድማ ሰምዓና ይብል ስለዚኦም ከዓ ቅዱሳን ነቢያት ሐዋርያት ኣቦታት ጾሞም ጸልዮም ስለድተሰምዑ ጾምና ከምኦም ክኸውን ነቶም ቅዱሳን ኣቦታትና ክንመስል ጎይታ ኢየሱስ ክርስቶስ ጾምና ቀድሰልና እናበሉ ክዝምሩ ጸኒሖም ጸኒልኩም ስለተሰማዓኩምና እግዚአብሔር አምላክ ኣብ ትገብርዎ ጸሎት ጸልይ ይስማዓኩም رأي كمتي بقدامي سنبت تحبرنايو نادينا أدي أبابا كندي كبرنا موعل صلاة فتحات كن قبر اللينا أبعد خيدا زعرفات أدينا أسكال ويني لنا بصلاة كن ذكرى درفدنا إنامو صلاة فتحات كن قبرنا يتزقبع كله نقوه بساعته ناي كله بحبار دما قرنا إنا هاليلويا تسالني اكزيو تسالني اسمك يا نفسي هاليلويا تسالني اكزيو تسالني سمتك هاليلويا تسهلني اكزيو تسهلني اسمك يا توكلت نفسي سبحات وداسي سبحات ووداسي لاملاك نبي موسى سبحات وداسي اكزيو عيرف نفس عمتك عسكالوين اكزيو عيرف نفس عمتك عسكالوين نفسها قنات منكسة سما يعرف لنا بسبع على أبونا أبراهام أبونا إسحاق أبونا يعقوب أمتالنا كلهم حزنان دما أملاخنا متسنن عقبها إمسخات أنا نعلنا بسمايات تنبر أبونا سنكاي قدس منك صغات مصاف أركام تاب سمايكم دما مدريخون نعلت مقبلنا لما هبنا نحنا نزودلنا بدلهم كم زحدقنا لهم بدلنا نعبسانا ندقلنا كفاتنا ننبر فتنا يتأتونا من قستن هايدين كبرن نزل عالم ناتكاي مامين أعزتي مريم بناي قدس جبريل ملا سلام تا سلام لكلكم بحلنا خدن قليغي بسقاخون دنقليغي عبد الجابير سواد قويتا سراوي سلام لكلكم نسخي كابان السبرقتيغي فركرسهم برقيو أمل تسقى جابير مساخيو أوفس تدس بالكي حتياتنا سريلنا نفتو ودخي يسوس كرسوس منتانا محرات لمن لنا أمين هاليلويا سرائلات لنفس يسمع بس كلك اليوم
وسريلاتي لنفسي اسمع بس هللويا وسريلاتي لنفسي اسمع بس كل كيزيو سبعات ووداسي سبعات ووداسي لعملاك النبي موسى سبعات ووداسي اكزيو يرف نفس عمتك اسكال وين اكزيو يرف نفس عمتك اسكال وين نفس اسكال وين جنة منكس السماء عرف لنا املاقنا نزلنا دما قلما ينطعنان فورن سلاما هيمانتنا يتبدل لنا حزن زلو دما املاقنا مصنع باقا اموس خاصنا علنا نتذهب كنا دما عدما املاقنا قدمي بموات مصوعنا فوسمت كنقبر دما صغار دعنا الصام زي املاقنا مقد السحات حجب من فزع بينا اكبرنا بسمايات تنبر ربنا سمكاي قدس منقصات مصافات كان طاب سمايكم دما مدري كنا على مقبنا لهم عبنا احنا نزبدلنا بدلهم كم تحدقنا لهم بدلنا وسانا ندقلنا كفاد احنا نمبر فتنا يتتولنا من قستن حيلين كبرن زل عالمنا تكاي معمين وابزت يا مريم بنا كلس قبريل ملا سلام تا سلام لكله بحيلنا خدن قديخي بسقاكو اندن قديخي دجاب يرسوات ويتا سراوي سلام لكله نسخي كابان السبرقتي خي فرقرس بومبرخي وعمل تسقا جابير مساخي اوفستي دس بالكي عطياتنا صريلنا نفت ودخي يسوس كريستوس منتانا محرت لمن لنا امين هالي هاليلويا هاليلويا أريان نجسك أريان نجسك واسمعني قالك نفسي يا حسستك هاليلويا هاليلويا أريني قصك أريني قصك واسمع عني قالك نفسي يا سستك هاليلويا هاليلويا أريني قصك أريني قصك واسمعني قالك نفسي يا سستك وعزم
نفسي حسن ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይረፍ ነፍሰ አመትከ አስካለ ወይን ነፍስ ባርያኻ አስካለ ወይን ናይ ነፍሲ ዕረፍቲ ሃበልና ሕዙናና ፃናና ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ኩፋ ድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ ይማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኻ ደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወካይበ ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ እንተ እለኖሙ አግብርቲከ ዋይማቲከ ከመ ነፍሶም ያገዘ ውስተ መካን ስዑር ወሀበ ማየ ዕረፍት ወያይብር አንሥኦ ሥጋሆሙ በዘባቲ ሰራ ዕለት በዘይትየሰብ ተስፋው ዘበሰማያት መንግሥተ ክብር በእንተ ነፍሰ አመትከ አስካለ ወይን በእንተ ነፍሰ አመትከ አስካለ ወይን በእንተ ነፍሰ አመትከ አስካለ ወይን ዘለዕረፍት ስልጣን በቱ እግዚአብሔር አምላክን ጸልዩ በእንተ እለኖሙ እግዚኦ ለነፍሰ አመትከ አስካለ ወይን መሐራ እግዚኦ ለነፍሰ አመትከ አስካለ ወይን መሐራ ወተስአላ ለነፍሰ አመትከ አስካለ ወይን ኩሉ ትሕት ግዜ እግዚአብሔር አምላኽና ምንቲ ዝዓረፈት ባሪያኻ እስካለ ወይን ንልምነካ ኣለና ንማልደካና ኣለና ናብ ዝለምለመ ቦታ ናብ ናይ ዘላለም ዕረፍቲ ነብሲ ዓረፍቲ ክትበቲ ትንሣኤ ዘይሕሶ ተስፋኻ ድማ መንግስቲ ሰማያት ከተውርሳ ንልምነካ ኣለና ነፍሰ አመትከ አስካለ ወይን በእንተ ነፍሰ አመትከ አስካለ ወይን በእንተ ነፍሰ አመትከ አስካለ ወይን እግዚኦ
ለነፍስ ዓመትከ አስካለ መሃራ እግዚኦ ለነፍስ ዓመትከ አስካለ መሃራ ወተሰአላ ለነፍስ ዓመትከ አስካለ ኩሉ ታይት እግዚአብሔር አቦ ጌታና መድኃኒና ኢየሱስ ክርስቶስ مقد نفسهم مقد نفسهم مقد نفسه نفس حرا غيرك بزي مكل خالن بزي كفاءتن هبا سقاد ما بتزل لغزي احبير كاتن سناي سمعت منقص خالن ما ورسا بنت نفس عمتك اسكالوين بنت نفس عمتك اسكالوين بنت نفس عمتك اسكالوين لنفس عمتك اسكالوين مهارا اكزيو لنفس عمتك اسكالوين مهارا وتسالا لنفس عمتك اسكالوين وانزا تاسي اسيت سنايه زاين إريا وذناي سما وستلب سب زيت عليا ويارج متن أستدعوك أنت እግዚአብሔር ለለ ያፈቅሩከ መናየ ወመናዘዘ ለሰብኦሙ ፈመናየ ወመናዘዘ ለሰብኦሙ መናየ ወመናዘዘ ለሰብኦሙ ፈመናየ ወመናዘዘ መናየ ወመናዘዘ ለሰብኦሙ ፈመናየ ወመናዘዘ ከዊነከ ክፍል በክርስቶስ ዘወቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይሕዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ መግበሰ መስቀሉ ሀብተ ረድኤቱ ለእግዚእነ አምላክ ረመዳን ለኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪርያላይሶን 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 ኪርያላይሶን
Kyrialaison, Kyrialaison, Kyrialaison. Kyrialaison, Kyrialaison, Kyrialaison. محر أملاخ محرنا يغربها لأملاخ ربللنا صلاتنا لمنانا تقبللنا الصم زدما أملاخنا قد كامرأي بمنفس معبي قبرلنا كم تبع الحد بعل كلتن بعل حمشتن أبقر ميغا مقوز رخبو ومنا تبهي لهم دما ناب حقوس قويتاهم توز تبهلو أملاخنا بذهب كاننا مكليت كم عقمنا دما كم تبع الحمشتن بعل كلتن أبقر ميغا ربيحنا خنركب مقوس كنركب السخ حق زنا تدخمنا حيلها بنا قدس اجابير أملاخنا نفس الدينا نفس باريخا اسكالما ويننا يبن استعرف تابلنا حزنا نتصانا نعلنا تولده عندما برخون قدسن قبرلنا أبسمايات نبر ربنا اسمك يقدس من قصات انصا فقد كانت بسماي كومد ما مدريكن نعلت مقبنا لما حبنا نحنا نزبدلنا بدلنكم لعددنا بدلنا نعصانا دقلنا قفادنا نمبر فتنا يتدونا من قسن عايلن كبرن زل علمنا تكاي ما أمين أوزت يا مريم بناي قدس قبريل ملا سلامتا سلام لك اللخو حدنا خدن قليخي بسقاقون دنقلي قاد جابير سواعد قويتا سراوي سلام لك الله مسقي كابان السبرقتي فركرسوم برغيو او ملتا تسقى جابير مساقيو او فستي داسوالكي حتياتنا صريلنا نفتو ودخي يسوس كرسوس منتانا محرات لمن لنا امين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። دحان دقنيكم كما يلكم حديركم كما يرفيدكم رايك دابير أملاخنا تمسكنا يكون دوس دابير أملاخنا فقيدلنا دك إسنا خنتس سمون عمامنا خنقبر صنيحنا أبزا قدست على الزيادة قابئنا دما سمو خنصوع كنملخو كنمسجنو نبزا قدس بوتو زاها خبرنا كبر المسكانة أملاخنا يكون نستوعب الله كلا لا يكونتن بزحات النادي ليوا جند يكونت اللوم اللومو كافتم زخونة اللوم سلا زخونا سلا زمدبنا أملاخ تمسكنا يكون كان مسكنا قبعنا لومي شاد شيء تدي شواعتي أدخل زلا سنبت حم شيء تعقد فانا لنا ولا دحين شاد شيء تسنبت نايت أم 4 زحلف انتاي نيرو داش ما نيرا دبر زيت انتاي مالتي اتمايرنا زعبا منتاي اتزمت دحان دبر زيت زعبا غوبو او ليعزلو غوبو مالتي كن زعب دبر زيتي من ساعات غويتا تطنقو بزح ملكتات هوني من قطقات مريت كيناتن ولا خيناتن كتسمعيهم إذا كنا أنا بجمع يقولوا لاوي أي تسمبدو غانا يتمودا تايلن حكي أبزان حنا وذكرنا الله كان ترايسي كاب كينات زي سمعنا اللؤوان حالفو يفلت له أنا سبات وليدنا ما خما إننا أرينا ننام حكي جميرنا حساب نود من كتكات مريت كيف اسمع عدن يروح حكي كن ها ديابير تمسكنا يخن هو حجي نستوعب مستوعات نخن كينات نسمع نيرنا كينات متن نيرو كينات مسارح فلوي نيرو لو ممكن ان خفئ اتمزح دما ناتزرغح يخيدالو لو من طافالو زلنا مسارحي كم تناي قدم زنبره ايكونن متن نيرو لو ما علم تفرح زلا بمنتاك يتطفيو بحانت موت طوق ابيلهم እግዚአብሔር አምላክ مستوى عالي هبهم من كتكات مريت نيرو ግን كم زنايلو بزحي አይነበሮን يوسخالو معبلات ماي هبولا كم زنايلومي አይወሰخن موعاي مريت كوينو بحرته وسيخه يبحال هو كون خيلي ግን كنستوعلو زلنا هو املاح يدونغيو سلامنتا يدونغ ግን نستوعل الله نحنا مأنتي كنسح نحنا مأنتي خنملس علامة أملاك انتاي نفس وكفنا عندحنا بر كنتفق أيقونن ولا حدا كوا خيتفق مأنتي خنسح أملاك نتمود داتا يدوم جيو جن نستوعل كنستوعل زد الأخوان تاع بمنكتكات مريت بخينات بخالق هوكت زتافو اتوساتهم عدل يبلومن تودي أتناتهم قعزون من يعدل زلوا حجي أنا نسخ من الله فينا مو جنا عند بالناس إلنا خمتناتهم عدلنا خسابة عصون نصبه فلنا تداليهم صون حيل النالو ندالو من يعطون السوم عدل يبلو من حجينا أنا جن عدل الله تنا نحن هذا كزينا خنتكم الله نخن مزانا يلوم ما تخيل ست تأساس سلسلة زهونيا بفلا يبزا وانجيل ماتيوس عسران حموشتن زالهم يخاب تنبت كاب 14 كساب 30 كلتن كم ببعي منقست أملاخ نزي أخن ورس انت زين قامت علينا خوينا نمسعنا كنتو خوين اللوي علامانا رسعنا لنا أملاخ دم أساس اللي كورس الناس اللي زدلي كساب بجام حلاق نتحد ودو نقولتانا مدحنا يسكر سوس دسدده نعاخن ورس منتي تتغفل واقع كبريو اتزوهابنا نقر دم عاب نقر سلازي بمثال يغيرو خا يردانا حلفا د 10 دناقل حمشت عاشو حمشت دما لبامات انت عاش انتي كوينين عاش تبايلن قنديلان حزن يرني نافط قنديل قتا يغبرالون
زيتي جبرالون تاي ጸገም አለው መድሐራይ ዘይ ምጻጸገ ዘይ ምስተወደ ጋና እንዲ ዘሎ ዘይ ሁሉ ሻቢው ዘይ ንጸንሕ ቁርብ ተኺድ ዳሕራ ይርክበሉ እና በላ ታይ መጽያተን ድቃስ መጽያ ደቂሰን ከለዋ ድማ ኣብተ ዘይ ጽበኹማ መዓልቲ ክመጽየ ዝበለ ጎይታ መጽዩ መርዓው መጽዩ ብድድ እንተበላ በአጋ ዘይ ሓስካዮ ولا حنتي يبلكان جتن حمشت عاشو تبهلا زي تخي حزات خيت لا لو لصنا حنستوعل الله ابزي مريسو تحت يلدما كمتي منقسا املاح سني كم تخجيس دل يسبمو نقلقلتو تصوعسي ገንዘቡ ይህቦም أزي نستوعل الله نفسه كفهم كم عقمهم نحاد حمشته نحاد خلته نحاد دما حانتي نتحمشته مخليز تقبله بو خيدو انتي غيرلو نجدلو تገንዘብ ይህቦም ዘሎ ወፍሪ ዘሎ نستوعل الله ካለ كم دما تبع كلته ربحه اتحانت مخليز تقبله غنا كيدو مدري خعيتو ورق قويتو حابئ دحرنا ويعوان كأتو قويتا اتوم قلاو مزيو مساتاتهم كتصاباصب جمري مصبصاب الله مصبصاب زلو ግን እንታይ ስለዝገደፈሎሚ ውህበት ስለዝገደፈሎሚ ንብረት ስለዝገደፈሎሚ ገንዘብ ስለዝሃቦሚ ነስተውዕል እቲ ሓሙሽተ መክሊት ተቀበለ ጎይታይ ሓሙሽተ መክሊት ይብካኒ እንሆ ድማ ሓሙሽተ መክሊት ረባሕኹ እናበለ كان حمشت مكليت أمسه قويتو دما صبق أتحيوين أمونن أقلقالي أتحيوين أمونن أقلقالي بوحود تأمين كاي خامو أبل على بزح كشمكاي نبحقوس قويتها أتوبلو اتخلت مكليت تقبل دما قريبو قويتاي كلت مكليت يبكاني إنه أخلت مكليت كالي مكليت ربحخو بلي قويتو خا صبق أتحيوين أمونن أقلقالي بوحود تأمين كاي خامو أبل على بزح كشمكاي نبحقوس قويتها أتوبلو إذا حدا مكليز تقبل دما قريبو قويتاي زي زرع خايو تعصد زي بتن كايو نتأكد كان سبعي مخانكا إفل تكاي سلازي فريحة خدكو نتمكليز كادما أم مدر حبا أخوه حجها أنه جنزب كابلو إذا قويتو قنا ماليسو بلو أتخفو هاكاي أتخفو هكا يا قلقالي زي زرع أخوه خمس عصب زي بتنكو خمس اكب مبعد تفلت نيركا سلازي نتجنزبي أبانك كتأتوه متقبع كان يقولوا أنا خامس إيه مسولدو موسدكو ونيره مباركس نتمكليت كابو أقديفكم نتعصر تمكليت زلو هابوه مغنياتو دما نزلو زبله كله يهبوه يوسخوون نزي بلو غنا اذا زلو كاي يغدفو نزها كاي غليا غنا اب فصوم صلمات دربيو او ها بخياتن حق اماسنان خونيو سماين مدرن كحلفيو قالي غنا اي كحلفني بلا غويتانا ندق مزمر سيو كبر المسغانا ان املاخنا يكون نستوعلن مو وهبت املاخنا مخانو نأملاخ أمون مخانن عاسبون نستوعل الله نأملاخ زي أمون مخان نأملاخ أمون مخانن عاسبوها زم سبعة أبدي أم تجرينا له حموش تزوسد حموش تربحيو كن ده 100 أو تمخسب نبله 100 غام 100 عطف خسيبو اتبع التدمع نا 100 انت غير كان 100 غام 100 كسيبو اتبع الحاجة كن ولا حنت هي قبل لنا اتوبت كما ينيرو ككم عقمهم أملاخ بقى يكونن نحد مدالوون يكونن أيدالوون جن عقمهم ريو جنزب يبوم وهني هاتو أملاخنا خا كسي دحنبتي بتحفتام سبع يجرنا مدر أيو لبام مستوى علي من كسر حلو يخل كندا ينتهب كوو كم زي أبانك خلك حقلنا حجي خنكفلو زين خل مهنا عند حرف ريتهم يهون عليهم. أوكي خلك حقلها
تأتاوي خا ميجر كهات كفلي خا كل ذي كميرهم يوم زلقوا حقامبر نخلنا معري لقوا حنا نيم حكي معين نحد هفتا من كيدنا لقوا حنا تيلنا بحجي معري لقوا حنا نيم من يو ختكملوا زخل من يخاخ ملسو زخل اتزملس كم زني عالمنا بانك زي كون اتزملس هيوتنا يتم نفساتي اتم مكليت زبلو زما بوتات كتنتنو خلو مكليت بزح يدشرف وعلات ابتي وانجيل كم نريو اتم نغو فادوس اغامشت زوفرو تم ناي نغو بخندي تسامامعو مينا نبلا ابتاخلت وي نخوفرم تسامامعون غويتهم حنتي دينار حنت دينار مكليت كتشرف كلا لما بوزي حتشرف كساب 6000 دينار يشرف مالتي هذا سبعي بحنت دينار ملو معتي زوعل حجي خنا استوعلو زلنا ناب سبات انتدا قمت إلنا بوزحات سبات كتقوم اليوم زخل مكليت سلازي كرو حلوم انتي ربحها 100% بر قولوا زي كونه مغصب يزدلي متيوم زم كلته حياوت نفعات تبهات بعقمهم نقيلهم بتاز فلطوا 100 ربيحهم نقيتهم انه ربيحنا يلم عزبهم قلنا كلته يوم تاع كوينو ما عرفين أتحياواي واسا أتحياواي أمونن حياواي أمونن حياواي بوحد ثامين كأي غمو أب حقوس قويتها اتخلت يومنا بحقوس قويتو ماتيوم نتبع العصر تقنت نتحانت زنبرت غيتا يحديقو ناوي هبوه حجي وهبتنا انتايو إنا خنرين هنا وهبتنا انتاي نعنا سي زمسل هذي انتاينا خنرين نعين نعخم سي تايو سلم تايخم غير زمسل لنا زلو مبزحتو كتنتن كلو ناقلقلت نخانات يمثل نحنا نعنا قال أملاخ تقبلنا حق أملاخ تقبلنا تساس أملاخ تقبلنا مئمنا نقواسينا نمن قست أملاخ كنأتو حيوت قواسوت أقلقلتي نبهال نفسه كفنا قد ببع عقمنا درجة قلقلوت اللاتنا هم تقلنا هم اليوم كلنا كندي نخون نهلو أبزي بيت خريستيانس كندي نخون نهلو قمت انتهيبكم قمت تتبالكم كندي وعلكم بيت خريستيان لو مسب تبالكم من مهارا نقال قصري 300 400 حاجة كندي قريبنا أنت تبهيلنا قم تاين بل هجي تخسارة نبانا تبصح وزن لهم يرداكم دلو كثيرنا نحن حاجة خمتها هكاي كنبهالينا مالك بخانات بمئمنان انترينا معنا وهبت أملاخ للناس خاطهم وهبتنا يخم نعهم كنقلقلنا من قست أملاخ كن كريستوس كتمت من قست أملاخ كتأتو خنق على كن مهركم كن نقركم حضر تواهي بالناي تام ما تويت من قد خاء بتاتمكت بنسحة بقدس قربانيا كابزوم 400 سبات اندحر كل تسأل 10 سبت راي قريبكم كنت كوينا تا 100% تبع المغصب أتفينا وعقمنا خذ كيلنا يدوه تانا مالتي سلازي دوم تقرصلنا لهم نستوعلا ندحرك من لسه عقب زبللنا انت رخبنا إلي إذن زلو نعنا توهيبنا زلو يسوس تهزاني عبد تنبيت إساياس معرفت شعته هزان توهيبنا هزان تولدنا ولد توهيبنا يم هزان كريستوس نعنا توهيبنا نعين نعهنا تاخن قبرلو تاي قوننا سلم تايت هزان توهيبنا زلو بكريستوس تتطمقكم زبلكم بكريستوس لبسكم ومو بإمنات بيسوس كريستوس كل خاتكم ولد أملاح كوينكم ولد أملاح بكريستوس اتزتوهبنا هزان نعنا كريستوس ود تولدلنا نعنا انتاي كقبرنا ولد أملاح كقبرنا ولد أملاح مع سات فينا يو أم جب مرتا أدامن يوان مسحاتو أدامن يوان مسحاتو كاب أملاح تحب أملاحنا فقروا أي عطوان حضروا أي تألمن أفتخر كبلا زلوا جزيل ساعات الناب أدامن يوان مزيو
ኣዳም ኣቤላ ኻይልዎ መን ይላግሱ ጸኒዑ ኣዳም ንሔዋን እዮም ተሓቢኦም ጥራይና ኮይንናሲ ተሓቢእና ካብ ኣምላኽ ተሓቢኦም ስለዚ እዚ ተዋሂብና ዘሎ ህፃን ሎሚ ከልብሰና ነቲ ካብ ኣምላኽ ዘርሐቐና ሓፍረትና ክሽፍነልና ኣበሳና ክወስደልና ካብ ኣምላኽ ዝፈልየና ዘበለ ክቆርፀልና ህያብ ተዋሂብና ኣሎ ንነብሲ ወከፍና እጅና ብቀሽ ጥራይ ትጥምትሉ ምክንያት ወላ ሓንቲ ይብልኩም ንነብሲ ወከፍና ተዋሂባትና ኣላ ውሉድ ካብ ኮናኸ ወረስቲ ድማ ኢና ንኣምላኽ ወረስቱ ንክርስቶስ መዋርስቱ ኢና ምስኡ ሓሳረ መከራ እንተፀገብናስ ምስኡ እውን ክንከብር ኢና ኣብ ሮሜ ምዕራፍ 8 ፍቅዲ 17 ውሉድ ኣምላኽ ኢና ውሉድ እንተኮንካ ድማ ወራሲ ኢኻ ኣለና ትኽስ ከይንብል ንእሽተይ ሓደረኹም ከይንውቀስ ተተሓሒዝና ከይንጠፍእ ውሉድ እንድሕር ኮንካ ወራሲ ኢኻ ንዓና ሓጎስ ጎይታኻ እቶ ዝብል ብስራት እዚ ውሉድ እሙናት ውሉድ ስለ ዝኾኑ እዮም ወረስቲ ኮይኖም ዘለዉ ናብኣ ክመፅእ ስለ ዝደለኹ እየ ካብ ካልኦት ዘብልፀካ ከመን እዩ ዘይተቐበልካዮ ኸ እንታይ ኣሎካ ተቐቢልካ ካብ እትኸውን ከ ስለምንታይ ከም ዘይተቐበልካ ትኸውን ይብል ሃዋርያ ጴጥሮስ ድማ ቆሮንቶስ ምዕራፍ 4 ዛሎሙ ዝተነበተልና እዩ ዘይተቐበልካዮ ኸ እንታይ ኣሎ ንሕናሲ እንታይ ከሎ ዘይተዋሃብናዮ ናህና ዝኾነስ እንታይ ከለና ኩሉ ናይ ኣምላኽ እንድዩ ትዝዓበየ ግን ንርአ ክርስቶስ ንዓና ህያብና ህፃን ተዋሂብና ወዲ ተወሊድልና እዚኣ ነስተውዕላ እንታይ ክገብረና ውሉድ ክገብረና ሕፍረትና ክሽፍነልና ነፍሲ ወከፍ ከምቲ እተቐበሎ ውህበት ፀጋ ከም ሕያወት መገብቲ ናይቲ ብዙሕ ዝዓይነቱ ፀጋ ኣምላኽ ንሕድሕድኩም ኣገልግሉ ኻ ይብለና ምክንያቱ ክርስቶስ ከገልግል እምበር ከገልግልዎ ኣይመፀን ደቂ ተኮይንና ከዓኒ ከምታ ኣቦና ዝገበራ ክንገብር ይግባአና ኣበይ ኢና ደኣ ሸተት ኢልና ዘለና ከነስተውዕል ውህበትና ሰኣን ምፍላጥና ውሉድ ኮይንና ምዃንና ከም ዘለና ሰኣን ምፍላጥና እንታይ ኮይንና ኣለና ሸተት ኢልና ኣለና ኣምላኽ ብባህሪኡ ኣይልወጥን እዩ ፍቕሪ እዩ እሙን እዩ ቅዱስ እዩ ጻድቕ እዩ ብባህሪኡ ዘይልወጥ ናይ ኣምላኽ ባህርያት እዩ ምሳና ግን ዝካፈሎኻ ኣለዎ ኣነ ቅዱስ እየ እሞ ቅዱሳት ኩኑ እታ መጀመርያ ሰንበትና ዝረኣና እያ ኣነ ቅዱስ እየ እሞ ከምቲ ኣቦኹም ሕያዋይ መጋቢ ዝኾነ ንስኻትኩም ሕያወት ኩኑ ርህራሃት ኩኑ ባህርናቱ ጥራይ ውሰዱ ምክንያቱ ስርናይ ተዘሪእኻ እንታይ ክትረክብ ክትክእል ኣለካ እንታይ ኢና ክንረክብ ዘለና ስርናይ ተዘሪእና ስገማ ይንረክብ ኢና ሓቂ ዋላ ዝገበርካ ተገበርካ ይትልወጥን እያ ውሉድ ኣምላኽ እንተኮይንና ውሉድ ክርስቶስ እንተኮይንና ድማ ናይ ክርስቶስ ባህሪ ኢና ክንወርስ ዘለና ካብ መጀመርያ ድማ ጎይታ ዝፈጠረና ናብ ምኡ ክመልሰና እዩ ክርስቶስ ዝሞተ ከም መልክዑን ብመልክዑን ከም ምስሉን ገይሩ ፈጢርና ስለዚ እሙናት ምዃን ድማ ዝግበሮ ዝተባሃልካ ምግባር ሕድርኻ ምጽናዕ ዘይምጥላም ንመን ነንሕድሕድካ ንኣምላኽ ብዘይገለ ቅድመ ኩነት ማለት እዩ እግዚአብሔር ኣምላኽናስ ምስ ቀዳሞት ተዘከር እናበልና ብጸሎት ንገብሮ ሰዓታት እውን ኣለና መጽሓፍ ቅዱስ ኪዳን ምስ ኣቦታትና ኣብርሃምን ይስሐቅን ያዕቆብን ዝኣተኻዮ እናዘከርካ መሓረና ኣምላኽና ኸ ይዝክር ትምስኣቶም ዝኣተዎ ኪዳን እናዘከረ ምንትቶም ቅዱሳን ክብል መዓትና ይሕፅሮ በረኸቱ የፍስሰልና ምንትቶም ሕሩያት ክብል ተሳኢኖም እዮም እምበር ኣብ ሶዶምን ጎሞራንሲ ክሳብ ቶም ውሕዳት ምስ ኣብርሃም ዋጋ ዓዳጋ ገይሩ ጎይታ ተሳኢኖም ግን ነቶም ዝነበሩ ክልተ ዘቂቁ ውፅዎም ስድሮኦም ስለዚ ንሕና ከዓ እዚ ባህሪ እዚ ወረስቲ ኢና ክንከውን ወረስቱ ንኣምላኽ ክንበሃል ከለና ሕያውነቱ ቅዱስነቱ ጽድቁ ወረስቲ ክንከውን እዚ ባህሪ እዚ ክህልወና እሙናት ክንከውን ዘይጠልሙ ወከምዚኣ ኮይናት እምበር ሓቂ ነራ እዚኣሲ ሓቂ ተነራ ዋጋ ዓዳጋ ይብላ
ምክንያታት ይብላል እና ጸላእና ይኸለናስ ጎይታ እንታይ ኮይኑ እሙን ኮይኑ ካልኣይ ጢሞቴዎስ ምዕራፍ 2:13 ንሕና እንተጠለምና ንሱ ንርሱ ክክሕድ ኣይከኣሎን እሞ እሙን ኮይኑ እዩ ዝነብር ንሕና እኳ እንተጠለምናዮ ኣምላኽና እሙን ኮይኑ እዩ ዝነብር ዋላ ተጠለምናዮ ይጠልመና ንዚ ኩሉ ሓጢኣትና ሲ ንሓጣንን ንጻድቃንን ፀሓይ የብርቕ ማይ የዝንም ኣምላኽ حلف كبلا سلزي أملاخنا بملكعنا كم مثلنا سب نفتر إلو تبعتاينا نستاين كم زفتر إنا قرنا سلزي انت دا دقو خينا نعول بيسنا انتلينا زد حننا نعنا هيوت زغننا نتتو هايونا زولو هسعا كنفلط أمو زبلنا سمعنا مسوخ نقعس بهريات خنورس اعطانا عنا تتقمنا مالتي كلاي بيطرس معرف هذا فقدر بعته بو تاخبرتن عباين تسفى زرخبنا ناب عالم بفتوت سقا كابزولو طفات وصيهم تماقلتي املاحاوي بحريو من تختكونو تماقلتي املاحاوي بحريو من تختكونو نخمزي عديقنا تماقلتي أملاخاوي بهاريو منقصة أملاخ إننا تريلنا إن أتوانينا منقصة أملاخ النحر كنورس كوينا أنتا كنكونا لنا دوكو كنكونا لنا زبلنا كنقبر كنكلا لنا بتاعت أباب قطعا من قدي بتاعت أباب أفدق أتوي لنا بسقاط أمك توليدنا بنسحات مالا لسو سقاي بلعو دمي ستوي هاي لنا أمنا تكونوا خاب لنا له أمنا تعمل خمس قبلكم كل خصي خم قبرينا تلكم قبروا تداريهم نبروا لنا له يركبون لي إن بلنا نحر حلفنا أمنا تكون ننزلنا يركبون لي إن بلون ذركبت الله بزحات كن مسكرون نخل حتى بزحات كم زحلفوا كلنا نفلطين يركبون لي يركبون لي جانا أزلهم نيشتي أزلهم نيش ناشتو خمزي موتو بفلاي نحناسي بفلاي نحناس عشلات دقنا حواتنا حاتنا نيم كما يزكعوا زلو وقع صبح بخينا ناشتو ليكون نيم اتي زي من مخاند اخابي ميصيو اتطلمت معاسي تااتاتيو حصوت معاسي تااتاتيو شارنت وجننت مع عسيت آتاتي أب وانجيل يوحنس معرف شمونته نسخاتكم كابت بخم ديابلوس يخم إتا تمنيت أبخم وانتو قبروا له تدليل لهم أما نسو خم مجملتا قتال نفسيو حقي أبو سلزي البون أب حقي أيتنعن حاسوت كزارب كله كابروسي يوز الزارب حاساوي أمو نحاسوتون أبوائي حجي حاسوت نايمانيا ناي ديابلوسي ناب نظام أيهوداويان سي زر أبراهام مخانم بسقا فلوتيو إتي قويتا دزاربو لزولوغن بمنفس كابت هياو أبوهم نحنا كام ماين كام منفسن انت زي توليدكم من قصة أملاح أي ترينيهم إلناي كاب سقا زتولي سقا إيلو كام منفس زتولي دما منفسيو سلازي نحنا ولد منفس كنكون مو ورست أملاح كنكون يزد اللزم تخص كين بالحضرهم تخص كين بال بار حاسوت بديابلوس زاءت وانا أدامني هوان نزس حاتي بتعبيد كما أملاح كونيلو زس حاتي بديابلوس زاءت وحاسوت موت متلال مفللاي بوز ما تسيب سلازي أبينا لنا نينا وهبتنا ننكر لنا خلينا نستوعب أنت مالتي سلازي أملاح سي هيوت مسترفو خبرنا ما تنبر موت هيمسي حكي أملاح نتحكي في الأطوامو تحكي حركة وصاكم يا الحق منين من قدن حق هيوتن أنا من قدن حق هيوتن أنا سلازي حكي كريستوسيو نا كريستوس انت متينا دما هيوت مسترفو نهبر موت يله حاسوت يله مفللاي يله كل غزي امون بينك اتنبر
ሕያዋይ ጓሳ ኣነ ይብል እሞ እቲ ሰራቂ ግን እቲ ዲያብሎስ እቲ ሓሳቡ ግን ብጀካ ክቐትልን ክሓርድን ከጥፍእን ኢሉ ኣይመፅን እዩ ኣነ ግና ህይወት ምስ ተረፋ ምእንቲ ክህበኩም እየ ዝመጻኹ ኣነ ግን ህይወት ምስ ተረፋ እምበኣር ተዋሂብና ዘሎ ክርስቶስ ንዓይን ንዓኹምን ህይወት ምስ ተረፋ ምእንቲ ክህበና ይመጽዩ ወበትና ደ ንፈልጦ ኣለና ወበትና ደ ንፈልጦ ኣለና ልደት ነብዕል ኢና ሓቀ ኢለ ኣብዕልና ያ ደ ልደት فايدة زحلي لكم لا ندحريت مليسنا بكش استنساء إنها تتصبناس نلدت ملسنا للمن لدت انت زي حيزكم وكو تنساء إلا لدت انت زي حيزكم تنساء إلا لدت تابعينا يا إنا توهبنا إلنا تحبسنا لا توهبتنا دماء بز مسر حالفيو أو تنساء نبع ندالو زلنا بمسر حالفيو نسخة هيوت مسترف هبنا إلو خمس متر توعيبنا زلوا نفلت ها مسترف توهب جن أريك كتلو خلا خير أمون كتكون كلا خان استوعلنا أملاك بتحدو دزامنه كلنا يزال على بيوت من تخرج كبنبر كي تفرسن ودو بجاخ عزب نعلم كسب كندزي أفكيروا نعلم كسب كندزي أفكيروا سلزي أب كريستوس انتلينا إتي هيوت مسترفو نهناي أب كريستوس انتزيلينا جن كثيرنا لنا يوحنس حمشته يتنق على يزو سمعون بتزل آخر نزا أمننا يزال عالم هيوت الله تو نسو كام موت ناب هيوت تساقرنبر نافرد خم زي بتصح بحق ولكم الله نق على يزو سمعون يتنق علي يزو سمعون بتزل آخر نزا أمنن يتا مسمع حجي مستكبر انت خوينا مسمع دا بزي حنا كون دحر نبينا خوينا براديو بت لمكابيتنا خوينا كله أبسلفونو سبكت زي سمعي لنا سمع هذا انت غير كان يتحط سمع انت غير كله تاي وساني وسين كده حرتي كمتم اب يروساليم حواريات مسبوا لهم بعد حواريات بيطرسني لبهم توقامو انت يميلهم حتى محواتنا مو تاي نكبر يميلهم تاي نكبر بنستحان حدقت حاتيات الناس تطمقكم بكريستوس تطمق تاي نقبر يميلهم مسمعوا واز لبهم توقيو نحنا قل لبنا تريو قد خينوس ولا سمعا ويث بط سبكت نيرا بيكشي وما تاقيركم لا رايا بزنس بحات الناس غطيلا هاي تبطني تدلت الله من تاك تبصح أب لبي خوقع خطرك سمو وساني خوصن صبتني رايكم صوتيلكم قل نعي هو تايتخونن نعهم هو تايتخونكم تتحيزنا تايز بهالزنا يمسكرم زل درفي أنا دخي بالعشوي ده هماريا عنقمات إليا ترداني أقن هادي بحنساب تهلا ليك متفاء مالتي أنا دخي حزانويت نسخ دخي بالعشوي تتحيزنا مسكر من موت እግዚአብሔር ካብkom የድሕነና ይኮነ ንሕናስ ኣትም እሙናት ናይ ኣገልገልቲ ብውሑድ ተኣሚንኩም ኢኹም እሞ እቶም ሕያዎት ኣገልገልቲ ብውሑድ ተኣሚንኩም ኢኹም እሞ ናብ ሓጎስ ጎይታኹም እተው ዝብል ድምፂ ዳ ክንሰምዕ እግዚአብሔር ይዓድለና ተዋሂብና ዘሎ እንተስተውዒልና እየ ግን እሙናት ክንከውን بزي أجري كعصو سجايز بلع لما يوزته نايزل على هيوت أبقدما يوحنس معرف حمش تدما تاينا تود زلوسي هيوت اللاتو ودا أملاخ زي بلوجن هيوت يبلون تود زلوا هيوت اللاتو حجم متتأميق عندي أنا اللي بيسي عندي الله كريستوس كم يجرك عقيب كي الله كم يجرك عقيب كي الله قلت أكوني سفر تخلي خايب بحاتيات إن حتى مالال سالنا غينا سفر كلينا يلنا أملاخ مو بكل له نحن قاسة ألمنا نسوا أبوت له يعيدوا يعينا بهوتنا يتوساني نجر يعيدوا له يعين يتها سفروسي يتها بيت مقدسي زبلاس بن السحر وتحاسبوا اللهم ما يتحاسبوان سفر النحراب بالشنا يسق سفر ترى أصلينا يا جد يتفرين أنت عند أخونا يخيد مليسو ناوس خاب كنت حدا 30 60 100 سنة يفرن فري
ተላጊብና ኣለና ፍረ ምፍራይ እንተኣብና ግን መወዳእታና እንታይ ትኸውን ምቑራፅ ናብ ሓዊ ምድር ባይ ካብዚ ከምዚ የድሕነና ቅዱስ ዳዊት ከምዚ ኢሉ ኣብ መዝሙር ዳዊት 80 ፍቅድ 10 ካብ ሽሕሲ ሓንቲ መዓልቲ ኣብ ኣፀድካ ትሓይሽ እያ እሞ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ ካብ 1000 ዓመት ሓንቲ ዓመት ኣብ ቤት ኣምላኽ ኣብ ድንኳን ረሲኣን እንታይ ማለት እዩ ንኣምላኽ ዘይፈልጡ ንኣምላኽ ዘየምልኹ ምስኦም ካብ ምንባርስኒ ንጉስ ይኮ ዘሎ مساتهم صبونا براخا من بار دايز زمرز زلو حلا ودقي عبيت أملاخ كمي عبي وهبت مخان حلا واتخلتي مخان يحشن وهبتنا عم بردن فلطو نستوعنا ذلنا بار ولا زنت وهيبنا نازل له خفيلنا ينزل لنا سدياتات لومي وهبت أملاخي نعين نأخذن كفلنا عرفنا كن سموه نصوع قالوا نسمع كنا مسكنو زن منا بردين كف كنبل اللوم إذا فقد لنا እግዚአብሔር هي بيننا عنه نباخنا كاين هو اللي نستوعب ود توهيبنا ህፃን ተወሊድና ወድ ተዋሂብና እትወድድ ማ በጃና ሓሊፉ መስኡ ክንመውት ደቁ ክንከው ክንትንስእ ደቁ ክንከውን ወረስቱ ክንከውን ካ ፀዊዕና ስለዚህ እሙናት ኩኑ እቲ ዝበሃለኩም ግበርዎ እሞ እቲ ዝበሃለኩም ግበርዎ እሞ ህይወት መስተረፉ ኾነልኩም እግዚአብሔር አምላክ ይደግፈና ኣብ መዝሙር ዳዊት ንእሽተ አንቢበ ክውዳኤ መዝሙር ዳዊት ምዕራፍ 12 ወእግዚአብሔር ደግ ሰብ ተሳኢኑ ካብ ማእኸል ደቂ ሰብውን እሙናት ጠፊኦም እዮም እሞ ኣድሕን ደግ ሰብ ተሳኢኑ ካብ ማእኸል ሰብ እሙናት ጠፊኦም እዮም እሞ ኣድሕን እሙናት ጠፊኦም ትማል ዕሩኽ ዝነበሩ ሎሚ ጸላእቲ ኮይኖም ትማል ዕሩኽ ነጥፋት ካልኦት ከም ጲላጦስን ሄሮስን ተማኺሮም ጸላእቲ ነይሮም ስየ ንክርስቶስ ንኸሰቕሉ ተዓሪቆም لابد ما بزع عدنا ناب كبابنا نريو زلنا تمال علوخ نيرو نحاد حوم قطفو من يستفز له قلنا احنا توم دخاتها حجي ما سم تباي سم لما من يتفعل له نحنا ومنات افيام يمو ادحن زخن بل نحنا يقبانا قلنا زخن بل نتا نكون يقبانا ومنات نكون እግዚአብሔር ክንጽውዕ ይድልየና ማለት ነፍስ ወከፎም ምስ ብጻዩ ሓሶት ይዛረብ بزكاباتر كنفرن بخلت لسانن يزاربلو እግዚአብሔር ንሁላትና መቃባጠርቲ ከናፍርን ነታዕቡይ ነገር እትዛረብ መልሐስን ነቶም ሳላ መልሐስና ንብርታ ዓለና ከናፍርና ናትናየን መን ይኸ ጎይታና ዝብሉን ክምንቁሶም ካብዚ ከምዚ የድሕነና እግዚአብሔር አምላክ እሙን ምዃን ብዘይ ቅድመ ኹነት ከምዚ ምን ትኸረክብ ከምዚ ምን ትኾነለይ ከም እግዚአብሔር ባህሪ ዋላ እናጠለምናዮ ባህሪው ስለ ዝኾነ ዘይቅየር እሙን እዩ ንምሕረቱ ደው ኢሉሎ ንሕና ግን ቅድመ ኹነት ኣይንቐምጥ ምእንቲ ሬሳና ንዓዲ ክንከይድ ሓቂ ኣይንርገፅ ሬሳ ብዝተቐብረ ተቐብረ ዋላ ቅራፍ ስጋ እኳ እንተወደቐት ኣብ ግዜ ትንሳኤ تاكيبا خت مصياي باراوي زتبلع ابقى لا يزودق ابز ودقت انتودقت صغرنا اكو قصيرو زفلط املاخ يزلنا كيرسع عنا دينا نفرح كيرسع عنا دينا نتنوري نورخ نبلو زي نخل زلنا انا نسخ من املاخ نملس نفسنا نمعقب مصات مالت
حجي إذا زخون زلوا سبع زطفوا زلوا نعوم أخيلي ونعين نعهم من جن عدل الله تنا لومي صباح نجابير يا لومي كنتوا هيباتنا الله لومي نزق على إذا سمعنا أمونات كوينا كم ذم حياة قلقلتي بوحد أمونات كوينكم يخمموا نبحقوس قويتهم يتوز بالدم سنسم كل سرحنا نجبرنا نكلم نجيلهم يمروا يحملوا نحن لما هم هنا عين خلينا كم من تاينا نرحق كاب حصد كاب عمز كاب متلان كاب سرقي كاب زمود كاب شارع النب كاب زنتوسينا أمونات بتذهب بهم جنزب ديو بيت ديو جزية ديو عدمة ديو ولد ديو كبار خلكم بصدرهم كا نبع جوز قيتهم اتو زبل دمسي أملاخ يسمعنا نستوعب له فتح حزنا عين طفاء كمينا نتفق زلنا بس جان بنفسه نتفق لنا زي ما رام لهنا سلق على تمسكنا يخون تبر مسكنا نعم لهنا يخون راي كبرن مسغانان እግዚአብሔር አምላክና ይኹን ከመይ ሓዲርኩም የመይ ቀኒኹም እግዚአብሔር አምላክና ተመስገነ ይኹን ቶም ናይ ውሕ ዘይራእናኩም ድማ ከመለኹም راي እቶም ተፈላለየ ኩርናዓት ዓለም ኮንኩም ካብ ለይቲ ወጋሕታ سعادة سعد زياد ما مسانا زلخون بمرخب وزهان بطاتنا أديتاتنا حواتنا حاتنا اتملون فتسمون زخوانا سلام زيابير أبز زلخمو نعخاتكم يخون مزمور ززمركم دكنان حواتنان حاتنان زماري ملاخت يسمع لنا كل جزيد ما نأملاخ بمزمور إن أمسجانكم أبيتو تتغيلكم كنبرو سأملاك جميركم سأملاك تودو دما زي أبيهر تسقو يبزحلكم أبنا بوشتسفم تمهرنا يو قالوا دما قال هو تسمع لنا كمتي بعل حمشتن بعل كلتن أبكدمي قويتهم زتمقوسو كبر زرخبو نبحقوس قويتهم اتوو زتبهلو زقال دما نعنا إمو نحنا دما نعتاتهم كنمثل زيابيهر يحقزنا سمعنا يو قالوا كوحي أب كوحي بقلونيو أبلملم بطايخ بقل زقبو أمو لبنا دما زبقل كنقبرو زيابيهر نقولنا يحقزنا هراي أبز حلفة سمون نايتهم نايتا قرسي تاتواتسا زتواتسا كبخاتكم كمؤمنان حدا شحن شوعة مئتن حمسان شمنتن تواتسيو قالو حج دما نزن تريفنا نازل لواسنا بتدما اتاناي قرسي نتهم قرسي مساح زي بلهم زلزلونا مخنياتو حدا خابتنا يصم تكبر نجيرخا ندخا انت مقالكا يتبلمو ازي عدما نقبر لنا مو زيابير ابزحي هابنا زي محواتنا دما يزورو اللو امتوال ككالتنا زلزلنا زيابير كنهب دما منفس قدس ليخو يحقزنا ازي بزلم معلتي صقا منفس قدس تقبل هصان دما زتبارخه زتقدسه ولد يقبرلنا እግዚአብሔር ዝኸብረሉ እግዚአብሔር ድማ ዝሕጎሰሉ ውሉድ ድማ ይግበረልና ምክንያቱ ካበቦና ካበዴና ምስተወለድና አቦናን ያዴናን አበየም ዘዕብይና ኣብ ገዛኦም እዮም ዘዕብይና ሎሙ ድማ ካበዲኡ ቤተ ክርስቲያን ካበቦኡ እግዚአብሔር ተወሊዱ ኣሎ ሓድሽ ልደት እሞ ኣብ ቤተ እግዚአብሔር أبيت أبو أبيت أديو بيت كريستيان مسيح عبد ما
እግዚአብሔር ይጽዋዓሎ እሞ ቤት ኣምላኽ ኣምፅኹም ከተዕብይዎ ሓደራ ንዝመፅእ ዘሎ ቀዳም መድሃኒ ዓለም እዩ ኣብ ዓመቱ እዩ ቅዳሴ ድማ ኣሎና ለይቲ ካብ ሰዓት 3 ወጋሕታ ክጅመር እዩ እሞ እቶም ዝጠመና መፂና ኣብቲ ጸሎት ኣብቲ ቁርባን ክንሳተፍ ዝመፅእ ዘሎ ቀዳም መድሃኒ ዓለም እዩ ንዝሓመሙ ድማ መወዳእታ ጸሎት ክንገብረሎም ኢና ከምኡ ዝሓለፈ ሰሙን ናይ ሓንቲ ጓልና ነፀላ ከነቕርባ ከለና ስለ ዝነጠበት ሓፂብና ድማ ክንሰትያ ስለ ዘለና ነፀላኣ ወሲድናላ ነርና እሞ ከለሊ ኣይክእልን ንእሽተይ ስለ ዝኾነት እሞ መፂኹም እንድሕር ኣሊኹም ብቐዳማይ ብዘይ ነፀላ ተመለሰትኩም ጓልኩም ሕጂ ነፀላ ኣሕጃ ክትከይድ ኣብዚኣ መፂኹም ክትወስድዋ ትኽእሉ ኢኹም እግዚኣብሔር ዓብዪ ግብሪ ገበረልና ንሕና እውን ተሓጐስና ኢሎም ደቅናን ኣሕዋትናን መዘምራን ዘሚሮምልና ነይሮም እዛ መዝሙር እዚኣ ክትዝመር ከላ መቸም ገለ ነገር ኣሎ ማለት እዩ ኩሉ ግዜ እግዚኣብሔር ዓብ ነገር ገብረልና ከሎ እግዚኣብሔር ንፅበዮ ነገር ክፍፅመልና ከሎ እሞ ሓደ ስድራ ቤት ሰብኣይን ሰበይትን በዚ ዕለት እዚ ድማ ናብ ቅዱስ ቁርባን ስለ ዝቐረቡ ኢና እግዚኣብሔር ዓብ ግብሪ ገርካ የሐጒስካ እናኣኻኢልና ንኣምላኽ ዘመስገና እሞ ንዕድመ ንጣዕና ዝያዳ ኩሉ ድማ ንፅድቂ ንመንግስተ ሰማይ ይግበረልኩም ምስ ኣምላኽ ጀሚርኩም ድማ ምስ ኣምላኽ ክትውድኡ እግዚኣብሔር ጽላል የውድቐልኩም እቶም ዘይቀረብና ዘለና ድማ ከምቲ ንመሃሮ ዘለና እቲ ቅዱስ ስጉእን ክቡር ደሙን ንሕሙማት እዩ ኩልና ድማ ሕማም ሓጢኣት ኣለና እሞ ሓሚምና መፂና ሓሚምና ኣይንኺድ ምናልባት ኣብ ሆስፒታል ከይድና ብዘይ ጥዕና ክንምለስ ንኽእል ኢና ኣብ ቤተ ክርስቲያን ኣብ ዶክተር ክርስቶስ እንድሕር መፂና ግና ኩሉ ሕማምና ተፈዊስና ኢና ሕማም ሓጢኣት ንኸይድ እሞ እቲ ፈውሲ ድማ ተዳልዩሎ እሞ ኩልና ድማ ንዕደም ኣለና ተሳተፍቲ ክንከውን ድማ ሓደራ ስለ ኩሉ እግዚኣብሔር ምስጋና ይብፅሓዮ ሓውና ብርሃነ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸጋ አምላኽ ሙሉእ ዘይጉድል ዝተዓደልኩም ስድራ ቤት አምላኽ ከመይ ቀኒኹም ንፍቕርን ንሰላምን ንትዕግስትን ብሓደ ዝኣክበና አምላኽ ዝተመስገነ ይኹን። ቁሪ ተወዲእኹም ኣለኹም ናተይ ጥፍኣት ኣይኮነን 67 እዩ ዝብል ዘሎ ምኽትዛረቡ ነይርኩም እንታይ ዳ ስቑልኩም ኖ ንዓይ ርኢ ከብለን ኾነስ ቁሪ ተኾስቴርና ብለን ወተኾስቴርካዎ ኤኒዌይ የቕሬታ ነዞም ሓደስቲ ሰበኻ ጉባኤ ሳመር ክኾን ከሎ ከዝሕልዎ ክረምቲ ከሎ ከምኡ ከም ዘለዎም ክነግሮም እዩ እዞም ሓደስቲ ናይ ሰበኻ ጉባኤ ኣሕዋትና ሳባ ተወልደ ሊድያ ኣብርሃ ዶክተር ጴጥሮስ ከምኡ እውን እቲ ራብዓይ ሓውና ስታንድባይ ኮይኑ ዘሎ ኤፍሬም ኣብርሃ ያው ተመርጨም ከም ዘለዉ ኩልኻትኩም ትፈልጡ ኢኹም ግን ነዞም ኣብቲ ምርጫ ንዘይነበርኩም እዩ እዞም ሓደስቲ ሰበኻ ጉባኤ ሕጋዊ ኣኼባ ገይሮም ንዶክተር ጴጥሮስ ምክትላዎም ቦምበር ንክኸውን መሪጮም ኣለዉ ሕጂ እቲ ስርሖም እዞም ሓደስቲ ኣሕዋትና መዓስ እዩ ክጅምር ዝመፁ ዘሎ ሰንበት ነታ መጀመርታ ሰንበት ናይ መያዝያ
بز عامة زي April 6 2025 ياخد جمر شو ما حدش سرحهم كجمروا نازم ناي بورد ممبرز نخلت عامة يوم زمراتو تام جمرتها April سنبتي لكم على تام جرشت هذا ما خمس لهم معلتي March 31st تام جرشت هذا سنبت يزود عملتي خمس لهم معلتي حجي نعيلو معلت انتاهم كتبلوني زم عدهم تقولوا goodbye دك اسمرات تراهمكم فينيتو اسبانيش تزارمو تراهمكم اديوس تعند حقنا خمو يزول سب صبوق يسرح حماق يسرح بزي قدس معلتو خاكل كله goodbye حجي كان انتهي شكر له حتى حدا حديهم سبعي سي صراحة سينو سنفلال دي خون ويدما قحمام دي خون إلكم تحاسبوا تخونوا نزل زمان ساعة اللي عام ورحن فرقان لحاله في خلت عامت مفتح زيرة خبرنا له شكر له إذا انتهيو زمدك أنا أفتلا علي كوينوم جاو بزحيو دارقا هاي سلي حج سلام نريد له oh my goodness thank you مو أو واردي أنا خون application يأتي له نحن مفتحين خون إلنا عندنا بارتهم قولت سؤالهم سؤالات انت لهم سي كانوا بوتا خنقبروا لهم مو يوسو أبتي دقة سلامي خد تبايلو أو تلفزيون قال ما كله غيرنا لهم كان انتهي الشكر ما تسيو وقزانا تلفزيون نريو بيتغسل ما تسيو تلفزيون نريو انت لهم مو تمخسب انتهيو سلازس بمنام عينت أي كونيو إلهم سترابيت يوم مالتيو محرايبلو يمالسو تبايلو قنت مالشو تشكر تمالدي يسعرون لون هاي بحقي كن اي تخالن مو انا بقى ورديات خون ابلكيشن يتي لهم سلمون عند بك ال حونا درجه كمون خون يدليت زلن مالتي مغنياتو نزام قرعت سط يزبلو حجي building committee لما سنزل له أون يسرح خون مالتيو كن أبت building committee حجي مني نازل لنا دخلاي فانتهون أنا فرق أنا رقوتي فرق أنا ماذا أرقنا حجي مثلا نخين ودك أسي بتجاهم زم كيلاتات زلهم أحواتنا مسيحهم سنة تسأمبروا تحوسوا تريوات هون إذا حنت مبرات زيا كابت تأفد درجة عامة فرقان كلتا عامة غيرها حجي انتهي زدلي أقواز إتهان على توصي أمسينا لنا حجي كابتم أقواز لهم بجهاتكم نتا ماكينة أمسيهم أبدا على غيركم لازم أمكم كيرو سبرينغ دما مسألو تنعوافون كما تعناين فيورا خطكالك جمبر علو نزخلو خلات زلكم سبات بجهاتكم حقزو كاف كله تي بخرمتي تبالاشي زولو باركينج ساينس كاف كله نايك ألم ملكاي كيلا زلهم بجهاتكم توقسونا كاف كله دما جرافيك ديزاين كلت زلكم حانتن إيش تيسرح حلمو ناخذ حقوزنا دول لي ويأزار بنيهم حضرة لما علتي كم ما كاين بتعامل بزحين دين دلوا كلت
ሰባት ዕድል ገይሮም ሎተሪ በጽሒዎም ኣሎ ኣብ ዘይኸውን ቦታ ፓርክ ስለ ዝገበሩ ቲኬት ተቐቢሎም ኣለዉ ኮንግራጁሌሽንስ ሕጂ እቲ ሰብኣይ እንዳወስ ክውስኽ ሓሲቡ ነይሩ እንተ መድኃኔዓለም ብጃኻ ግደፍ ክልተ ኣኽለካ ኢልና ኣለና እሞ በጃኻትኩም ማኪና ፓርክ ትገብሩ ከለኹሲ ሌጋሊ ፓርክ ግበሩ ኢሌጋሊ ፓርክ ዝኾና ማካይን ቲኬት ክረኽባ ክኽእላ ማለት እዩ ሕጂ እቲ ገንዘብ ናብ ፖሊስ ካብ ዝኸይድሲ ንቤተ ክርስቲያን መባእተ ዝኸውን ሓይሽ ናይ ትምህርቲ ሰንበት ናይ ዩዝ ሪትሪት ጁላይ 3 to 6 ሬጅስትሬሽን ኣብ ሩም 103 ተጀሚሩ ኣሎ ካብ ኩሉ ድማ ገንዘቡን የድልዮ ስለ ዝኾነ እቶም ደቅና ቤክሴል ገይሮም ኣለዉ እሞ በጃኻትኩም ሓግዝዎም ይበሃል ኣሎ ከምኡ እውን ካብ ስፕሪንግ ናብ ሳመር ክንከይድ ስለ ዝኾንና ግራጁዌሽን ይበፅሕ ስለ ዘሎ በጃኻትኩም ደቅኹም ሬጅስተር ግበሩ እዚ ሬጅስትሬሽን ድማ ሩም 103 ካብዞም ሎሚ ዘፍትሑ ሓደ ስድራ ቤት ናይ መኽፈልቲ ናይ ሕምባሻ 300 ከምኡውን ሞባይሎም 300 ሂቦም ኣለዉ ሓንቲ ሓፍትና ናይ መብፅዓ ኢላ 1,000 ከምኡውን ናይ ቁርሲ 300 ሓደ ስድራ ካብዞም ሎሚ ዘፍትሑ ሞባይሎም 300 ክልተ ዴታት ናይ ኣባልነት ኢለን ተን ሓንቲ 100 ተን ካልአይቲ 840 ሓንቲ ደ 10 ኢለን 220 ሓንቲ ደ ናይ ፍትሓት ኢለን 100 ሓደ ኣቦ 10 ኢሎም 420 ሓንቲ ሓፍትና ናይ ፍትሓት ኢላ 50 ሓንቲ ደ ናይ መብፅዓ ኢላ 200 ሓደ ስድራ ናይ ወዲ ጓልና ጥምቀት ኢሎም 200 ሓደ ፖስታ ዝፀንሐ 100 ንመድኃኔዓለም ከምኡውን ናይ ኣዴና ኣስካለ ማርያም ፍትሓት ኢሎም ሓደ ስድራ ቤት 400 ሞባይል ሂቦም ኣለዉ ሎመዓልቲ ናይ ሓውና ተኽለዝጊ ስድራ ቤት ናይ 40 ኢሎም ፀበል ቀሪቦም ኣለዉ ፀበል ኣምፅኦም ኣለዉ እሞ ኩልኹም ነፍስ ይመሓር ኢልኩም ፀበል ጣዕሙ ኢሎም ዓዲቦም ኣለዉ ብድሕሪዮ ድማ ናይ ወድና ዲያቆን ሳሙኤል ኮሚቴ ትፈልጥዋ ተመርዒዩ ስለ ዝመፀ سؤال زي زارب كنت هايزن بفك እንኳን ተመሪኻ በጻኻ ለማዓልቲ ኬክ ተቀሪብሎ ስለዚ ኩልኩም ተዓድኩም ኣሎ ቅድሚ መምጻይስ 3 ጊዜ እምቢበዮ ሕጂ ግን ህልም ይልጠፍ እዩ anyway ድሕሪ ሕጂ ምርሳዕ የለን እሞ ሓደ ጊዜ ሲ تمجمرت أمس جمركو حمشتن حمشتن بيتنا قاعدين دينير حجي سابا بعلتي بيتي إلو ساقوا مها نفعات اليوم ده كسمرة هلو مسس 5 لو عملتي زي كمان لأخي وزارة حمشتن السوقن عيلة قبل تا درجة أخذت لقي بلازنا ورد تعمل له ليت بالله ذاكركم اللي كلت محاجة ريان درجة أخذ مستود أمالتي بلن عناين خير مسؤولتها نوز أنا حنسا ملؤ لي أي تزارة بني لنا محرر thank you
حراي كم يحديركم كم نايبر هانا يتباربركم يا جن شيء حبرية اللواني انت حبرية بقدمها مس أبنا بمرجتا بكمس قاصر حجياو يمدلو جيشنا نيرنا أخيبنا هاجر سكت أبتي قدامنا يبا ليبانوس أب تكساس سان أنطونيو بزح قفع بوتا جزيوم قدامنا أبنا ليبانوس بمتع فلت عدنا بما تشلت فلت أبو كثيلو خاب فيراميناتوس كثيلو تعب عبي أبو صادق نعنا إمه خاب أنت يمسينا لنا تتاريخون من تغنفلتو دحنا سفحنا ونكون قلصو إينا مصحفتن ناي نتقدام مهنة زخون جنزب زواصلو لطوري ناي ماكيناون بحاتم سبخا قبعي خمي قرم كم زرق حوان نعم هبني عملنا مصحف جن مس سلومون قديفينا له تاريخ نايبا ليبانوس تاريخ نايبا ليبانوس بتوم فلوت صحف تاريخ ناي بيت كريستياننا إذا جمهوران أبي مرجتا يتبارك زت صحفتيا بتعمي قداسيت مصحفيا جي توم زرخبكم من سلومون كابتا بيت مصحف تقريبا يزلوا 50 دين سسين هنا تمالوا أنبو تاريخنا بيت كريستياننا تاريخ قدامنا نفلتهم ناي قدامات قدسان بيت كريستياننا كنفلطو ما قداسي بو أبيلنا دما نابت مهنات نايتي قدام مچم تجزي حزم زلو بهاجر سبقت درجة التحاسو سينو زلو عبي رأي زلو قدامي زيابير أملاخ مفصم تيارينا دحار كما يقرنا إجامنا خمنا بركض بركة تخافلت خمن خون كان حبروكم هنا من ملشنا كن حجكن فمتحف توعد متحف تماليهم أنببو قدساتنا نفلت ياخذ لكم زدن رأيتا اللتوري أبد متصدلو شبخا قبايا تزاراري بخو عربايو جن اتهم أقودلو مؤمنان 4-5 أمدخونو 15 شح مرقوج ورحوي بزيتو ليتي خفلو لعلي 20 داوات يممو ناي بحق المجمريا قدامنا إرتراويان أبسدد هن زلو دما إذا قدام إذا إمو بحلف اندحر شمقلي الكادما نابش ده يكون كاتخيرسي ناب قدامي كاتخير ماني اتقدام دما كهدي اخنبللو كنمهارلو برخد دما خنكافللو ناي صادق ابونا عب محبر ناي ابن ليبانوس كم دلو عمت تخبروين نفلطينا ابز بيت كريستياننا بزحات لكم نلترخون كله كتتحقاقوا دما سخاتكم حدرا مخنياتو كم مقرب ما نقرب دحريكم هنا خن أتمالتي نعكم يزقربكم زيادة مو إتم محبر تقبر دما تحبابورنا تقدام كلنا يو نمجمريا أبسدت قدام إرتراويان زهن زلايو نعتاتهم نتهم صعرو زلاو دما زيابير كندش حقرو سقاب حجي كلتهم قبروا اللهم مو تصبوا يبزحلهم كلنا دما نايز برخة تخافل تنخون مدامنا بصولت كنعصو كلنا حفن بل عن نور سجمو كلمة زيابير أملاكنا بدل جبروت كما يبارجمو أدهن حزبك وبارك رزقك رأيهم وعللهم اجزيو أدهن حزبك وبارك رزقك رأيهم وعللهم اسكالعالم اجزيو أدهن حزبك وبارك رزقك رأيهم وعللهم اسكالعالم وقبال بترسيانك قدس انتراتيك ودمك لوحد ولك اجزينا عملاك المدهن يسوس كريستوس وصواك ترماد نجس ولا مقاننت ولا لزمد نسو ولا زب قدوس إلا مسايكمو ولا تقابايكمو
إلا صليكم استزاتي قدس بيت كريستيان إلا بلايكم سقاه قدس ولا ستيكم دم كبره يسري لكم عطياتكم بزهالف بزهاتكم زقبركم مهي زقبركم بأمرو أبيا أمرو بزهالف يمهاركم وزي مسيكم بأنت سقاه سقا ملكوت وبأنت دم قوسرات ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ሥጋ በድንግልና ሕልና ወበድንግልና ሥጋ ትምት ለዓለመ ዓለም እግዚኦ መሐረነ ክርስቶስ መልዓሰርተ ክልተ እግዚኦ መሐረነ ክርስቶስ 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 كم وين بنت أجزتنا مريم مهرنا كرسوس مل عصر تخلته بنت أجزتنا مريم مهرنا كرسوس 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ يتقبلنا عندما حدث حتى تكون لنا كل حي سلاي بمنفس تردد سلطان هبنا محرز ملاك ورحتي سكنا كلنا نتبدلنا أفوكم ورنا أفوكم ورسلنا قدوسكم كلنا نعبنا سكانا سعينا ويوذركبنا وهايل مزدلو Ciak እግዚኦ ናኩት መሲአነ ጸጋ መንፈስ ቅዱስ በሰላም ቅዱስ እግዚአብሔር አምላክና ከካብ አባይትና ሙፃና ናብዜና ቅዱስ በተኻ ምእታውና ሰላም ገርካልና እኸሞ ካብዚ ምውፃእና ነናብ ቤትና ምኻድና ድማ መገዲ ደሓን መገዲ ሰላም ግበረልና መገድና ኣምላኽና ብዙሕ ንርኢና እሞ ካብቲ ንሪኦ ሰውረና ብቐድሜና መሪሕኻ ብድሕሬና ኽብኪብካ ብየማነ ጸጋምና ጋሪድካ ናብ ርሑቕ ናብ ቀረባ ይኹን ኣምላኽና መገድና መገዲ ደሓን መገዲ ሰላም ግበረልና ቅዱስ እግዚአብሔር ኣምላኽና ካብ ለይቲ ክሳዕ ዛ ሰዓት እዚኣ ኩሉ ዝበፅሐ ጸሎት ተዘመረ መዝሙር ተዓጥኒ ዕጣን ተማህለልናዮ ምህልላ ዝዓረገ መስዋዕቲ ድማ ኣምላኽና ንዓኻ ንኽብሪ ንዓና ድማ ገጽካ መርኣይ ይግበረልና ዝበላዕናዮ ቅዱስ ሥጋኻን ሰተናዮ ክብር ደምካን ሓጢኣትና ደምሲሱ ውልድካ ዘጸውዕ ኣብ የማንካ ኣብ መንግሥተ ሰማይ ዘውርስ ግበረልና እቶም ሥጋኻ ዘይበላዕና ደምካ ዘይሰተና ዘለና ድማ ነጾም እዚ ኣምላኽና ብልምዲ ብባህሊ ዘይኮንና ክንጾሞስ ብእምነት መሊእና ብቅዱስ መንፈስካ ተመሪሕና እሞ ንጾሞ ናብ ንስሓ ናብ ቁርባን እንቐርበሉ ጾሙን ጸሎትን ሱባኤን ግበረልና ወደ ተወሳኢናኻ ብርሃነ ትንሣኤኻ ድማ ኣምላኽና ብድሓነ ሰላም ኣብፅሓና እዚ ለመዓልቲ ገብርሄር ሕያዋይ ኣገልጋሊ ተባሂላ ተጸውዐት ሰንበት ኣምላኽና ንዓና ይትተነበ ትተነግረ ቃል እሞ ንሕና ድማ ኩልና ከከም ዓቕምና መክሊት ዘይተቐበለ የብልናን ንኹልና ሂብካና ኢኻ እሞ ነቲ ንኹልና ዝሃብካና ዓበይትና ንኣሽትና ከከም ዓቕምና ድማ ከምቲ በዓል 5 በዓል 2 ክንድቲ ዝሃብካዮም ፈርዮም ኣብ ቅድሜኻ መጎዝ ዝረኸቡ ንዑ ናብቲ ናይ ሓጎስ ጎይታኹም እተው ዝተባህሉ ንሕና ድማ እዚ ድምፂ እዚ ክንሰምዕ ኣምላኽና ሕጂ ከምቲ ንሳቶም ዝገበርዎ ክንገብር እስኻ ሓግዘና ዝፈሪ እምበር ዝመክን ኣይሃብካናን ዝኽብር እምበር ዝሕስር ኣይሃብካናን እሞ ነቲ ንኸብረሉ ዝሃብካና ኣምላኽና ኣብ ቅድሜኻ ከቢርናሉ ክንርከብ እስኻ ሓግዘና
ቅዱስ እግዚአብሔር ኣምላኽና ኣብዛ ሰዓት እዚኣ ኣብ ሕማም ዘለዉ ብዙሓት ኣለዉ እሞ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ እሞ ኢዮብ ወልደ ገብርኤል ሃይለ ስላሴ የሴፍ ወለተ እግዚእ ቤተልሔም ሩታ ቅድስት ሃና ፍረወይኒ ክብራ እግዚአ ሃርያ ጽጌ ማርያም ኤልሳቤጥ የሴፍ ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ሁሪተ ዮሐንስ ወለተ ብርሃን በረከተ አብ ኢያሱ ወለተ ልዑል ወለተ ትንሣኤ አርያማዊት እስክንድርያ ኩሎም እግዚአብሔር ኣምላኽና ንሕና ንውሕዳት ኢና ንፈልጥ ንስኻ ግና ንኩሎም ኣብዘ ዘለዎ ትፈልጥ ኢኻ ከም ሓደ ሰብ ገርካ ትፍውሶም ትኽእል ኢኻ እሞ ሕማሞም ፈውስ ስቓዮም ኣቕልል ስባሮም ፀግን ጠምዮም ፀሚኦም ድራድሌስ ኢኖም ዘለዉ ድማ እግዚአብሔር ኣምላኽና ጥሙያት ንስኣልና ጽሙዓት ኣርውየልና ሩቓት ክደነልና ኣብ መቃውሕ ኣብ ኣእዳዎም ኣእጋሮም ሰንሰለት ድማ ኣብ ኣእዳዎም ኣብ ጎዳጉድን ኣብ ጸልማትን ኣብ ቤት ማእሰርትን ዘለዉ ድማ መቑሖም ሰይርካ ሰንሰለቶም ፈቲሕኻ ሓራውፃልና ኩልና ድማ ካብ መቑ ሓጢኣት ፀይጣን ዝኣሰረና ኣምላኽና ንኩልና ፍትሓና ነብሳታ ኣግብርቲ ኳይማቲከ ናሆም ተክለ እግዚእ ሃይለ ማርያም ብርሃነ መስቀል ተስፋ ስላሴ ተስፋ ሚካኤል ወለተ ሃይማኖት ወለተ ጽዮን ኣስካለ ማርያም ኣስካለ ወይን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ንስኻ ኣጻናንዓልና ዝበዝለ ማዕፀጋ መንፈስ ቅዱስ ተቐበለ ህፃን ድማ ብርኹም ቅዱስን ግበረልና ኩሎም ዝወለድናዮም ኣምላኽና ባሪካ ቀዲስካ ናትካ ገርካ ይዕብየልና ንዓለም ዘይኮኑስ ንዓኻ ክኾኑ ኣብ ካልእ ዘይኮነስ ኣብ ቤትካ ክርከቡ ኣምላኽና ንዓኻ ንሓያል ጓሳ ናባኻ ነማዕቑቦም ኣለና እሞ ዝጠፍኡ ተልዮም ምለሰልና ዝወደቑ ተልዮም ኣተንስኣልና ኣብ ሕማቕ ዝኣተዉ ተልዮም ድማ ከምቲ ሕማቕ ኣውጢኻ ናብ ጽቡቕ መገዲ ትሕዘልና በረኸት ኣዴና ቅድስት ድንግል ማርያም ክፈለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ካብ ክፉእ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርጽኦም ብርኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን